ናተን መሪሕነት ክገብራ ክእል እየን። ሬፕሬዘንታቲቭ ማለት እዩ። ሕጂ ነፍሲ ወከፍ ከተማ ናታ ወክል ሰዲዳ ላዕሊ ማለት እዩ። ካልእ ኣፕሮች ኣሎ ማለት እዩ። ሓደ ግሎባል ዝኾነ ኢንቲቲ ይፍጠር እሞ እዚ ግሎባል ኢንቲቲ ከዓ ነዚ ሴም ንብሎ ዘለና ከተማታት ክውደባ መሪሕነተን ክመርፃ ከዓኒ ንዕኡ ዘማእክል ሓደ ግሎባል ኢንቲቲ ክፍጠር ኣለዎ። ሕጂ እቲ ብታሕቲ ዝጀመረ ንላዕሊ እንዳኸደ እንዳኸደ ግሎባል ኢንቲቲ እንድሕር ፈጢሩ ወይ ከዓ from the get go ግሎባል ኢንቲቲ ትፈጥር እሞኒ ስሩ ማስ ዝተኣኻትብሎ ኔትወርኪን ካልእ እዞም ግሎባል ኢንቲቲ እዚኣቶም ኣብ ነፍሲ ወከፍ ከተማ መሪሕነት ከም ዝህሉ እቲ ህዝቢ ከም ዝውደብ ይገብሩ። ናይ ህዝቢ ውዳቤ ይረጋገፅ ዝብል ሕጂ ሞዴል ኣሎ ኦልሬዲ ማለት እዩ። ሓደ እዩ። ካልኦት እውን ሞዴልስ እንድሕር ኣለዉ ዝሓሹ እንድሕር ኣለዉ ክረአ ዘለዎ ማለት እዩ። ኣየናይ እዩ ዝያዳ ዘድምዕ፣ ኣየናይ እንተተገብረ ሓይሽ ዝብል እዚ ሕጂ ብካልእ ኣርእስቲ ክንሪኦ እንተዘይኮይንና ሕጂ ንውድኦ ነገር ኣይኮነን ማለት እዩ። ስለዚ ኣብዚ ከዓ ክንሪኦ ዘለና ሕጂ ውድባት ኣለዋ፣ ማሕበራት ኣለዋ። እዘን ውድባት ኣኪበን ሕቶ ስልጣን ናይ ማለት ሕቶ ህዝባዊ ስልጣን ክፈትሓ ኣይከኣላን እንዲና ኢልና እቲ ፈላልይወን ዘሎ ከዓኒ ንዛረብ ፀኒሕና ማለት እዩ። ሕጂ ናይ ፕሮግራም ፍልልይ ነይሩ እንተዝኸውን ኢንፋክት ሓደ ዓይነት ፕሮግራም ዘለዎ ወይ ተመሳሰሊ ዘለዎ ፕሮግራም ኣብ ሓደ ዘይመፁ ዝብል ሕቶ ክትምልስ ማለት ክትርኢ ትኽእል ኢኻ ማለት ንሱ ድዩ ኣሎ። መሰረታዊ ዝኾነ ጉዳይ ዝፈሊ ነገር ክህሉ ባህርያዊ ኣሎ። ንሱ እንድሕር ኮይኑ ከዓኒ ኩሉ ኣብ ክልተ ሰለስተ ማስተበዝሐ ኣብ ሰለስተ ግሩፕ ክትከፍሎ ትኽእል ኢኻ። ሰለስተ ግሩፕ ከዓኒ ነንሕድኡ ዝራፀመሉ ምክንያት የለን እኮ። ናይ ሓባር ኖ ቃልሲ እኳ እዩ ዝፈጥር እኮ። ናይ ሓባር ኖ መቃለሲ ባይታ እዩ ዝፈጥር፣ ፕላትፎርም እዩ ዝፈጥር። ምክንያቱ ሓንቲ መኹባዕቲ ስለ ዘለና፣ ኣብ ሓንቲ ህሞት ሓደ ፈይት ስለ ዘለና ነዚ ርእዩ ክፈጥር ኣይፈጠረን ክሳብ ሕጂ። ስለምንታይ ኣይፈጠረን? እዞም ኩሎም ክንብሎም ዝፀናሕና ማለት እዩ። ዳትስ ዋይ ሕጂ ፓራዳይም ሽፍት የድሊ ኣሎ ኖ ዝበልና ማለት እዩ። ኣብቲ ደንበ ተቃውሞ ዘሎ እኮ ኣሕዋት፣ ኣብ ደንበ ተቃውሞ ዘሎ ክንደይ ይኸውን ማለት ኦነስት ኖ እዚ ስትሬት ቶክ እንድዩ። ክንደይ ይኸውን? ክንደይ ኣካል እዩ ናይ ህዝቢ ኤርትራ ማለት እዩ? ዋላ ኣብ ዳያስፖራ ዘሎሲ ተወዲቡ ዝቃለስ ውዱብ ስሩዕ ማለት እዩ። ክንደይ ይኸውን? ክንደይ ካብ ሚእቲ ይኸውን? ብጣዕሚ ውሑድ እዩ፣ ብጣዕሚ ውሑድ እዩ። ድሓር ከዓኒ መብዛሕትኡ ናይ ዲሞግራፊክ ኣኖማሊ ዘለዎ እዩ። ዓንተቦ ከምቲ ዝበልናዮ ማለት እዩ። ማለት ኮንቲኒቲ ሳክሰሽን ዘይረጋገፅ ክሳብ ሕጂ ማለት እዩ። ሕጂ እዚ እንድሕር ኮይኑ እቲ ሪያሊቲ we need ኖ እዚ እንታይ ሽሙ ዝበልና ፓራዳይም ሽፍት የድሊ እዩ ብሰዓት እዚ ማለት እዩ። ሕጂ ሙቭመንት እዩ ሕጂ ክፈትሕ ዘለዎ። ሙቭመንት ከመይ ጌርካ ትፈጥር እዩ ሕጂ። ሕጂ እቲ ውድብ ሰፊሑ ከምኡ እንድዩ ከምኡ እንድዩ። ኣነ ውድብ እንድየ ንባዕለይ፣ ኣነ ኣባል ሰልፊ ዲሞክራሲ ህዝቢ ኤርትራ እንድየ። ሰልፊ ዲሞክራሲ ህዝቢ ኤርትራ ሰፊሑ ኖ ምንቅስቃስ ማለት ኖ ክፈጥር ከም ሓደ ኒኩለስ ኮይኑ ክሰርሕ እንድየ ዝፅዕር ዘለኹ። ከምኡ ኢኻ ክገብር ሰፍሕ ነሆምዚኦም ዓይነት ተበግሶታት ከዓኒ ሰልፊ ዲሞክራሲ ህዝቢ ኤርትራ ከዓ ነዚ ግራስ ሙቭመንት ከዓ ሰፖርት ዝገብር እዩ። ምክንያቱ at the end of the day ናይ ህዝቢ እዩ፣ እዚ ናይ ህዝቢ ውዳቤ እዩ። ፅባሕ ንግሆ ግን እንድሕር ደኣኒ እቲ ቀዳማይ መስርዕ ዘሎ ደረጃ እንድሕር ተፈቲሑ፣ ህዝባዊ ስልጣን እንድሕር ተሰሪሑ፣ ሰብ ብሰልፊ ተወዲቡ ንስልጣን ክወዳደር ይኽእል እዩ ማለት እዩ። ስለዚ ሕጂ እቲ ናይ ግራስ ሩት ሙቭመንት ሲ ነቲ ናይ ሰልፍታት ምህላው ውድባት ምህላው ኔጌት ኣይገብርን እዩ። ግን ንሱ ድዩ ቀዳምነት ዝወሃብ? ሕጂ ክልቲኡ ተራፃሚ ኣይኮነን፣ ብሓደ ክሰርሕ ይኽእል እዩ። ኢንፋክት ኖ ናይ ፖለቲካ ስራሕ ናይ ከምኡ ዓይነት ስራሕ ክሰርሕ ተኾንካሲ ህዝቢ እንድሕር ተወዲቡ እንድሕር ተኣኪቡ ኢኻ ክትኣሽሙ ክትገብር ትኽእል። ግን ንህዝቢ ክትብትን ኣይኮንካ። ስለዚ ነቲ ሓቢሩ ዝቃለሶ ዘሎ ንዕኡ ዝያዳ ክዕኩኽ ዝኽእል። ስለዚ ከምኡ ከይትገብር ከዓኒ ኣብ ነንሕዲኻ እቲ ደንበ ተቃውሞ ዝበሃል እቶም ውድባት ሰልፍታት ዝበሃሉ ኣብ ነንሕዲኦም ብሓደ ክሰርሕሉ ዝኽእሉ ፕላትፎርም ክሰርሑ ክኽእሉ ኣለዎም። ሕጂ ንሱ ንምግባር ኢና ከዓ ሓኾት ንብል ማለት እዩ። ክሳብ ሕጂ ሰለጠናን ሓኾት ከዓ ምባልና ክንቅፅል ኢና። ስለዚ ክልቲኡ ፓራለል ዝኸይድ እየ ክብለኩም ደልየ ማለት እዩ። ስለዚ ግን ኩሉ ከስተባሃለሉ ዘለዎ ግን ንሱ እዩ። ሕቶ መሪሕነት፣ ህዝባዊ መሪሕነት ኖ ወይ ከዓ እቲ ብቑዕ መርሕነት ንፈትሕ እንድሕር ዳ ኮይና ግን ናይ ህዝቢ ስለ ዝኾነ ህዝቢ ክውደብ ኣለዎ። ሰልፍታት ህዝቢ ምስ ተወዲቡ ኖ ኣብ ህዝቢ እየን ሰልፍታት ኖ ዝሰርሓ። ስለዚ ህዝቢ ክህልወን ኣለዎ። ስለዚ እቲ ህዝቢ እንድሕር ተወዲቡ እንድሕር ደኣነ ኣክቲቭ ኮይኑ ቃለስ እንድሕር ኣሎ ኮይኑ ስርሐን ከዓ ይሰልጠን ማለት እዩ። ግን እቲ ፍልለይ ዘሎ ኣብ መንጎ ዘይኸውን ዝበልናዮ ግን ምክንያቱ ህዝቢ እንድሕር ተወዲቡ እቲ ናተይ እምነት ክነግረኩም ማለት እዩ። ህዝቢ እንድሕር ተወዲቡ እሞ ናይ ብሓቂ እንድሕር ተኣሽሙ ገይሩ እቲ ቀንዲ ገዛኢ ዝኾነ ሕቶ እንታይ ምዃኑ እንድሕር ክምልስ ክኢሉ 10 ኮና 20 ኮና ውድባት እንድሕር ኣሎ ኸ ኣየነይቲ እያ ኖ ነዚ ቃልሲ እዚ ዝያዳ ኖ ትኸይድ ትበቅዕ ኢሉ ከለል ይኽእል እዩ ማለት እዩ። ስለዚ ህዝቢ ዝደገፎ ክሰርር እዩ፣ ህዝቢ ዘይደገፎ ክሰርር ኣይኽእልን እዩ ማለት እዩ። ስለዚ ህዝቢ ክመዝን ኖ ዘኽእሎ ኩነታት እንድሕር ተፈጢሩ እዚ 10፣ 20፣ 30፣ 40፣ 50 ንብሎ ዘለና ክነብር እውን ኣይኮነን። ዓቕሚ ሃልይዎ ደራኺ ነቲ ናሬሽን ንዕኡ ንሱ ክቅልስ ኣይኽእልን እዩ ማለት እዩ። ኢንፋክት እዚ ምክፍፋል ሕጂ ንሪኦ ዘለና ማለት እዩ ህዝቢ ስለ ዘይተወደበ እዩ። ኣክቹዋሊ በቲ ሓደ ገፅ ሕጂ እቲ ወስታታት ግደፎ፣ እቲ ሰብ ድሌት ከምኡ ምህላው ምክፍፋል ገለ ገለ ንግደፎ። ንሱ ዓንተቦ ገሊፅናዮ እንዲና ስለምንታይ ከምኡ ክኸውን ገለ ግን ንምንታይ ሰርቫይቭ ይገብር ኣሎ እንድሕር ኢልና ክልተ ነገር እዩ። ሓደ እቲ ህዝቢ ያዕ ክብል ስለ ዘይከኣለ፣ ያዕ ዘይበለ ከዓኒ ክውደብ ስለ ዘይተወደበ፣ ኖ ውዳቤ ስለ ዘይብሉ፣ ኦርጋናይዝ ስለ ዘይኮነ፣ ብብትኑ ስለ ዝኾነ እሞ ስምብራት ከሕድር ስለ ዘይከኣለ ሓደ። ካልኣይ ነገር እውን ኣብ ህዝቢ ኖ ደገፌታ ኣብ ናይ ህዝቢ ኖ እወ ወይ ከዓኒ ንድግፎ ኣይንድግፎን ዓቕምታት ኣብ ናይ ህዝቢ ዓቕምታት ከዓ ስለ ዘይስረት እዩ። ምክንያቱ እቲ ዓንተቦ ዝበልናዮ እቲ ማለት ኣዘ ፕሮፌሽን ድሕር ተወሲዱ ዝበልናዮ ማለት እዩ። እዚ ሕጂ ናይ ሳልሳይ ኣካል ወስታ ኣገዳሲ እዩ እዚ ጉዳይ እዚ ማለት እዩ። ስለዚ ውድብ ኮይንካ ክትቅፅል ኣብ ደንበ ተቃውሞ ወይ ከዓ ኣብ ደንበ ናይ ኤርትራ ፖለቲካ ሕጂ ዓቕሚ ሰብ ኣየድልየካን። ክልተ ሰብ ኮይኖም ውድብ ክብሉ ይኽእሉ ማለት እዮም። ኩሉ ግዜ ማለት ክስቶ ክስቶ ይብልን እየ፣ ግን እንታይ ይብልኩም ዘለኹ ተረዲእኹም ኣለኹም ማለት እዩ። ሰለስተ ሰብ ኣነ መን ኣሎ ሰለስተ ኣርባዕተ ሰብ ኮይንና ውድብ መስሪና ኣለና እንድሕር ኢልካ፣ ወል ንዑ ሳፖርት ዝገብር ፋይናንስ ዝገብር ኣሎ ሬዲ ዝኾነ ሳልሳይ ኣካል ረብሕኡ ብኸምኡ እዩ ዝግለጽ ዝብል ማለት እዩ። ረብሕኡ የረጋግጸሉ እዩ የረጋግጸለይ ዝብል ሓይሊ ስለ ዘሎ ንስኻ ሰርቫይቭ ክትገብር ትኽእል ኢኻ፣ ኣየድልየካን እዩ ማለት እዩ። ናይ ህዝቢ ደገፍ ኣለካ ሃለወካ ተቃዋማይ ኢልካ ክትከይድ ትኽእል ኢኻ፣ ንሱ እዩ ማለት እዩ። ህዝቢ እንድሕር ተወዲቡ ግን ነዚ ከለሊ ይኽእል እዩ። ስለዚ at the end of the day ከዓ መጨረሻ ከዓ ህዝቢ ዘይድግፎ ሓይሊ ክቕፅል ኣይኮነን ማለት ሰስቴናብል ኮይኑ ስምብራት ዘለዎ ነገር ክገብር ኣይኮነን ኣብ ባይታ ማለት እዩ። እሞ እንታይ ሰለስተ ሰብ ኮይኑ 10 ሰብ ኮይኑ ውድብ እንተበለ እንታይ ትርጉም ኣለዎ? እንታይ ስምብራት ኣለዎ ባይታ? ትርጉም የብሉን ማለት እዩ። ግን ሕጂ ግን እንታይ እዩ ስለ ዘይተወደብና እቲ ህዝቢ እውን ከለሊ ስለ ዘይከኣለ ሕጂ ክሰምዕ ከለካ 40 ኖ 30 ኖ ውድባት ገለ ክበሃል ከሎ ሕጂ እዚ ዝፈጥሮ ታእሽሙ ኣሎ። እንታይ ጉዱ ዝብል ማለት እዩ። ግን ብውልቂ እንታይ እዮም ዝገብሩ እንታይ እዮም ዝገብራ ገለ እንድሕር ኢልካ ስምብራት ኣለዎን ዶ ነዚ ስርዓት ሲ ስምብራት የሕድራሉ ድየን ገለ እንድሕር ኢልካ ከዓ እቲ ኩሉ ከዛርበና ዝወዓለ ንሱ እንድዩ። ስለዚ ሲ ካልእ መዓልቲ ከመይ ገይሩ ህዝቢ ይወደብ ዝብል ሕቶ ክንምልስ ሆፕፉሊ ከዓኒ መደብ ከም ዘለካ ከዓ ይዛረቡ ኣለዉ። ነዚኣ ክትምልስ ከዓ ተስፋ ገብር፣ እንተዘይኮይኑ ግን ካልእ መዓልቲ ክምለሳ እየ። የቐኒየለይ። ኦራይ ሽዳ ኣለኻ ዶ? ሽዳ ሽዳ ኣለኻ ዶ? ሽዳ ኣለኻ ዶ? ጆኬር ከለኻ ዶ? ጆኬር ጆኬር ኣልየልካ እንደ ሬድ ደይብልካ ጆኬር። ኦኬ ኣታ ብሩኽ ኣታ ብሩኽ ሕጂ ርእየያ ቅድም ጸልሚታትኒ ነይራ። ኣቐድም ኣቢለ እዛ ሬድዮ ከዓ ንጽሒፈያ ነይረ። ንመጀመርያ ዶክተር ገብረ ኢንሻላ ኸይር ንብለካ። ጽቡቕ እኳ ደሓን መጻእካ፣ ድምጽኻ ከኣ ሰማዕና። ቁሩብ ሰሙናት ዋላ ዋርሕ ጌርና ኔርና። ሎሚ ቁሩብቲ ማርሸታትና ሎሚ ኣብቲ ቴርሳ በጺሕካ ኣለኻ፣ ኳርታ ከኣ ክትባ ተስፋ ገብር። ኣብ ሕቶ ምናልባት እንታይ ምበልኩ ኣነ፣ መቓልሕ እንድያ ትበና ኣላ። ዝኾነ ኮይኑ እንታይ እያ ኣብቲ መጀመርያ ክትገልጽ እንከለኻ ነቲ ዝነበረ ግርጭታት ብግቡእ ከም ዝገለጽካዮ ይርዳእኒ። እቲ ግርጭታት ዋላ ብልክዕ ይገለጽ እምበር ኣብቲ መጨረሽታ ግን ክትዓጹ ከለኻ እንታይ ኢልካ? ክጠራነፋ ኣለወን ኢልካ። ኣነ ኣብ ታሪኽ ናይ እዚ መድረኽ ትብል ህዝቢ ኤርትራ ኣብ ቃልሲ ናቱ መርሕነት ዘይብሉ ቃልሲ እዩ ኮይኑ ዝረአየኒ ንዓይ። ስለ ዝኾነ ከዓኒ ከመይ ገይረን እየን እዚ ኩሉ ካብ መጀመርያ ክሳብ መጨረሻ ክትገልጾ ዝነበርካ ምስ ግርጭታተን ክፈትሓ ዘይክእላ ጥራሕ ዘይኮነሲ ኣፈላላያ እቲ ምፍልላይ ናተን ንኻልኣይ ዳግመ ዕርቂ ንኽገብር ዘየኽእል ብተሪር ዝበኣሳ እናበልካ ክትገልጸን ጸኒሕካስ ኣብ መጠረሽታ ክጥርነፋ ኣለወን ክትብል እንከለኻስ ብኸመይ? ጠገለ ዘይብሉ መባእሲኦም ከመይ ገይሮም ክዕረቑ ይኽእሉ ዝብል እቲ ሓደ እዩ። እቲ ካልኣይ ከኣ እንታይ እዩ? ኣብ ነፍሲ ወከፍ ከተማታት ዝርከብ ጥርኑፍ ይኹን ዘይተጠርነፈ ክጥርነፍ ኣለዎ ይብል። እንተ ዳኒ ኣብ ዘይተጠርነፈ ግዜ፣ ንኣብነት ከምዚ ሕጂ ዘሎናዮ፣ ወላ ቁም ነገር ኣብ ዘይንገብረሉ ኩነታት ንበጽሕ ስለ ዘለና፣ ኣብ ነፍሲ ወከፍ ከተማታት ኮይነን ተጠርኒፈን ቁም ነገር ክገብራ ዝብል ትጽቢት ኣሎካ ዶ ዝብል እዩ ሳልሳይ። ስለዚ ኣነ ናተይ ከም ርእይቶ ክበካ እንድሕር ኮይነ፣ ናብቲ ሕቶ ከም ሕቶ ሓዲገልካ እንደ ዘለኹ፣ እዘን ፖለቲካዊ ውድባት ንቁም ነገር ዝተሰርሓ ኣይኮናን። ንቁም ነገር ዘይገብራ፣ ቅድሚ 6 7 ዓመት ቁም ነገር ኣይርከብን እዩ። ኣብ ውዕለን ጠጠው ኢለን ቀዳማይ ክስራዕ ዘለዎ ቀዳማይ ዝሰርዓ ዘይኮናስ፣ ንቀዳማይ ኣፍሪሰን ናብቲ ናተን ደረጃ ክበጽሓ ዝኽእላ ዝደልያ ጥራሕ እየን። ሕልፍ ሓሊፍወን ከማን መሳርሒ ናይ ህግደፍ ዋላ ናይ ኢሳያስ እዩ። ኢሳያስ ኣብ ዝበዝሕ ግዜታት እቲ ኣስተምህሮታት ኣብዚ ገዛ ዝወሃብ ብዝተፈላለዩ ክኢላታት፣ ናይ ሓደ ዲክታተር መሳርሒ ምብታን እዩ። ብወገን ብዓሌት ብገለ እዮም። እዚኣተን ደኣ ውድባት ናይ ዓሌት፣ ናይ ወገን፣ ናይ ሃይማኖት፣ ናይ ጉጅለ፣ ዘመደይ፣ ዓጽመ ስጋይ ዝብላስ ከመይ ጌርና እዚኣተን ህልውና ናይ እዚኣተን ከነረጋግጽ ንኽእል? ሕጂ በቲ ካልእ እንታይ ኢልካና ኔርካ? ዝኣረገ ስራሕ እዩ እዚ። ዝኣረገ ብሓቂ ዝኣረገ እዩ። ካብ ዝኣረገ ከ ሓድሽ ወይ ከ ሓድሽ ጽማቕ ኣራንሺ ዝርከብ ድዩ ይብለካ። የቐንየለይ። ማይክሮፎን ሓዲገ ኣለኹ። ሓው ጽልልቲ ናትካ እዩ። መርሓባ ጆኬር፣ ጆኬር ከመይ ኣለኻ? መርሓባ፣ መርሓባ። ርኢኻ ሓዊ ጽልልቲ ወሪኢኻዮ። ሓዊ ጽልልቲ ክበሃል ከሎ እዩ ነይሩ እምበሪ። ርኢኻዮ ዘበን ይልወጥ እዩ ርኢኻዮ። በቃ ሕጂ ኸዓ ካልእ እንታይ ኣትዮ ዘለኹ ኣነ ኣይረኣኽዋን። ኢንክ ዋይልድ ካልእ እዚኣ ከዓኒ። ብዝኾነ ርኢኻ ጆኬር ርኢኻ ወዲ ቀደም እዩ። ከም ሓደስቲ ዝኾንኩም በቃ ኣቦና እዩ። እዚ ማይክሮፎን ጥራይ ትፈልጥዎ ከዓኒ ምስ ኣቦና ምዃኑ ትፈልጡ ማለት እዩ። ወል ማለት ከምኡ ኢለ ዲኸ በልኩን ከማን ኣይርዳንን፣ ግን ከመይ ገይረን ክጥርነፋ ዝኽእላ ከምኡ ማለት እንዲ እቲ መንገዲ እሱ ስለ ዝኾነ ሲ እንታይ ደኣ ክትብል እሞ ከምኡ ኢኻ ትብል ማለት እዩ። ከምኡ እንዲ ሓኾት እንዲ ክብል ዝውዕል ኣንታ ጆኬር ማለት ሲ እቲ ሓደ ማለት ነቲ ዳይናሚክስ ናይ ደንበ ተቃውሞ ሲ ተኣሽሙ ንምግባር ማለት እዩ ኖ መንገዲ ኣንፈት ንምሃብ ሲ ሓኾት እንዲኻ ትብል ተስፋ ከ ኣይትቆርፅን። ስለዚ ሲ ተስፋ ከይቆረፅና ሲ ዋ እስኪ ጉዳይና እንቱም ኤርትራውያን ሲ ሓደ እንድዩ ብሓደ ማለት ሲ እታ እምቲ ዓንተወ ዝበልክዋ ብሓደ ንለምዕ ብሓደ ንጠፍእ እንዲና። ሓደ ናይ ሓባር ፀላእ ኣለና፣ እዚ ዲክተተር ማለት እዩ። ስለዚ ዲክተተር ከዓ ንኩላህና ሲ እንታይ ሽም እንዲ ዝገብረና ንዑ እስኪ ሓደ ናይ ሓባር ቃልሲ ንፍጠር ኢኻ ትብል ማለት እዩ። ሕጂ ከምኡ ጥራይ ክብል ዝኽእል ማለት እዩ። ኖ ሕጂ እቲ ሪያሊቲ ከዓ እቲ ህዝቢ እንዲ ዘንብብ ይከኣል ዶ ይከኣልን ዝብል ከዓ ሚዛን ሕጂ ናትኩም እዩ ማለት እዩ። ስለዚስ እንታይ እዩ እሞ እቲ ኢለየ እንደ እቲ ቃልሲ ናይ ህዝቢ እዩ። ዝኾነ ውድብ እውን ሰልፊ እውን ኣብ ህዝቢ ኣትዩ እንዲ ዝቃለስ፣ ስለዚ ፕሮግራሙ መደቡ ናብ ህዝቢ ውሪዱ ህዝቢ እንድሕር ተቐቢልዎ እዩ ኖ ዝስዝን ማለት እዩ። ሕጂ ኣብዚ ሓደ ፀገም ኣለዎ ይርዳእኒ እዩ ማለት እዩ። ኖ ሕጂ እቲ ህዝቢ ማለት መገዲ እንድሕር ኣለዎ መምዘኒ ኖ ውድብ እንድሕር ኮይኑ፣ ሕጂ ንምሳሌ ኣብዚ ዘለኹም ሰባት ዋል እገለ ውድብ እገለ ሲ ንረብሓ ኤርትራ ዝሰርሕ ኣይኮነን ዝብል ሚዛን ክህልወኩም ይኽእል ይኸውን ማለት እዩ። ግን ሕጂ ብውድብ ስለ ዘይኮነ ሕጂ እዚ ባህላ እዚ ሲ ንባህሪ ነቲ ዝጥቀስ ዘሎ ውድብ ይፀልዎ ዶ እንድሕር ኢልና ኣይፀልዎን እዩ። ምክንያቱ ውድብ ነገር ስለ ዘይኮነ ማዕረ ክንደይ እቲ ሰብ ነቲ መዓልታዊ ህይወት ናይቲ ዝጥቀስ ዘሎ ሰልፊ ዝፀልዎ፣ ክንደይ ሰብ ይኸ ነዚ ሓሳብ እዚ ዝቕበሎ፣ በየናይ መገዲ ኢኸኒ ኣብ ህዝቢ ክተስርፆ ትኽእል ዝብል፣ በየናይ መገዲ ኢኻ ኸኒ እቲ ሚዛን ኣቐሚጥካዮ መስርሒኻዮ፣ እዚ ሲ ኣይጠቅምኒ ክትብል ከለካ ሲ ስኢልካ ዲኻ ከምኡ ትብል ዘለካ ዋላስ መስርሕ ኣለካ እዩ። ስለዚ እቲ መስርሒ ከዓኒ ብግቡእ ዝተሰርሐ እንድሕር ደኣ ኮይኑ ማለት ናይ ህዝቢ ደገፍ ዘለዎ እንድሕር ደኣ ኮይኑ እቲ ትውስኖ ዘለካ ውሳነ እውን ስምብራት ክህልዎ ይኽእል እዩ ማለት እዩ። ስለዚ ነዚ ኩሉ ንክንገብር እንድሕር ኮይና ታራ ናይ ህዝቢ ኣገዳሲ እዩ ማለት እዩ። ሓደ እዚ እዩ። ስለዚ እቲ ህዝቢ ንባዕሉ ከምኡ ዓይነት ውዳቤ ስለ ዘይብሉ ንከምዚኦም ዓይነት ነገራት ኖ ክዓሊ ዘኽእሎ ነገር ኣይፈጠረን ኣሎ፣ ምስ ይፈጠር ኢና ንብል ዘለና ሓደ ማለት እዩ። እቲ ካልኣይ ከዓኒ ብፍሉይ ናብ ደንበ ማለት እዚ ዘለናይ ህይወት ኣነ ዝሪኦ ማለት እዩ፣ ካልእ ምሳይ ዘይክሰማማዕ ይኽእል ሰብ፣ ስሉሳዊ እየ ዝሪኦ። ሽግር ናይ ኤርትራ ክሓስብ ከለኹ ሲ እዚ ስሉሳዊ ኣተሓሳስባ ወይ ኣረኣእያ እዩ ዘለኒ ማለት እዩ። ኣብ ኣእምሮይ ዝመፅእ ንሱ እዩ። ሕጂ ስሉሳዊ እዚ እንታይ እዩ? ሓደ እቲ ስርዓት ኣሎ፣ ካልኣይ ደንበ ፍትሒ ተቃውሞ፣ ሳልሳይ ከዓኒ ዝኾነ ኢንተረስት ኣለኒ ዝብል ኖ ሰርድ ፓርቲ ኖ ሳልሳይ ኣካል ኢንተረስት ኣለኒ ኤርትራ ወይ ኣብ ከባቢ ኤርትራ ተደኩናቶ ዘላ ከባቢ ዝብል ሓይሊ ማለት እዩ። ሕጂ ዝኾነ ክኸውን ይኽእል እዩ። እቲ ደንበ እቲ ዲክታተራዊ ስርዓት ንፈልጦ ኢና ማለት እዩ። እቲ ደንበ ተቃውሞ እውን ህይወቱ ንፈልጦ ኢና። እቲ ሳልሳይ ኢንተረስት ኣለኒ ዝብል ከዓኒ ብዙሕ ክኸውን ይኽእል እዩ። እዚ ገለ ኣሜሪካ ክብል ይኽእል፣ ገለ ኣውሮጳ ክብል ይኽእል፣ ገለ ሱዳን ክብል ይኽእል፣ ገለ ስዑዲ ዓረብያ ክብል ይኽእል፣ ገለ የመን ክብል ይኽእል፣ ገለ ኢትዮጵያ ክብል ይኽእል። ናይቲ ሰብ ተኣሽሙ እዩ ማለት እዩ። ግን ናይዞም ሓይልታት እዚኣቶም ባህግን ድሌትን ከ እንታይ እዩ? ከመይ ይፀልዎ? ነቲ ኢንተርናል ዳይናሚክስ ንክልቲኡ፣ ነቲ ባህሪ ናይቲ ስርዓትን ነቲ ባህሪ ናይቲ ተቃውሞ ከመይ እዩ ናይዞም ሓይልታት እዚኣቶም ከመይ ይፀልዎ ዝብል ከዓ ክንሪኦ ኣለና። ክንገድፎ ይንኽእል ኢና፣ ብጥሪኡ ገለ ክንሪኦ ይንኽእል ኢና። ንተሃላልዋና ሓደ ኣገዳሲ እዩ እዚ ሕጂ። ስለምንታይ እዚ ተሃላልዋ እዚ ዘለናዮ ህይወት ሕጂ ተሃላልዋ ዘለናዮ ስለምንታይ ኣለና እንድሕር ኢልና ሓደ ምኽንያት ባህሪ ናይ ሳልሳይ ኣካል እዩ። ከምኡ እየ ኣነ ዝርድኦ ማለት እዩ። ሕጂ ኣይገድፎን እየ እዚ ኣብዚ ክዛረብ ከለኹ ማለት እዩ። ስለዚ ሕጂ ሓደ ሓደ ግዜ ይብል ማለት እዩ፣ መደይ ንግስቲ ሕራይ ኢለን ድየን እውን ከሎ እዩ ይብል ማለት እዩ። ኣደይ ንግስቲ ሕራይ ደይለን እየን ዝብል ሓደ ሓረግ ዝጥቀመሉ ማለት እዩ። ማለት ሲ ኢልካሲ ትትብሎስ ኣብኡ ትውዕል ዲኻ? እቲ ማእከል ናትካ ሰንተር ኦፍ ግራቪቲ ዝበልክዎ ዓንተዎ ማለት እዩ፣ ኣባኻ ድዩ ዝብል ሕቶ ኣሎ። ሕጂ እቲ ናይ ሳልሳይ ኣካል ወይ ከዓ ሰርድ ፓርቲ ዝበልናዮ ድሌትን ባህግን ኣብዚ እዩ ዝፀሉ ማለት እዩ። ነዚ የዘዝዎ ድዩ ዝብል ሕቶ ማለት እዩ። ስለዚ ሕጂ ኣብ እቲ ሰንተር ኦፍ ግራቪቲ ኣባኻ እንድሕር ዘይኮነ እቲ ኣኻ ትብሎ ማለት እዩ፣ እንታይ እዩ የዘዝወካ ማለት እዩ። ስለዚ ሕጂ ስለ ዘዘውተዝወካ ከዓኒ ንባዕሉ እቲ ኖርማሊ ማለት ብክውንነት ክፀልወካ ዝኽእል ነገር ኣይፀልወካን እዩ። ማለት ናይ ህዝቢ ተቐባልነት ኣለካ ዶ የብልካ፣ ካብ ህዝቢ ዓቕምታት ዲኻ ትምርኮስ ዝብል ሕቶ የዘዝዎ ማለት እዩ። እሱ ሕጂ ሓደ ፀገም ኣለና። ስለዚ ዋላ ህዝቢ እንተወደብና ዋላ እንተተወደበ ሓደ ስምብራት ኣይሕድርን እዩ። ኦፍኮርስ ህዝቢ ምውዳብ ወሳኒ እዩ ማለት እዩ። መን እዩ ኖ ንህዝቢ ኤርትራ ረብሓ ዝሰርሕ ዘሎ? መን እዩ ዘገልግል? ናይ መን ፕሮግራም እዩ ዝሓይሽ? ኣየናይ እዩ ከለሊ ስለ ዝኽእል ሓጋዚ እዩ ማለት እዩ። እቲ ሰሪ ፓሪ ኣፌክት ዝገብሮ እንድሕር ኣሎ ኮይኑ ከዓኒ ሚኒማይዝድ እዩ ዝኸውን ማለት እዩ። ምህላው ጥራይ ክህሉ ይኽእል እዩ፣ ክቕፅል ይኽእል እዩ፣ ፋይናንስ ክገብሮ ይኽእል እዩ፣ ውድብ የለው ዝቕፅል ከም ውልቀ ሰብ ክቕፅል ይኽእል። ግን ምቕፃሉ ነቲ ዳይናሚክስ ኣይፀልዎን እዩ። ሕጂ ፀገም ኮይኑ ዘሎ ኮኒ ንፍትን ክንእከብ ኢልና ንፍትን፣ ድሓር ተኣኪብና ንቕንመ ድሓር ከዓ ፋሕ ንብል ወይ ካብ ምስ ወፃና ፋሕ ንብል። ስለምንታይ እዞም ተኣኪብና ስለምንታይ ኢና ፋሕ ንብል ዝብል ሕቶ፣ ታራ ናይ ሳልሳይ ኣካል ኣብዚ ጉዳይ እዚ እንታይ እዩ ዝብል ሕቶ ክንምልሶ ኣለና ማለት እዩ። ስለዚ ጆከር ሓወይ እንታይ ደኣ እሞ ክብል ኢልካኒ ኢኻ? ክጥርነፋ ኣለዎን እምበሪ፣ ክጥርነፋ ኣለዎን ክበሃል ከሎሲ እቲ ዝበልክዎ ኣገባብ ማለት እዩ። እቲ ፀገምሲ እዚ ኣይኮነን። እቲ ዝፈልየናሲ ንቡር ኣይኮነን። ኖ ዓብዪ ጉዳይ ኣለና ብሃገር ደረጃ ሕቶ ዲሞክራስያ ንምፍታሕ ኢና ንቃለስ ዘለና። እዚ ኸ ናይ ህዝቢ እዩ። ስለዚ ሲ ውድበይ ውድብካ ምባል ወይ ከዓ እስኻ ንሕና ንሳቶምን እንዳበልካ ኣብ ንኣሽቱ ንኣሽቱ እዚ ናርሲዝም ኦቨር ማይነር ዲፈረንስስ ዝበልናዮ ንእሽተይ ንእሽተይ ፍልልይ ስለ ዘለካ ሲ ንዕኡ እንዳጋነንካ ከም ዓብዪ ፍልልይ ዘለካ ጌርካ ምንባር ሲ ኖ ንዓና ኣይጠቅምን እዩ፣ ንህዝብና ኣይጠቅምን እዩ። እሞኒ እዚ ሲ ኣፃቢብና ሲ ሓደ ነገር ንግበር ዝብል ሕቶ ኣልዒልካ ኢኻ ንሱ ኢኻ ትብል ማለት እዩ። ስለዚ ዋ ማሲ ክሰምዑ እዚ ከዓ ማለትሲ ክርድኡና ከዓ ተስፋ ንገብር ማለት እዩ። እቲ ተረድአ ሰብ ከዓ ፅልዋ ክገብር ኖ ኖ እዚ እኮ ከምዚ እዩ ኢሉ ከዓ ህዝቢ እውን ንባዕሉ ሲ ፅልዋ ክገብረሉ ዝኽእል መገዲ እንድሕር ኣሎ ኮይኑ፣ ምክንያቱ ሲ ዋሕዲ ብዙሑ ሲ ፎሎወር ስለ ዘለዎም እዮም ሕጂ ኖ ኣካል ኮይኖም ዝቕፅሉ ዘለዉ። ስለዚ እቶም ዝርካቦም ፎሎወር ናቶም እዚ ጉዳይ እዚ እንድሕር ክርድኡ ክኢሎም ከዓኒ ኖ ኖ ዩ ጋይስ ንሕና እዚ መገዲ እዚ ኣዋፃናኒ ከምዚ ንግበር እውን ክብሉ ክእሉ እዮም፣ ፕሬሸር ክፈጥሩ ክእሉ እዮም ማለት እዩ። ስለዚ እቲ ናይቲ ኣስተምህሮ ተኣሽሙ ከዓ ማሲ ዓላማ ከዓ ንሱ እዩ ማለት እዩ። እታ ካልኣይቲ ዝበልካዮ ጆከር ኣብ ነፍሲ ወከፍ ከተማ ተጠርኒፎም ሲ ካብኡ ዘይተፈለየ ነገር እንድሕር ኮይኑስ እንታይ ትርጉም ኣለዎ እሞኒ ከመይ ገይሮም ዝበልካዮ፣ ወል እቲ ናይ ከተማ ጥርናፈ ፍልይ ይብል እዩ ማለት እዩ። ሕጂ ተወደቡ እውን ኣብ ውድባት ዘለዉ ሰልፍታት ማሕበራት ዘለዉ ኣካላት እውን ኣብቲ ከተማ ስለ ዘለዉ ኣብዚ ጥርናፈ እዚ ክጥርነፉ ኣለዉ እዩ ዝብል ትርኢቶ ማለት እዩ። ሕጂ ኣብኡ ኣትዮም ነቲ ዝተጠርነፈ እንድሕር ደኣ ፋሕ ዘብሉ እንድሕር ኮይኖም እቲ ትብሎ ዘለኻ እዩ ማለት እዩ፣ ትርጉም የብሉን ማለት እዩ። ናይ ህዝቢ ምጥርናፍ ግን ንዝኾነ ውድብ ከሰክፎ የብሉን ባህላይ እየ ኣነ፣ ናተይ ርእይቶ እዩ እዚ። ምክንያቱ ህዝቢ ተተጠርኒፉ እዚ ንሽየጥ እንድሕር ኣለካስ ትሸይጥ፣ ሓሳብ እንድሕር ኣለካ ትሸይጥ፣ ተጠርኒፉ ኣሎ እዚ ሓሳበይ ደግፉኒ ክትብል ትኽእል ኢኻ እኮ። እቲ ህዝቢ ከዓ መዝን እንድሕር ደኣ ዝሽየጥ እንድሕር ኣለካ ይገዝኣልካ ማለት እዩ። ስለዚ ምጥርናፉ ንምንታይ የሰክፎ ዝኾነ ኣካል? ሕጂ እንድሕር ደኣ ናይ ብሓቂ ናይ ህዝቢ ስራሕ ትሰርሕ እንድሕር ኣለካ ኮንካ ክተብል የብልካን፣ ክስከፍ የብልካን ባህላይ እየ። ግን ከምዚ ዝበልካዮ እንድሕር እሱ መለስ ዘፍርሖም ኣካላት እንድሕር ኣለዎ ኮይኖም እቲ ቃልሲ ከዓ ኣብ ከተማ ይቕፅል ማለት እዩ። ስለዚ ኣብቲ ከተማታት ከምኡ ተርእዮታት ኣሎ ድዩ የሎን ካልእ ኮይኑ፣ ግን ህዝቢ ከመይ ጌርና ደኣ እሞ ንጠርንፍ ዝብል ሕቶ ክምለስ ከዓ ኣለዎ ማለት እዩ። ህዝቢ ተጠርንፍ ክቃለስ ኣለዎ እንድሕር ኢልና ከመይ ገይሩ እዩ ዝጥርነፍ ደኣ? ከምቲ ዓንቶ ተሓቲቱ ዝነበረ ሆፕፉሊ ክምልስዎ ተስፋ ገብር ማለት እዩ። እንድሕር ዘይኮነ እውን ዳሕራይ መዓልቲ ክምለሶ እንዴ ክጥርነፍ ግን ኣለዎ። ዝኾነ ሞዳሊቲ ክጥቀም ክኽእል ኣለዎ። እቲ ሕጂ ተላዒሉ ዘሎ እሱ እዩ። ንዕኡ ከዓ ሳፖርት ክንገብሮ ኣለና። እንድሕር ህዝቢ ሳፖርት ገይርዎ ከዓኒ ውሕዳት ምቅዋሞም ወይ ከዓኒ ዘይኣግባብ መሓዞም ከዓኒ ክዕቅፍዎ ይኽእሉን እዮም። ኩላህና እንድሕር ደኣ ተሳቲፍና ማለት እዩ። እታ ፀገም ግን እንታይ መስለኩም ኣሕዋት? ከም ትዕዝብቲ እንታይ ዝርኢ መስለኩም? ኩላህናስ ተወፊና ክንሰርሕ ድልዋት ዲና? ባዕሉ ክመፀና ይኽእልን ቃልሲ ስለ ዝኾነ ቃልሲ ከዓኒ ወል ማለት ክትከፍል ኣለካ ማለት እንድዩ። ስለዚ ሲ ኩሉ ሰብ እንድሕር ደኣ ክኸፍል ድልው እንድሕር ኮይኑ እሞ ዓቕሙ እንድሕር ደኣ ዘበርክት እንድሕር ደኣ ኮይኑ ከምዚ ዓይነት ተበግሶታት ኖ ክዕወት ይከኣል እዩ። ኣብ ሓንቲ ከተማ ኣለካ ህይወትካ እኮ ኣብ ሓደ እዩ። እዞም ንብሎም ዘለና እኮ ገለገለ ከተማ መርዓ ብሓደ የሕልፉ፣ ሓዘን ብሓደ የሕልፉ እኮ። እሞ ኣብ ፖለቲካ ስራሕ ከዓኒ ብሓደ ዘይሕልፍሉ ምክንያት እንታይ ኣሎ? ብሓደ ዘይሰርሕሉ ምክንያት እንታይ ኣሎ? ድሓር ካብኡ ንላዕሊ ከዓኒ ካልእ ኣሎ። ነቲ መዓልታዊ ህይወቶም ኣብታ ከተማ ዘሎ ከማን ንዑ ዝፀሉ ነገራት ኣለዉ። እንድሕር ተወዲቦም እንድሕር ኣቢሎም ብሓደ ኮይኖም ክገጥምዎ ዝኽእሉ ብዙሕ ነገራት ኣሎ፣ ብዙሕ ረብሓታት ኣለዉ። ስለዚ ከምኡ ዓይነት ልቦና እንዳሰፍሐ እንዳሰፍሐ ስለ ዝኸይድ ሓደ መንገዲ እዩ ንሱ ማለት እዩ። ንሱ ጥራይ ማለት ኣይኮነን። ካብኡ ዝምዕብል እንድሕር ኣሎ መገዲ ዝረአ ኮይኑ ግን ከምኡ እየ ክብል ዝደሊ። ነቲ ሕቶኻ ግን የቐኒየለይ። ናብ ዝቕፅል ሕቶ ክንከይድ ንኽእል ኢና። ኦኬ፣ ዳንኤል ኣለኻ ዲኻ? ዳንኤል ኤም 77። ኣሎ ኣሎ። የቐኒየለይ። ከመይ ትኸውን ዶክተር? ናተይ ሕቶ ቀዳመይቲ ርእሲ ዘለዓልካያ እንድያ። ህዝቢ ኤርትራ ሲ ንዑ ዝበቅዕ መሪሕነት የድልዮ ኣሎ ወይ ከዓ ኣይረኸበን ትብል። ሕጂ እታ ኣብኣ ኣብ ሰብ ዘተኮረት ኮይና ተሰሚዓኒ። ህዝቢ ኤርትራ ንዑ ዝበቅዕ መሪሕነት፣ መለክዒ ናይ መሪሕነት ኣይገበረን። እታ መለክዒት ከዓ እዚአን ስራሕ፣ እቲ ህዝቢ ኤርትራ እዚአን ስራሕ ክትሰርሓልና ኢና ንደሊ እቲ መሪሕነት። ነዘን ስራሕ እዚአን ክትሰርሕ ከዓ እዚ ሓይሊ እዚ ሂብናካ ኣለና። ሕጂ እታ ናይ ኦፊስ ኦፍ ፕሬዚደንሲ ድያ፣ እታ ናይ ውድብ መራሒ ድዩ፣ እታ ካብተን ዝሃብካዮ ወፃኢ ንኸይወፅእ እታ መለክዒ እሳ እያ እታ ኣብ ባህልና ዘይነበረት፣ ኣብ ባህልና ዘየላ። እታ መለክዒ ናይቲ ፕሬዚደንት ትኸውን። ካብኡ እንተወፂኡ ይጋገ ኣሎ። Within that circle እታ ዝሃብናዮ እዚኣ ክትገብር እያ ሂብናካ ዝበልናዮ ግን ኣብኣ እንድሕር ሰሪሑ ትኽክል ኣሎ ማለት እዩ። ሕጂ ነዚኣ ንክንገብራ እንታይ ክንገብር ንኽእል? ተዘይኮይኑ ብቑዓት መራሕቲ ኢልካ ኣምፂኻዮም በይናይ መለክዒ ኢኻ ብቕዓት ናቶም ክትመዝኖ? Not only በይናይ መለክዒ ኢኻ ኣብዛ እዋን እዚኣ ብቑዓት ረኺብካ ክመርሑልካ ፀንሑ፣ እሶም ኣብዚ ፕሬዚደንሲ ኣብ ዝውድእሉ እቲ ካልኣይ ጀነሬሽን በዚ ድዩ በዚ ብቑዕ ዘይኮነ እንተመፂኡ ኣብቶም ሰብ ተኮይኑ እቲ መለክዒ እንደገና ናብ ዝነበርካዮ ሰርክል ትምለስ። መለክዒ ነታ ወንበር፣ እታ ወንበር ብትኽክል ትመርሖ ወንበር ኣይፈጠረን ህዝቢ ኤርትራ ዲና ክንብል ዝግባኣናስ ወይስ ዝመርሕዎ ኣካል ብቑዓት ዝመርሕዎ ኣካል ኣይረኸብናን ኢና ክንብል ዝግባኣና? ሕጂ ኣብኣ ንዓይ ምድንጋር ስለ ዝኾነትኒ ብዘይ እንድሕር ክኢልካ ተብርሃት ፅቡቕ ነይሩ። Thank you. ዶክተር ኣለኻ ዳ? ኣነ ወዲአ ኣለኹ። Thank you ኢለ። ያ ዶክተር። ኦኬ ኦኬ፣ ሽሙ ነር ቀይሕ ነር መስለኒ ኣብሃኒ። እወ፣ ድምፂ እንዳገበረ ድዩ? እወ፣ ኦኬ፣ ሕራይ። Thank you ዳንኤል፣ ኣገደስቲ ሕቶታት ሓቲትካ ማለት እዩ። ወል መሪሕነት ማለተይ ውልቀ ሰባት ማለት ኣይኮነን። መሪሕነት ከም ትካል እየ ገልፅ። ህዝቢ ኤርትራ ብቑዕ መሪሕነት ኣይፈጠረን፣ ሕቶ መሪሕነት ኣይመለሰን ክብል ከለኹ ሕጂ መሪሕነት ከም ትካል ማለት እዩ። ሕጂ እቲ ትብሎ ዘለካ ብዓብዩ እንድሕር ክረአ እንድሕር ኮይኑ፣ ሕጂ ምናልባት ምስ ደንበ ተቃውሞ ምስ ዘለና ህይወት እንድሕር ዓሺርካዮ፣ ምናልባት ኖ ብትን ስለ ዝኾነ ሓደ ንኩላህና ዝጠምር ሕጊ ክነውፅእ ኣይንኽእልና። ከምዚ ዘለናዮ ኣብዚ ዳያስፖራ ማለት እዩ። ብሃገር ደረጃ እንድሕር ደኣ ኮይና ንሓስብ ዘለና ግን እሱ እኳ እዩ ማለት እኮ እዩ። ሕጂ እቲ ኣብ ኤርትራ ሲ ኮንስቲቱሽን ዘይምህላው እዩ እቲ ፀገም እኮ። ንህዝብን ንመንግስትን ዝዳኒ ኮንስቲቱሽን፣ ሕገ ህንፃ ዘይምህላው እዩ እቲ ፀገም። ስለዚ ሕጂ እንታይ እዩ፣ ስለምንታይ ኢና እሞ ኣብ ኤርትራ ኮንስቲቱሽን ከም ዝህሉ ዘይገበርና እንድሕር ኮይኑ፣ ካልኣት መልሲ ኣለዎ ማለት እዩ። እቲ ኮንስቲቱሽን እዩ ሕጂ ርኢኻ ርእሲ ኩሎም ሕግታት ኮይኑ፣ እቲ ካብኡ እዩ ዝምንጩ እቲ ካልእ ሕግታት ማለት እዩ። ስለዚ ሕጂ ኮንስቲቱሽን ከዓ ክሰርሕ ኣለካ። እዚ ሕጂ ንዕኡ ንክፈትሕ ሲ ህዝቢ ክውደብ ኣለዎ ክብል ከለኹ እኮ፣ ህዝባዊ ስልጣን ክስራሕ ኣለዎ ክብል ከለኹ እኮ ንዕኡ ምምላስ ማለት እዩ። ህዝባዊ ስልጣን፣ ህዝቢ ክውደብ ኣለዎ፣ ህዝባዊ ስልጣን ከዓ ክስራሕ ኣለዎ። ኣብ ኤርትራ ህዝባዊ ስልጣን የለን ክንብል ከለና ኮንስቲቱሽናል ጋቨርናንስ ኖ የለን፣ ሩል ኦፍ ሎ ኣይተኸብረን ኖ፣ ንመንግስትን ንህዝብን ዝዳኒ ሕጊ የለን። ስለዚ እዚ ክንገብር እዩ እቲ ቀዳማይ ናና ስራሕ እዚ እዩ። ሕቶ ናይ ህዝቢ ኤርትራ ከዓ እዚ እዩ እኮ። ነዚ ሕቶ እዚ ክምልስ እንድሕር ዳ ኮይኑ ግን ክውደብ ኣለዎ። ተወዲቡ ከዓኒ እቲ ህዝባዊ ስልጣን ክሰርሖ ኣለዎ። እቲ ህዝባዊ ስልጣን ሕጂ ተኣሽሙ ኣይኮነን። ሕጂ ኮንስቲቱሽን ብካልእ ኣዘራርባ ማለት እዩ። ሕጂ እቲ ኮንስቲቱሽን መን ስልጣን ይህልዎ፣ ብኸመይ መገዲ፣ እንታይ ይገብር ዝውስን ማለት እዩ። ስለዚ ሕጂ ከምዚ ናይ ቅድሚ ሕጂ ከይከውን ህዝቢ እንድሕር ደኣ ተወዲቡ ኖ ዝኾነ በትሪ ዝሓዘ ኖ ዝኾነ ስልጣን ኖ እቲ ስልጣን ዝበሃል ዘሎ ማለት እዩ። ኤርትራ እውን ስልጣን እንድዩ፣ ዲክታቶርያዊ ስልጣን ኣሎ እንድዩ ኤርትራ። ስለዚ ወታደር ኣለዎ፣ ፖሊስ ኣለዎ፣ ዘገልግል ሰራሕተኛ ኣለዎ፣ ሃገር ሒዙ ኣሎ፣ በቃ ይቕፅል ኣሎ። ኢንፋክት ሕጂ ሲ ከምዚ ዝሓለፈ ዝበልናዮ ሲ ኣብ ዝሓለፈ ግዜ እቲ መስርሕ ዝነበረ ናብኡ ክምለስ እንድሕር ኮይነ ክርስዕ የብልና። እዚ ሕጂ ሪኢኹም ከም ውሁብ ነገር ዝወስዶ ነገር ኣሎ ክዛረብ ከለኹ ማለት እዩ። ሕቶ መሪሕነት፣ እቲ መሪሕነት ከም ትካል ከም በልክዎ ብቑዕ መሪሕነት ኖ መዐቀኒታት ኣቐሚጠ ነይረ ማለት እዩ። ኣብቲ መዐቀኒ ሕጂ ክንዛረብ ንኽእል ኢና። እዚ ዝበልካዮ ዶክተር ገብረ እዚ ሲ እዚ ጎደሎ ኣለዎ፣ እዚ ምላእ፣ እዚ ክንብል ንኽእል ክፉት እዩ። ግን ህዝቢ ማእከል ዝገበረ፣ ረብሓ ናይ ህዝቢ ማእከል ዝገበረ ኖ እዚ ዘማልአ መሪሕነት፣ ሕጂ ናይ መሪሕነት ትካል ማለት እዩ ኖ ንክመፅእ ኣብ ኤርትራ ኣይተኻእለን። ስለምንታይ ንዝብል ሕቶ ሕጂ እቶም ውልቀ ሰባት እኮ ኣይኮንና ንሪኦም ነርና። ውድባት ክንብል ከለና ሕጂ ከም ትክል ውድብ ከም ትካል ኣብኡ መራሕቲ ኣለውዎ ማለት እዩ። ተጋድሎ ሓርነት ኤርትራ ከም ትካል፣ ህዝባዊ ግንባር ከም ትካል፣ እቶም ካልኦት ዝነበራ ኣብ ግዜ ሓረካ ናይ ሳበ እቶም ካልእ ኖ ሓይልታት ክትጠቅስ ትኽእል ኢኻ ማለት እዩ። ከም ትካል ኢና ንሪኦም ዘለና ማለት እዩ። ነቶም ውልቀ ሰባት ኣብኡ ዝነበሩ ዝመርሑ ዝነበሩ ንሶም እውን ታራ ነይርዎም። ኦፍ ኮርስ ኖ ኣብ ውሽጡ ኣብኡ ይሕቀፉ፣ ግን ከም ምንቅስቃስ ከም ትካል ማለት እዩ። ሕጂ እቲ ጉዕዞ ተጓዒዙ ማለት እዩ። ሕጂ ኦፍ ኮርስ ኖ እንድሕር ተመሊስካ ዋል UN ናፅነት ናይ ኤርትራ ፈቒዱ ነሩ ተዝኸውን ክትብል ትኽእል ኢኻ። ኣብ 50ታት ከምቲ ዓንተው ዝበልኮ ማለት እዩ። ጥልያን ምስ ተሳዕረ ድሓር ካብኡ እንድሕር ጀሚርና እንድሕር ንገፎ እሞ ካልኣዊ ውግእ ዓለም ጥልያን ምስ ተሳዕረ ሲ እንግሊዝ መፂኦም ምሽ እንግሊዝ ምስ ሰዓርዎ ሲ ንሃይለ ስላሴ ኢትዮጵያ ሂቦሞ ማለት እዩ። ምክንያቱ ጥልያን እውን ኢትዮጵያ ሒዝዋ ስለ ዝነበረ ማለት እዩ። እንግሊዝን ኣሜሪካን ንክልቲአን ዋላ ሶማልያ እውን ሒዝካ ማለት እዩ ናፃ ምስ ገበርዎን ንሃይለ ስላሴ ተሰዲዱ ነይሩ ዓዱ ምስ ተመልሰ ኢትዮጵያ መሊሶምሉ እንግሊዝ ማለት እዩ። ሕጂ ሽዑ ዋ እንግሊዛውያን ሲ ንኤርትራውያን ኖ ንኤርትራ ሓይሊ ረኪቦማ ነይሮም እንተዝኾኑ ኤርትራ ክትብል ትኽእል ኢኻ። ኤርትራ ናፅነታ ረኪባ ነራ ትትኸውን ክትብል ትኽእል ኢኻ። እሱ ይኮነን። ኦኬ፣ እቲ መስርሕ ሓሊፉ 51 ፌደሬሽን ኣብ ክንዲ ምቁራን ንኤርትራ ሽዑ እኮ ነፃ ወፂአን፣ ሶማልያ ነፃ ወፂያ፣ ኖ ሊብያ ነፃ ወፂያ። ኩሉ እኮ ጉዳይ ብጥልያን ዝግዛእ ዝነበራ ዓድታት ጉዳይ ናተን እኮ UN ወሲኑ። ሕጂ ንሶማልያ ድሕሪ 10 ዓመት መጉዚትነት ስልጣን ማለት ናፃ ከም ትኸውን ገይሩ ማለት እዩ። ንሊብያ ኣብ 1952 ናፃ ኮይና ማለት እዩ። ሕጂ እቲ ፓወር ፖለቲክስ ዝነበረ ካልእ ንግደፎ ማለት እዩ። ኤርትራ ግን ብፌደሬሽን ተታሒዛ ከምተን ካልኦት ዋላ ድሕሪ መጉዚትነት ድዩ ዋላ ገለስ ናፃ ነራ እንተትኸውን ክትብል ትኽእል ኢኻ ማለት እዩ። ኣይኮነን። ፌደሬሽን ኮይኑ፣ ፌደሬሽን ከዓኒ እቲ ዝነበረ ፈሪሹ፣ ተዘይፈርስ ነይሩ ክትብል ትኽእል ኢኻ። እቕፅል ዋል ደሓር ሰውራ ተፈጢሩ። ኦኬ፣ ህዝባዊ ግንባር ካብ ጀብሃ እንተዘይፍለ ነይሩ። ይቕፅል፣ ትኸይድ ትኽእል ኢኻ፣ ትኸይድ ማለት እዩ። ኦል ዲስ ንህዝቢ ኤርትራ እዚ ጉዕዞ እዚ እሱ ድዩ ነይሩ? ካብኡ ዝሓሸ ክገብር ኣይክእልን ዶ ነይሩ ኢና ንብል ዘለና ማለት። ዝሓሸ ክገብር እባ ተፈላለዩ። ስለምንታይ ተፈላለዩ? እዚኦም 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 ነይሩ። ሕጂ ከይዱ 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 ሓደ ነገር ግን ናይዚ ቃልሲ እዚ ውፅኢት ኩሉ ግዜ ክነስተባህለሉ ዘለና ክርስሳዕ ዘይብሉ ከስምረሉ ዝደሊ ነገር እውን ኣሎ። ናይዚ ኩሉ እዚ ሓርፋፍ ይኹን ላዕሊ ታሕቲ ነበሮ ይኹን ሓደ ነገር ግን ኣረጋጊፁ እዩ። ሕጂ ብዛዕባ እቲ ዝተገብረ ሕጂ ሚዛን ምቕማጥ ካልእ ኣይኮነን። እቲ ጉዕዞ ከም ዘለዎ እንድሕር ርኢኻዮ ማለት እዩ። ካብኡ ዝሓሸ ክግበር ይኽእል ነይሩ። ውድባት ኤርትራ ክፈላለ ኣይነበረን። ብሓደ ህዝቢ ኤርትራ ክቃለስ ነይርዎ። ተፈላለየን ተዳምየን ኩሉ ኮይኑ ውግእ ሕድሕድ ኮይኑ ኩሉ ኮይኑ ማለት እዩ። ታሪክ እዚ ሕጂ ቃልሲ ህዝቢ ኤርትራ ግን ሓደ ነገር ንምፍታሕ እዩ ተኻይዱ። ጉዕዞ ኖ ናይ ቃልሲ ናይ ህዝቢ ኤርትራ ሓደ ነገር እዩ። ንሱ ከዓ እንታይ እዩ? ህዝቢ ኤርትራ ብናፃ፣ ብፍትሒ፣ ብማዕርነት ሕጊ ዝገዝኦ ኣካይዳ ንክኸይድ፣ እዚ እታ ናይ መጨረሻ ዓላማ እዚኣ እያ። ኣብዚኣ ንምብፃሕ እዩ ዝነሩ እቲ ቃልሲ ማለት እዩ። እዚኣ ክልተ ደረጃ ነረና። ቀዳማይ እዚ ክትገብር እንድሕር ዳ ኮንካ ሃገራዊ ናፅነት ክረጋገፅ ኣለዎ። ሃገራዊ ናፅነት ምተረጋገፅካ ሓርነት እዘን ዝበልናየን ማለት እዩ። ብሕጊ ዝመሓደር መንግስቲ፣ ህዝቢ ኤርትራ ኢምፓወርድ ዝኾነ ብውንቱ ክህቦ ክኸልኦ ዝኽእል፣ ህዝቢ ኢምፓወር ክገብር ዝኽእል ኣገባብ ኣካይዳ ተሃኒፁ፣ ህዝቢ ኤርትራ ብድምፁ ነቲ ከገልግሎ ዝኽእል ከመሓድሮ ዝኽእል ሓይሊ ዝህቦን ዝኸልኦን መድረክ ክፍጠር። እዚ ሕጂ እቲ ካልኣይ ሸነኽ ናይቲ ቃልሲ እዩ ነይሩ ማለት እዩ። እቲ ካልኣይ ደረጃ ማለት እዩ። ስለዚ ሕጂ እዚ ኩሉ ዝገበርናዮ ቃልሲ ሃገር ፈጢሩ፣ ኤርትራ ከም ሓንቲ ልዑላዊት ሃገር ተረጋጊፁ ማለት እዩ። ኣብ 91 ፀላኢ ተሳዒሩ ዲፋክቶ ኤርትራ ናፃ ኮይና ማለት እዩ። ኣብ 93 ኩሉ ክደግመኩም ኣይደልን እቲ ዝተገብረ መስርሕ ማለት እዩ። ኣብ 93 ኤርትራ ደጂሩ ይበሃል ብሕጊ ናፃ ልዕላዊት ኮይና ኣብ ዓለም ከም ሓንቲ ኣሃዱ፣ ከም ሓንቲ ሃገር፣ ልክዕ ከም ካልኦት ብማዕረ ተሰሪዓ ሃገር ኤርትራ ተፈጢሩ ማለት እዩ። ኦኬ፣ ስለዚ እዚ ሕጂ ዓወት እዩ። ኦኬ፣ እዚ ዓወት እዩ። ክንደይ ሰብ መይትሉ እዩ፣ ክንደይ ሰብ ተሳቂዩሉ እዩ፣ ክንደይ ቤተሰብ ባዲሙሉ እዩ። ክብሪ ናይዚ ናፅነት እዚ ከዓ ግቡእ ክብሪ ክወሃቦ ኣሎ። ንሕና ኤርትራውያን ክንኮርዓሉ ከዓ ይግባኣና ማለት እዩ። ኣንፃር ኩሉ ተፃብኦታት ዝተገብረ ቃልሲ ምዃኑ ክትርስዑ የብልኩም። ነዚ በዲሁ ናፅነት ኣረጋጊፁ፣ ሃገር ዝበሃል ሃገር ኤርትራ ኣረጋጊፁ እዩ። ኦኬ፣ ሕጂ ብድሕሪኡ ክግበር ዝግብኦ ዝነበረ ነገራት ሕጂ ዘይተገብረ፣ እቲ ሕጂ ትብሎ ዘለካ ትሓቶ ዘለካ ሕቶ ማለት እዩ። ንህዝብን ንመንግስትን ክዳነ ዝኽእል ኣገባብ ኣካይዳ፣ ንሱ ከዓ እቲ ኮንስቲቱሽን ማለት እዩ። ሕጂ እቲ መስርሕ ዝነበረ ከመይ፣ ስለምንታይ 91 ናፅነት ዝኾነ ህዝባዊ ግንባር መንግስቲ ቂሙ፣ ብድሕሪኡ እዚ ኩሉ ክሳብ 97 ዝነበረ መስርሕ ትዝክርዎ ኢኹም ማለት እዩ። ኮንስቲቱሽን ተሃኒፁ ራቲፋይድ ኮይኑ ኢምፕሊመንትድ ክኸውን ነይርዎ። ሕጊ ናይ ሰልፍታት ሕጊ ማልቲ ፓርቲ ሲስተም እዩ ነይሩ ማለት እዩ። ነዚ ዝደፍኡ ሓይልታት ከዓ ነይሮም። እቶም G15 እንታይ እሱ እኮ እዮም ኢሎም፣ ነዚ እኮ እዮም ክቃለሱ ነይሮም። ስለዚ እዚ ህዝቢ ኤርትራ ተመንጢሉ እዩ። ተመንጢሉ እኮ እዩ ህዝቢ ኤርትራ። ኩሉ ግዜ ክዝክሮ ኣለኩም፣ ኮንስቲቱሽን ደረቅ ኣይኮነን። ኩሉ ግዜ ኢቮልቭ እንዳኾነ ዝኸይድ፣ እንዳተመሓየሸ ዝኸይድ እዩ። ድላዩ ድኽመት ይንበሮ፣ ሕፅረት ይንበሮ፣ ብሕጊ ዝመሓደር መንግስቲ ምምስራት ሓደ ካብቲ ቀዳማይ ኣብ ካልኣይ ደረጃ ክግበር ዝግብኦ ዝነበረ እዩ። እሱ ኣይተገብረን። ስለዚ ኢሳያስ ነዚ ሃጃክ ገይሩ ንህዝቢ ኤርትራ ኣብ ኩናት የእትዩ። ሕጂ ድሕሪ ክንደይ ዓመት ዝክሩ ኢኹም፣ 2015 እንታይ ኢሉ? እቲ ራቲፋይድ ኮይኑ ኮፍ ዝበለ ኮንስቲቱሽን ሲ ጋና ከይተኣወጀ ከሎ መይቱ ኢሉ ንህዝቢ ኤርትራ ከምኡ ኢሉ ነጊርዎ። ናቱ ካድር ግን፣ ካድራት እንታይ ይገብሩ ነይሮም? ኖ፣ ነተግብሮን ኢና ዘለና፣ ሓደ እግሩ ጥራይ ተሪፉ። በዓል የማነ ማንኪ፣ በዓል ኩሎም ክዛ መጨረሻ ይብሉ ነይሮም። ህዝቢ ከዓ መዓስ እዩ እዚ ዝገብርዎ እናበለ ከዓ ይፅበ ነይሩ ማለት እዩ። ሕጂ መይቱ ኢሉ። ኦኬ፣ እዚኣ ሕጂ መይቱ ክበሃል ከሎ፣ ዋ፣ ኮንስቲቱሽነይ ከመይ ገይሩ ይመውት ኢሉ ህዝቢ ክለዓል ነይርዎ ማለት እዩ። ኣይተለዓለን። ርኡይ ዝኾነ ነገር ኣይተገብረን፣ እቲ ንፈልጦ ማለት እዩ። ሕጂ ንሱ ጥራይ ኣይኮነን። ሕጂ ዘዛርበን ዘሎ ናበይ ዝኸይድ ዘለኹ፣ ሕጂ ከስምረሉ ደልየ ዘለኹ ማለት እዩ። እሱ ጥራይ ኣይኮነን። እንታይ ኢሉ ሽዑ? ሓንቲ ኮንስቲቱሽን ተቑሙ ሓንቲ ሓይሊ ኣላ። ደቂ ሕድርትና ድየን ዋላ ገለ እንታይ ፈሊጥና? ሓንቲ ሓይሊ ኣላ ኢሉ ንህዝቢ ነጊሩ ማለት እዩ። ኣብ ታሽሙ ወፂ ማለት እዩ። ኦኬ፣ ሕጂ ኮንስቲቱሽን ሽዑ ኢልና ነርና። ኮንስቲቱሽን ደኣ ናይ ባዕሉ ምምሕዳር፣ ናይ ባዕሉ ዳይናስቲ ክፈጥር ድዩ ከምኡ ዝብል ዘሎ ኢልና ነርና ሽዑ ማለት እዩ። ሽዑ ዝፀሓፍናዮ ነገር ነይሩ ማለት እዩ። ነዚ ዝገልፅ ማለት እዩ። ሕራይ፣ ደሓር ድሕሪ ዓመት ድዩ ዝሓለፈ ግዜ ከዓ እዚ ዝሰሚዕኹም ኣብዚ ሕጂ እዚ 2017 ዝበሎ ማለት እዩ። 2 ዓመት ሓሊፉ ሓንቲ ነገር ኣይተገብረን። ሕጂ ዋ ኮንስቲቱሽን ኣይብሎን እየ ከዓ ኢልኩም። ምምሕዳር ንኤርትራ ኣብ ኣርባዕተ ብሓሙሽተ ቆሪፁ፣ እዚ ህግደፍ ዘመሓድሮ እዚ ነገር ኣሎ፣ ኮንስቲቱሽን ኣይብሎን እየ፣ እዚ ስርዓተ መንግስቲ ኢሉ። ስለዚ እታ ኮንስቲቱሽን ትበሃል ቀቢሩ፣ ሕጂ ናቱ ምምሕዳር ፋሚሊ ዳይናስቲ ኣብ ኤርትራ ክተክል ኢሳያስ ይኸይድ ኣሎ። እዚ ፀገምና። ስለዚ ሕጊ ብሕጊ ዝመሓደር ሩል ኦፍ ሎው ዘይብሉ ዓዲ፣ ኮንስቲቱሽን ዘይብሉ ዓዲ እዩ። ልክዕ ከምቲ ዝበልካዮ መን እንታይ መዓስ ዝብል እዚ ዝገዝእ ሕጊ ስለ ዘይገበርና እኮ እዩ። ስለዚ ሕጂ እቲ ክሳዳዊ ሕቶ ናይ ህዝቢ ኤርትራ እዚ እዩ። እዚ ክፈትሕ ክኽእል ኣለዎ ህዝቢ ኤርትራ። እዚ ጉጅለ ናይ መለኽቲ ጠሊምዎ ከምኡ ኮይኑ ኣሎ፣ ከምዚ ሕጂ ክንገልፆ ዝፀናሕና። ስለዚ ንሕና እዩ ጉዳይና ሕጂ። ኢሳያስ ኖ ጠላሚ ምዃኑ ተረጋጊፁ እዩ። ኖ 26 ዓመት ንህዝቢ ብዘይ ሕጊ ብዘይ ኮንስቲቱሽን ይገዝእ ኣሎ። እቲ ናይ ዓዲ ኩነታት ግደፎ፣ እቲ ሶሾ ኢኮኖሚክ ኮንዲሽን፣ እቲ ካልኡ እሞ ግደፍዎ፣ ኩሉ ትፈልጥዎ፣ ንዓኹም ክነግረኩም ኣይኮንኩን፣ ትፈልጥዎ ኢኹም። ስለዚ እዚ እቲ ሪያሊቲ። ስለዚ ንሕና እንድሕር ንቃለስ እንድሕር ደኣ ኮይንና እቲ ቀዳምነት እዚ እዩ። ስለዚ ድሕሪ ሕጂ ኸ ህዝቢ ኤርትራ ዝኾነ ሓይሊ ዝመፅእ ከምዚ ኢሳያስ ዝገበሮ ክገብር ድዩ ስቅ ክብል ዘለዎ? ስለምንታይ ነዚ ተቐቢሉ እንድሕር ኢልና፣ ስለ ዘይተወደበ። ትማሊ ትማሊ ከማን ኮንስቲቱሽን መይቱ ክብሎ ከሎ ከማን ሆይሉ ተበገሰ። ክወዳበ የብሉ። ህዝቢ እኮ እንድሕር ደኣ ዘይተወደበ እኮ ሓይሊ የብሉን እኮ፣ ውልቀ ሰብ እዩ ዝኸውን እኮ። ውልቀ ሰብ ከዓ ኣንፃር ዝተወደበ ሓይሊ ክቃለስ ኣይኽእልን እዩ። ብረት ዘለዎ፣ ወተሃደር ዘለዎ፣ ፖሊስ ዘለዎ ክቃለስ ኣይኽእልን እዩ። ስለዚ ክውደብ ክኽእል ኣለዎ ህዝቢ ማለት እዩ። ዝኾነ ውዳቤ ክህሉ ኣለዎ። ስለዚ እዚ ክፈትሕ እንድሕር ደኣ ኮይኑ፣ እዚ ንብሎ ዘለና ከመይ ገይሩ ይውደብ ካልእ ካልእ ክንብል ንኽእል ኢና። ግን ሕጂ ኣሕዋት እቲ ሕቶ ንሱ ምዃኑ ክነስተባህል ኣለና። ኣብዚ ሕጂ ከስምረሉ ዝግባኣኒ ነገራት ኣሎ። ኩሉ ግዜ ንሕና ከም ህዝቢ ጉዕዞና ብግቡእ ክንርዳእን ክነስተባህለሉን ዝግባእ ነገር ኣሎ ማለት። ሕጂ እዚ ስርዓት ካብኡ እንድሕር ተበጊስካ ካካይ ስርዓት እዚ ኖ ዲክታተራዊ ስርዓት ኖ ገሊፅና። ኣነ ስቕ ኢለ ንምባል ኣይኮንኩ ዝብሎ፣ ሳይንቲፊክሊ እየ ዝገልፆ። ኢንስቲቱሽናል መግለፂ ኖ እዚ ስርዓት እዚ ገባትን ኣግላልን ምዃኑ ስርዓት ክንደይ ግዜ ገሊፀ እየ ማለት። ስቕ ኢሉ ናይ ኢሞሽን ወይ ናይ ስምዒት ኣይኮነን። ብግብሪ ኖ ሳይንቲፊክሊ እንታይ ዓይነት ስርዓት ምዃኑ ተገሊፁ። ሕጂ እዚ ካብኡ ተበጊስካ ዲክታተር ስለ ዝኾነ እሞ ማፃፅኡኻ ከም ዝበልናዮ ስለ ዝኾንና ተመሊስካ ሕጂ ንሰውራ ኤርትራ ብኡ መንፅር ክትሪኦ ኣይኮንካ። ዲክታተር ስለ ዘምፀ ሰውራ ኤርትራ ዲክታተር ስለ ዝፈጠረ ኢልካ ሕጂ ንዕኡ ተኣሽሙ ክትገብር ኣይኮንካ። ምክንያቱ ክንርድኦ ኣለና ክልተ ስቴፕ ምዃኑ ኖ ናፅነት ናይ ኤርትራ፣ ሓርነት ናይ ኤርትራ፣ እዚ ክልተ ኣምራት እዚ ህዝቢ ኤርትራ ከስተባህሎ ኣሎ። ስለዚ ክፈልዮ ኣለዎ ከዓኒ እዚ ዘሎ ስርዓትን ህዝባዊ ግንባርን ነንበይኖም ምዃኑ ክፈልጥ ክኽእል ኣለዎ። ኩሉ ግዜ ሓደ ፀገም ዝፈጥረና እዚ እዩ። ስለዚ ክትሰምዕዎ ኢኹም ክበሃል ክዝረብ ማለት እዩ። ስለዚ እሱ ስለ ዝኾነ ካብ ስርዓት ትብገስ እሞኒ ህዝባዊ ግንባር ስለ ዝነበረ ስርዓት ድሓር ታሪክ ናይ ህዝባዊ ግንባር ከዓኒ ክተነኣእስ ማለት እዩ። ታሪክካ ማለት እዩ። ታሪክካ እዩ። እዚ ታሪክ ዘኹርዕ ታሪክ እዩ። ከማን ናይ ሰውራ ኤርትራ ታሪክ ዘኹርዕ ኣንፃር ኩሉ ፀላእቲ ሰውራ ኤርትራ ሓፈሽ እየ ዝብል ዘለኹ ማለት እዩ። መን እንታይ ባዕሉ ታሪክ ዝትርኾ እዩ። ሰውራ ኤርትራ ግን ኖ ንኣንፃር ኩሉ ተፃብኦታት ተቃሊሱ ሃገር ዘምፀ እዩ፣ ክብሪ ዘምፀ እዩ። ሕጂ ናህና ጉዳይ እዩ። ነዚ ሃገር እዚ ናብ ዲሞክራሲ ክነሳግሮ ናህና ጉዳይ እዩ፣ ናህና ሕቶ እዩ። ኢንፋክት ናይ ኢሳያስ ሕቶ ኣይኮነን። ኢሳያስ እሞ ጠላም እዩ። ኢሳያስ እሞ ዲክቴተር እዩ። ኢሳያስ እሞ ናቱ ናይ ፋሚሊ ዳይናስቲ ብኤርትራ ክምስርት ይኸይድ ኣሎ። ንሕና ንፈቅደሉ? ተቃሊስና ዘምፃናይ ሃገር ብከምዚ ክኸውን እዚ ድዩ ነይሩ እቲ ናይ መጨረሻ ዓላማ ናይ ህዝቢ ኤርትራ ቃልሲ? ኣይኮነን። ስለዚ ሕጂ እታ ኩዕሶ ኣባና እያ ዘላ። ንሕና እቶም ህዝቢ እንታይ ንገብር? ግን እዚ ማለት ርድኢት ማለት እዚ ክልተ ስቴጅ፣ እዚ ክልተ ደረጃ ናይ ቃልስና ክነስተባህለሉ ኣለና ማለት እዩ። ስለዚ ሕጂ ሎማዓንቲ እንታይ ይግበር ኣሎ? ናይ ሎማዓንቲ ናይ ሕጂ ኩነታት ናይ ኤርትራ እንታይ እዩ ክንብል ኣለና። ካበይና ክንብገስ ዘለና እምበር ንድሕሪት ተመሊስካ ከምዚ እንተዝኸውን ነይሩ፣ ከምዚ እንተዝኸውን ነይሩ፣ ከምኡ ኣይኮነን። ከምኡ እንተዝኸውን እማ በቃ ኖ ሰማይ ኖ የማን ዳ ተወዲኡ ለዘን እምበር እንታይ ዝበሃል ዝነበረ ኖ የማን ሕምባሻ እንተዝኸውን ዓይነቱ እዩ ዝኸውን ማለት እዩ። ስለዚ ተመናኻ ስለ ዝደለኻ ይመፅን ኣይከውን ክውን ኖ ዝሓለፋ ይቅየርን እዩ። ስለዚ ካብ ሕጂ ኩሉ ተገይፁ ዶ ይርአየና ኣሎ? ዘይንቃለስ ናህና እንድዩ፣ ናህና ታራ እንድዩ፣ ናህና ስራሕ እንድዩ፣ ናህና ሽንፈት እንድዩ፣ ናህና ድኽመት እንድዩ። እንተዘየሎ ጥልያን ኣብ ኤርትራ መፂኡ እንተዘይነብር ነይሩ ኢልካ እንዳተማሃለልካ መፍትሒ ክኾነካ ኣይኽእልን እዩ። በዚ ግዜ እዚ ከምዚ ከይኑ ነይሩ እንተዝኸውን መፍትሒ ክኸውን ኣይኽእልን እዩ። ታሪኽካ ታሪኽ እዩ። ንታሪኽ ኢና ንገድፎ ንሱ ማለት እዩ እምበር ብኡ ሕጂ ተዳዒስካ የእዳውካ ናብ ተኣሽሙ ምውጥዋጥ የእዳውና ናብ ነፍስና ክነዋጣውጥ ኣለና። ናህና ድኽመት እዩ። ኣብ ኤርትራ ምልኪ ዓንቢቡ ዘሎ ናህና ድኽመት እዩ ከም ህዝቢ። ሕጂ ንውልቀ ሰባት ኣይኮንኩን ሕጂ ዝብል ዘለኹ፣ ከም ህዝቢ ኢሳያስ መን ምዃኑ ነጊርና እዩ። ንኢሳያስ ተቃሊስና ክነውድኦ ክንክእል ኣለና። ስለዚ ክንቃለስ እንድሕር ኮይና ከዓኒ ንምንታይ እዩ ዝበልካዮ ሕቶ ብመንፅሩ እንታይ እዩ ትካል ኖ መሪሕነት ከም ትካል ኢና ክንሪኦ ዘለና። ስለዚ ህዝባዊ ትካል ስለ ዝኾነ ናይ ህዝቢ ቃልሲ የድልዮ እዩ ኢና ንብል ዘለና። ስለዚ ህዝቢ ክውደብ ክኽእል ኣለዎ። እንታይ ዓይነት ውዳቤ ዳሕራይ መዓልቲ ንምልሶ እዩ። ስለዚ እቲ ትካል ማለት መሪሕነት ክብል ከለኹ ብትካላዊ ኣገላልፃ ምዃኑ ክትርድኣለይ እየ ዝደሊ ማለት እዩ። ስለዚ እሱ እዩ ከዓ እቲ ሕቶና ማለት ህንፃ ሕጊ ኣብ ኤርትራ ስለ ዘየለ ህንፃ ሕጊ ከስርሕ ዝኽእል ኣገባብ ኣካይዳ ክንገብር ኣለና ማለት እዩ። እቲ ክልተ ስቴጅ ዝበልኮ ናይቲ ቃልሲ ህዝባዊ ስልጣን ምምስራት ዝብሎ ዘለኹ ንሱ እዩ። ስለዚ ነዚ ስርዓት እዚ ኣልጊስካ ሓደ ናይ መሰጋገሪ መድረኽ ኢኻ ትፈጥር ማለት እዩ። እቲ ናይ መሰጋገሪ መድረኽ ከዓኒ ኮንስቲቱሽን እዩ ዝሃንፅ፣ ኮንስቲቱሽን ይፅሕፍ ኖ ናይ ህዝቢ ከዓ ክህልዎ ኣለዎ ማለት እዩ። ንሱ እቲ ህዝባዊ ህዝቢ እንድሕር ተወዲቡ ንብሎ ዘለና ማለት እዩ። ስዑ እቲ ህዝቢ ስልጣን ስለ ዘለዎ በታ ኮንስቲቱሽን መሰረት እታ ካልኣይቲ ደረጃ ሰልፍታት እንድሕር ዳ ማልቲ ፓርቲ ሲስተም እንድሕር ኮይኑ እቲ ህዝቢ ዝመረፆ ኣገባብ ኣካይዳ ኩን ንዑ እዩ ዘመልክት ማለት እዩ። ናይ ሰልፍታት ሕጊ ውፅኡ ሰልፍታት ይምስረታ፣ ሰልፍታት ተመሲርተን ከዓኒ ናይ ምርጫ ግዜ ይውሰን፣ ተወሲኑ ብኡ መሰረት ኣብ ህዝቢ ወሪደን ይቕስቅሳ፣ ናይ ህዝቢ ደገፍ ዝረኸበት ከዓ ስልጣን ትርከብ። በቲ ሕጊ በቲ ኮንስቲቱሽን መሰረት ከዓ ንዓዲ ተመሓድር ማለት እዩ። ህዝቢ እንድሕር ዘይደለያ ከዓ ኣብዚ ዝቕፅል ዘሎ ከዓ ይጉሕፋ፣ ካልእ የምፅእ ማለት እዩ። ከምኡ እዩ። ከምኡ ክንገብር ክንክእል ግን እቲ ናይ መጀመርያ ስቴጅ ክንገብሮ ኣለና፣ ህዝቢ ኢምፓወር ክንገብር ኣለና ማለት እዩ። ዝኾነ ሓይሊ መፂኣ ኣነ ሕጂ ዲሞክራሲ ብኤርትራ ከምፃልካ እየ እዚ ክብለካ ኖ ክጠልመካ እውን ይኽእል እዩ። ምስ ጠለመካ እንታይ ትገብር? ከምኡ እንድዩ ኢሳያስ ከምኡ እንድዩ ይብል ነይሩ። ዲሞክራሲ ዋላ ክሳብ ሕጂ ከምኡ እንድዩ ዝብል። ግን ጠሊሞ ህዝቢ ኤርትራ ሕጂ እንታይ ይገብሮ? ስለዚ ተቃሊሱ ጥራይ ክልውጦ ዝኽእል፣ ስለዚ ክንቃለስ ኣለና ዝብል ማለት እዩ። የቐንየለይ። ኦኬ ዶክተር ፍቕሪ ሰላምን ኣለኻ ዶ? ራስ ኣለኻ ዶ? ራስ እስከ ራስ ሓደ ሓደ ግበረለይ እስከ ራስ። ፍቕሪ ኣለኻ ዶ? ፍቕርን ሰላምን ኣለኻ ዶ? ኣነ ርእይቶይ ዘለኒ ተስፋ ካብኡ። ሰላም ሰላም መጀመርያ። እሞ ርእይቶ ጽናሕ፣ ደሓን ምስ ተወደአ ንዕቑባዝጊ ዲኻ ደሓን። ናብኡ ክመጽእካ ደልየ ኣነ ደሓን ርእይቶ ስለ ዝኾነ እጸንሕ ኣነ ደሓን እሰምዕ ኣለኹ። ሕጂ ዳርጋ ኣትየ ከዓ እሞ የቐንየለይ። ታንክ ዩ። ሰላምካ። ያ፣ ሆሚ ራስ ተሰማ እሞ፣ ዶክተር ኣባና ሰዓት 3 ኮይኑ ኣሎ እሞ ኣነ ክሓድገኩም እየ ሕጂ። ራስ ተሰማ ኣሎ ምሳኻ። ሰዓት 3 ኮይኑ ኣሎ። ኣይ ዶክተር፣ ሶሪ። ሆሚ ኣለኻ ዳ? ኦኬ፣ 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 ኦኬ። ኦኬ፣ ጥራይ ለመሓዝ ጥራይ ኣምፅእ ኣለኹ። ሆሚ ኣለኻ ዶ? ተንኪ ከዓኒ፣ ጽቡቕ፣ ጽቡቕ ምምሕዳር። ታንክ ዩ። ኣና ሆፕ ከለኻ ዲኻ? ሆፒ ኣለኻ ዲኻ? ሆፒ ኣለኻ ዲኻ? ሆፒ። ሕድሪ ኸ? ሕጊ። ሕጊ ከለኻ ዲኻ? ሕጊ። ሕጊ ኣለኻ ዲኻ? ዋ፣ ራስ ተሰማ ደኣ ናበይ ድፍቲ ይገብራ? እሞ ኢድኩም ኣውርድዎ፣ እንታይ ደኣ እሞ ተሰሪዕኹም ኣንታ ሕጊ? ፊደል ከለኻ ዲኻ? ፊደል። ኣለኹ፣ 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 ክቡር ሓው። ያ። ኦኬ። ሓትት ዶ? ብመጀመርታ ንክቡር ዶክተር ገብረ የቐንየልና ናይዚ ኩሉ ትምህርትኻ። ሓትት እዚኣ ሕጂ እንደ መፂኣነ፣ ሳላ ኢሳያስ ዝተሳእነ የለን። ዶክተርን ከንሸባይን ዓዲ ሓዋዊስዋ እቲ ሰብኣይ። ናተይ ሕቶ ግን ብንጹር እንታይ ክሓትት ደልየ፣ ናይ ተስፋጽዮን ምምጻእ ኣብዚ ናይ ዘለናዮ ቅልውላው ፖለቲካ ሲ ሓቅነት ድዩ ጸገም፣ መዝሚዙ ስለ ዝመጸ ኣብርህ ከተብሎ ሲ ቅኑዕ እዩ ከማን። ምክንያቱ ምስቲ ዝሓለፍናዮ ኩሉ ሽግራትና ከዓ ኢለ ዝሓስብ ኣነ። ሕጂ ሳላ ኢሳያስ ዝሰኣነ የለን። ኩሉ ተንታኒ ፖለቲካ ኮይኑ፣ ኣነ ሳልሳይ ክፍሊ እንዲ ሕጂ ዳርጋ ናይ ፓልቶክ ፖለቲካ ኣሎ እንዲ መዓት እንዲዩ ዶክተር ገብረ እንታይ ክብል ደልየ ኣነ፣ ነዚ ህዝቢ እዚ ክርድኦ ዘለዎ ግን፣ እዚ ኩሉ በፂሕናዮ ዘለና ፀገምሲ ተስፋጽዮን ምምፅኡ ፀገም ድዩ ኣይፀገምን እዩ? ኣለዉ እቶም ውድባትና ኣብ ኣዲስ ኣበባ ምስ ከዱ ናይ ኣርባዕተ ጂሃዲስቲ፣ ሸሞንተ ጀበርቲስቲ፣ ትሽዓተ ሓማሴኒስቲ፣ ሰለስተ ኮሎጉዜዚስቲ፣ ሸሞንተ ሰራየስቲ። ተስፋጽዮን ምምጻእስ ጌጋ ድዩ? ጌጋ ኣይኮነን። ነዛ ተትገልጸልና ከኣ ደስ ምበለና። ኦኬ። ራስ ኣለኻ ዲኻ? መልሲ በሃበና ራስ። ኣለኹ። እንታይ ደኣ እሞ፣ ኢታሓፋ ብሎ ራስ። ተቐበለና እባ ገዛ ተቐበለኒ እንደ ዝብለካ ዘለኹ። ማይክ ሓዛ እስከ ራስ። ሰዓት 3 ኮይኑ እንዳልናኩም ዝቁሩብ እንታይ ሽሙ ትገብሩ እንዲኹም ኣታ? ራስ ኣለኻ ዶ? ጊፍት ገብር ኣነ ጽውዖ። ቀጽል ወዲ። ኦኬ፣ ኦኬ። ወል፣ እንድሕር መብረ ስኢንካ፣ ሓደ መዓልቲ ክንምለሶ ንኽእል ኢና፣ ክንእክል ንኽእል ኢና። ኖ፣ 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 ኣይፋሉ፣ ኣይፋሉ ዶክተር፣ ደሓን ጸገም የለን፣ ዋላ ተሓደርኩ ጸገም የለን። እወ፣ ሕጂ፣ ወል፣ እዛ ናይ ፊደል ሕቶሲ፣ ተስፋጽዮን ክብሉ ሰሚዐ ኣለኹ፣ ግን ብሓቂ ንምዝራብ እንድሕር ዳ ኮይኑ እንታይ እዩ ዝብል ኣይሰማዕክዎን ማለት እዩ። ሕጂ እቲ ትሕዝትኡ፣ ብዛዕባኡ ክዛረብ ኣይኽእልን እየ፣ ግን ከም ተረዳእኒ ከምዚ ኣግኣዝያን እንታይ እዩ ኣግኣዝያን ዝብል ከማን ከምዚ ትግርኛ ስፒከርስ ዝዓይነቱ ናይ ኢትዮጵያ ትግርኛ ተዛረብትን ናይ ኤርትራ ትግርኛ ተዛረብትን ዝሓወሰ ኮይኑ ተረዲእኒ እቲ በሃላ ሰብ ክብል ከሎ ግን ኣይሰማዕክዎን። ኦነስትሊ ማለት ሲ፣ ኦነስትሊ ኣይትሓዙለይ፣ ንዕኡ ትድግፉ ሰባት እንድሕር ኣለኹም ኣይርድኣንን እዩ ማለት እዩ። ማለት ሲ፣ ጌጋ ብጌጋ ኣይምለስን እዩ ማለት እዩ። እቲ ትብሎ ዘለኻ ምናልባት በቲ ዘሎ ናይ ኤርትራ ጸጋታት ማለት ጸጋ እንዲና ንብሎ፣ እቲ ፍልልይና ሲ ጸጋ እዩ። ማለት መልክዕና እዩ፣ ኖ? ዲቨርሲቲ ኣለና። ከምቲ ዓንተዎ ዝብሎ ዝነበርኩ ከማን ኣብዝሓ ሕብረተሰብ እንድዩ ኤርትራ፣ ማልታይ ethnic linguistic groups and cultural ማለት እዩ። እዚ ከዓ ጸጋ እዩ። እንድሕር ብግቡእ ከተመሓድሮ እንድሕር ክኢልካ ሃብቲ እዩ ኣክቹዋሊ። ሕጂ ጸገም ክኸውን እውን ኣይግብኦን እዩ ማለት እዩ። ሕጂ ብኸምኡ ዓይነት ኣወዳድባ ተወደበ ሓይሊ ንሕቶ ናይ ኤርትራ ማለት ክሳዳዊ ሕቶ ናይ ኤርትራ ክፈትሕ ኣይኽእልን እዩ ዝብል ርእይቶ እንዲ ዘለና ኣነ ንባዕለይ። ምክንያቱ ሲ ንሕና ሲ እዚ ጸጋና እንድዩ፣ ነዚ ጸጋኻ ክነመሓድረሉ ንኽእል ባይታ ክንፈጥር ኣለና። ከምቲ ሕጂ ዋላ ቀዲመ ክብሎ ዝጸናሕኩ ሲ ኤርትራ ሲ ብሕጊ ሓንፂ ከማን ክትመሓደር ዝጀመረት ዓዲ ኣይኮነት። መሰል ከዓ ብሕጊ እዩ ዝውሰን ማለት እዩ። ስለዚ መሰል ናይዘን ማሕበራዊ ጉጅለታት እዚኣተን ዘኽብር ኖ ህንፃ ሕጊ ኖ ሃኒፅካ ምምሕዳረን ይኹን ፖለቲካ ይኹን ዋላ ምሕደራ ይኹን ዋላ ኩሉ እቲ ኣሎ ዝበሃል ናይ ንሕብረተሰብ ዘቑሙ ኖ ናይ ትምህርቲ ድዩ ናይ ካልእ ኖ ሰርቪስ ዝግብኦ ክረክብ ዘኽእል ኣገባብ ፖለቲካውን ምሕደራውን ንዕኡ ዝገዝእ ናይ ህንፃ ሕጊ ጌርካ ኢኻ ተመሓድሮ ማለት እዩ። ከምኡ ክንገብር ኣይከኣልናን። ህንፃ ሕጊ ከማን ኣብ ኤርትራ የለን ማለት እዩ። ስለዚ ሕጂ ኣይተፈተነን። ስለዚ ንሳ ክነምፅእ ኢና ክንቃለስ ዘለና። ተመሊሰ ዶ? እዋ፣ ተመሊሰ ዶ? ኣንሳ እስኪ፣ እዋ። ኣንሳ። መን እትንክፍ ኣሎ ኣብ ሬድ ምሃብ? እስከ መን ይትንክፍ ዘሎ? ኦኬ፣ ወፂኡ ኣሎ ኣድሚን፣ ቀፅል ንስኻ። ኦኬ፣ ስለዚ እሱ እንድዩ ሕጂ እዚ ንባዕሉ ከም ሓደ ጌጋ እንድሕር ደኣ ወሲድካዮ፣ ጌጋ ብጌጋ ክትምልስ ኣይትኽእልን ኢኻ ማለት፣ ዝበኣሰ ከዓ ማለት እዩ። ሕጂ ሲ እቲ ብብሄር ንበሎ ማለት እዩ፣ ብኤትኒክ ሊንጉዊስቲክ ኖ ዋላ ሪሊጅየስ እውን ዘብል ሲ ዊዝን ኤሪትሪያ ማለት እዩ፣ ናይ ኤርትራ ኣካል እዩ፣ ናይ ኤርትራ ሕብረተሰብ ማለት እዩ። ስለዚ ብከምዚ እየ ዝውደብ እንድሕር ኢሉ ሲ ንሱ መፍትሒ ይኮነን ትብል ማለት እዩ። ግን ኤርትራዊ እዩ። ስለዚ ኣብታ ናይ ኤርትራ ማለት እዩ። እዚ እኮ እቲ ኔሽን ስቴት ዝበሃል ናይ ኤርትራ ንዑ እኮ እዩ ዘፍርስ እኮ። እንታይ መልክዓ እዛ ንሱ ብኣእምሮኡ ዘላ ሃገር ሲ እንታይ እያ ክትመስል? እንታይ እያ ትመስል? ኣበይ እያ? ካበይ ናበይ እያ ትኸይድ? እንታይ እያ? ሕጂ እዚ ንባዕሉ ነቲ ኔሽን ስቴት ዝብል ኣምር ኖ ንዕኡ ሲ ንዕኡ ቫዮሌት ዝገበረ እዩ ንባዕሉ ማለት እዩ። ሕጂ መፍትሒ ኣይኮነን ማለት እዩ። ስለዚ እዚ ሕጂ ርኢኻ ካብ ተርባጽ ካብ ዓቕሊ ጽበት ዝመጽእ ኖ ኣካይዳ እዩ። መፍትሒ ከዓ ኣይኮነን፣ መፍትሒ ክኸውን ኣይክእልን እዩ። ክትገብሮ ዝግብኣካ ነገር ክትገብር ስለ ዘይከኣልካ ናብ ከምዚ ዓይነት ድሕር ሕብረት ሕማታ እናፃሕተርካ መፍትሒ ንህዝቢ ዝኸውን መፍትሒ ክተምፅእ ኣይትኽእልን ኢኻ። ስለዚ እዚ ነቲ ኣብ ባይታ ዘሎ ክውንነት ንዕኡ ዝያዳ ዘግድድ እምበር ዝፈትሕ ነገር ኣይኮነን ማለት እዩ። ማለት ጭራሽ እንታይ ሽሙ የብሉን ከዓ ማለት እዩ። ቤዝ መሰረት የብሉን ማለት እዩ። ስለዚ እቲ ኮንፊገሬሽን ናይ ሃገራት ነው ንዕኡ ቫዮሌት ዝገብር ናይ ኣፍሪቃ ብመሰረቱ ኣቃውማ ሃገር ኣብ ኣፍሪቃ ኖ ዝግህዝ እዩ። ስለዚ ሲ ነዚ ክተተግብር እንድሕር ኮንካ ሲ እንታይ ኢኻ ክትገብር? እዚ ኸ ንህዝቢ ኤርትራ ይጠቅም ድዩ? ከምዚ ዓይነት ሓስባ ኣካይዳ እንድሕር ኢልካ ኣይኮነን። እዚ ከዓኒ ማለት ሲ ኣብ ኤርትራዊ መፍትሒ ኣይኮነን ብሓፂሩ ክብሎ ዝደሊ ማለት እዩ። ስፐሲፊክ ብዝኾኑ ጉዳያት ግን ኣነ ኣይተሓዙለይ ሰሚዐ ከማን ኣይፈልጥን። ስለዚ እንታይ እዩ ዝብል ከማን ኣይብልን፣ ግን ከም ኣካይዳ ከም ኣረኣእያ ግን ፀገም እዩ። ዝያዳ ፀገም ዝፈጥር እምበር መፍትሒ ዝፈጥር ኣይኮነን። ትርጉም ከዓ የብሉን ማለት እዩ። ባይታ እውን የብሉን ማለት እዩ። ስለዚ ከምዚ ዓይነት ሓሳብ ሲ ተኣሽሙ ይኮነን፣ መፍትሒ ይኮነን። ጌጋ ብጌጋ ይእረምን እዩ ማለት እዩ። ስለዚ እንድሕር ደኣኒ ብኤትኒክ ግሩፕ፣ ብኣውራጃ፣ ብወረዳ፣ ብዋትኤቨር እቲ ተኣሽሙ ንብሎ ምውዳብ ንህዝቢ ኤርትራ መፍትሒ ይኸውን እንድሕር ኢልና ከምኡ ንበል። ከምኡ በል። ከምኡ ከም ዘይኮነ፣ ከም ዘየዋፅእ ክተርኢ ደኣ ፈትን እምበሪ ንስኻ ካብኡ ብዝበዓሰ መንገዲ ካልእ ጌርካ መፍትሒ እዚ ክተምፅእ ኣይትኽእልን ኢኻ ነው። ስለዚ መፍትሒ ዝኸውን ኣይኮነን በሃላይ እየ። የቐንየለይ። ቴንክ ዩ ዶሬ። ሓድነት ኣለኺ ዲኺ? መን ኣትዩ ኣሎ ኣድሚን? ሓድነት ኣለኺ ዲኺ? መን ኣትዩ ኣሎ ኣድሚን? ሄሎ። ጉልዓማ ቀጽል በል ሕራይ። ኦኬ፣ ይስማዕ ዘለኹ እስኪ ምልክት ሃቡኒ። ይስማዕ እንድሕር እለ ኮይነ፣ ይስማዕ እንድሕር እለ እስኪ ምልክት እሞ ሃቡኒ። ኦኬ፣ ኣይ ሆፕ ይስማዕ ክህሉ። ብመሰረቱ ኣነ ክሓትት ደልየ ዘለኹ፣ የቐንየልና መጀመርያ ዶክተር ገብረ። ቁሩብ ብዙሕ እኳ ተዘይሰማዕኽዎ፣ ካብቲ ዝሰማዕኽዎ እየ ክሓተካ። እንታይ እቲ ትሕዝቶ ናይዚ ትምህርትኻ ሎም መዓልቲ? ህዝቢ ከመይ ገይሩ ስልጣን ይርከብ? ወይ መተካእታ ናይዚ ዘሎ ሕጂ ግፍዓዊ ስርዓት ህዝቢ ተጠርኒፉ ብኸመይ ዓይነት ኣገባብ ወናኒ ናይቲ ስልጣን ባዕሉ ይኸውን እዩ? ከምኡ እንድሕሪ ንብል ኣለና ኮይንና ከዓ ምናልባት ተሓቲቱ እንድሕሪ ኮይኑ ቁሩብ ዝሰማዕኽዎ ኮይኑ ተሰሚዑኒ፣ ግን ክሊርሊ ኣይሰማዕኽዎን። ከቕርባ እየ። ግን እዚ ናይ ግሎባል ኢኒሽቲቭ እንብሎ ዘለና ቀንዲ ዕላምኡ ነቲ ተዳኺሙ ዘሎ ህዝባዊ ማሕበራት ኣብ ከከተምኡ ኣደንፊዑ ወይ ኣደልዲሉ፣ ንተን ዘይብለን ከዓ ከም ዝምስረታ ገይሩ ተሓጋጊዙ፣ ንዓታተን ከም ዝሕይላ ብምግባር ካብ ታሕቲ ዝሰረቱ ናብ ላዕሊ ንዝኸይድ ህዝባዊ ሓላፍነት ንምምፃእ እዩ ዝሰርሕ ዘሎ። ሕጂ እዚ ንክገብር ብወገን ናይተን ደንበ ተቃውሞ ኢልና ንፅውዐን ልዕሊ 30 ዝኾና ወይ 30ን ገለን ዝኾና ውድባት ኣለዋ፣ ኢንክሉዲንግ ዩር ናትካ ዘለኻዮ ውድብ ማለት እዩ። ነዚ ዝናጣጠፍ ዘሎ ናይ ህዝባዊ ስልጣን ንምርካብ ዝሰርሕ ኣብ ከከተምኡ ኣበርክቶ ናይዘን ውድባት ከመይ ክኸውን ኣለዎ ኢልካ ትሓስብ? ኢንክሉዲንግ EPDP ማለት እየ። ስለዚ ሕቶይ ተተረዲኣትካ ብኸምኣ ከተብርሀለይ። ምክንያቱ ህዝባዊ ስልጣን ይረከብ እዩ ትሕዝቶ ናይቲ ትምህርትኻ። ህዝባዊ ስልጣን ክርከብ ተደኣ ኮይኑ ከዓ ካብ ዝኾነ ይኹን ናይቲ ውድባዊ ስምዒት ወፂኡ ህዝቢ ወናኒ ናይቲ ስልጣኑ ንክኸውን ተሳትፎ ኢንክሉዲንግ ናትካ ውድብ ይኹን ናይተን ካልኦት ከመይ ክኸውን ኣለዎ ኢልካ ትኣምን? የቐንየለይ። ማይክ ፍሪ። ኦኬ፣ ኦኬ፣ ዋላ ስምካ ሓዝኮን ግን የቐንየለይ ነቲ ሕቶኻ። ዓንተቦ መሊሸ ነይረ እንዴ፣ ምናልባት ነበርካን እውን ኢልካ ማለት እዩ። ደሓን ምድጋም ከይኸውን ሕፂር ኣቢለ፣ እንታይ እዩ እቲ ህዝቢ ክውደብ ኣለዎ ክበሃል ከሎ ሲ ብኸመይ ኣገባብ ይወደብ ዝብል ሕቶ ዘይተመለሰ ሕቶ እዩ ማለት እዩ። ንሱ እውን ኣይመለስክዎን ማለት እዩ። ሓደ ግን ተበግሶ ኣሎ ባይታ ኢለ ነይረ። እዚ ሕጂ ትብሎ ዘለኻ ግሎባል ኢኒሽቲቭ ትብሎ ዘለኻ ክልተ መልክዕ ከም ዘለዎ እየ ገሊፀ ነይረ ማለት እዩ። ሕጂ ኣብ ምንታይ ደረጃ በፂሑ ከም ዘሎ ኣይተኸታተልኩን ማለት እዩ። ግን እቲ መጀመርያ እቲ ተበግሶ ዝነበረ እንታይ እቲ ግራስሩት ሙቭመንት ዝበሃል ቦቶም ኣፕ ዝብል ኣፕሮች እዩ ነይሩ ማለት እዩ። እንታይ እዩ ንሱ ከዓ ኣብ ከተማ ዘሎ ሰብ ኣበይ ናቱ ኣፊሌሽን ብዘይገድስ፣ ውድብ ድዩ ዘይውድብ ድዩ ኣበይ ናይ ሰልፊ ብዘይገድፍ፣ እታ ከተማ ዘሎ ናይ ህዝባዊ ምልዕዓል ወይ ከዓ ናይ ህዝባዊ ውዳቤ ይገብር እሞኒ ኣብታ ከተማ ቃልሲ የካይድ ኣንፃር ምልኪ፣ ነታ ከተማ ናፃ ይገብራ። ድሓር ካልኦት ከተማታት እውን ከምኡ መሪሕነተን ይመርፃ። ድሓር እዚአን ተኣኪበን እውን ናይ ከባቢ መሪሕነት ይገብራ፣ ንዕኡ ነቲ ናተን ኣክቲቪቲ ዘወሃህድ፣ ካብኡ እውን ክሳብ ላዕሊ ግሎባል ዝኾነ መሪሕነት ክምረፅ ይከኣል እዩ ዝብል እዩ ነይሩ እቲ ተበግሶ ማለት እዩ። ካልእ ምናልባት ኣይተሓዙለይ ኣይተኸታተልኩን ሪሰንትሊ፣ እቲ ሓደ ኣፕሮች ሴም ኮይኑ እቲ ሓደ ከዓኒ ግሎባል ዝኾነ ሓደ ታስክ ፎርስ ዝፍጠር እሞኒ እዚ ታስክ ፎርስ ከዓኒ ነዘን ከተማታት ብከምዚ ሕጂ ክንብሎ ዝፀናሕና መሪሕነተን መሪፀን ውዳቤ ማለት ክገብራ እሞኒ ከምኡ ዓይነት ሴም ኣይድያ ማለት እዩ። እዚ ሕጂ ክልቲኡ ፍልልይ ክህልዎ ክእል እዩ፣ ግን እቶም ንዕኡ ስፖንሰር ዝገብሩ ሰባት ማለት ሃመር ኣውት ክገብርዎ ዘለዎም ጉዳይ ኮይኑ ይስምዓኒ ማለት እዩ። ኣብኡ ክኣቱ ይደልን እዩ ሕጂ። ብመሰረቱ ግን ከም ኣተሓስባ ከም ኣረኣእያ ግን ኣነ ይድግፎ እየ ማለት እዩ። ማለት ህዝቢ ክጥርነፍ ኣብ ዘለዎ ተጠርኒፉ ቃልሲ ከካይድ ኣንፃር ምልኪ ቃልሲ ከካይድ፣ ሕጂ ኣበይ ተወዲቡ ዝተወደበ ዘይገድስ፣ ምክንያቱ ኩሉ ግዜ ፖለቲካ ባንስ ሎካል እዩ፣ ኣብታ ከባቢ ማለት እዩ። ስለዚ ሕጂ እዚ ሓደ ምርድዳእ ይፈጥር ማለት እዩ፣ ባይታ ይፈጥር። ዋላ ተኸፋፊሉ ዘሎ ንብሎ ዘለና ውድብ ይኹን ካልእ ካልእ ሓይሊ ብሓደ ንክሰርሕ ኣብ መንጎኡ ዘሎ ፍልልይ ንኸፃብብ የኽእል ማለት እዩ። ካልኣይ ከዓ ኢንኩቤተር ናይ ዲሞክራሲ ለዮ ነረ ማለት እዩ። ማለት ዲሞክራሲ መጫጭሒ ዲሞክራሲ እዚ ንባዕሉ ህዝቢ ተወዲቡ መራሕቲ ይመርፅ። ድሕር ናይ ህዝቢ ተኣሽሙ ስለ ዝኾነ ከዓ መራሕቱ ተደልየ ውርድ ተደልየ ደይብ። ስለዚ ዲሞክራሲ ፕራክቲስ ዝገብረሉ ስለ ዝኾነ ዝኾነ ተወደበ ሓይሊ ነዚ ክፀልኦ የብሉን እየ ዝብል ማለት እዩ። ክድግፎ ኣለዎ። ምክንያቱ ናይ ህዝቢ እዚ ናይ ህዝቢ ትካል እዩ። ስለዚ እንድሕር ደኣ ንስኻ ዝሽየጥ እንድሕር ኣለካ ከማን እዚ ተወዲቡ ዘሎ ኣካል ከይድካ ክትሸይጥ ትኽእል ኢኻ ማለት እዩ። ርእይቶይ ከምዚ እዩ፣ ሓሳበይ ከምዚ እዩ ኢልካ ክሸይጥ ትኽእል ኢኻ። ምስኡ ተሓባብርካ ከዓ ሰርሕ። ኣብ መጨረሻ ክትፈትሖ ደሊኻ ዘለካ ሕቶኻ ናይ ህዝቢ ሕቶ ስለ ዝኾነ ህዝቢ ምውዳብ እዩ ስራሕና እኮ ንሕና። ህዝቢ ክንውድብ ኢና ንደሊ። ህዝቢ ተወዲቡ ክሰርሕ ኣለዎ፣ ክዓይ ኣለዎ፣ ክቃለስ ኣለዎ ኢና ንብል እኮ። ንሕና እኮ እቲ ውድብ እኮ መሳርሒ እዩ። ንባዕሉ እኮ ውድብ ዓላማ ኣይኮነን እኮ። ህዝቢ ኣብ ህዝቢ ወሪድና ህዝቢ ክውደብ፣ ህዝቢ ክቃለስ እዩ። እሱ እዩ እቲ ኣስተምህሮ ንህቦ፣ ካልእ ንሰርሖ ንሱ እዩ ማለት እዩ። ስለዚ ከምዚ ዓይነት ሓይሊ ህዝቢ ዝውድብ እንድሕር ደኣ ተረኺቡ ንሕና ደገፍቲ ኢና። ከምኡ እዩ ርእይተይ ማለት እዩ። ኣነ ከም ሰብ እድግፎ ማለት እዩ። ኣብ መጀመርያ እውን ናይ ሰልፊ ድጋፍ ከም ዝነበረ እየ ዝፈልጥ ማለት እዩ። ዋላ ደብዳቤ ዋላ መልእክቲ እውን ተላኣኺሎም እዩ ነቶም ዘበገስዎ ማለት እዩ። ሕጂ እቲ ካልእ ተበግሶ ስለ ዝነበረ ኣብ ምንታይ ደረጃ ከም ዘሎ ኣይፈልጥን እየ። ሕጂ ዝህበኩም ዘለኹ ርእይቶ ናተይ ርእይቶ እዩ፣ ፐርሰናል እዩ። መጀመርያ ነገር ኣብዚ ሰልፊ ወኪለ ከም ዘይመፃኹ ኩሉ ሰብ ክፈልጥ ኣለዎ። ዋላ ውድብ ተኾንኩ ዋላ ኣብ ሰልፊ ዲሞክራሲ ህዝቢ ኤርትራ ንሰልፊ ዲሞክራሲ ህዝቢ ኤርትራ ወኪለ ኣይኮንኩን ዝዛረብ ዘለኹ። ስለዚ እቲ ርእይቶ ናተይ ርእይቶ ምዃኑ ኩልኹም ክትስሕትዎ የብልኩምን ማለት እዩ። ግን ከም ርእይተይ ውድባት ታራ ክፃወታ ክእላ እየን። ኣብቲ ዘለዎ ከባቢ ኣባላተን ብንጥፈት ምስዚ ትካል እዚ ሓቢሮም ክሰርሑ፣ ናይ ህዝቢ ምንቕቃሕ ክገብሩ፣ ምስአን ክዋስኡ ክፈቅዳ ኣለወን። እዚ ሲ ናተን ሓገዝ እዩ፣ ናተን ስራሕ እዩ ባህላይ እየ። ከምኡ እየ ዝሪኦ ከዓ፣ ከምኡ ክገብሩ ከዓ እየ ዝጉስጉስ ማለት እዩ። ስለዚ እዚኣ በዚኣ ክምልሰልካ ዓንቶ መልሻ ስለ ዝነበርኩ ሰፊሕ ምናልባት እቲ ኦድዮ ቀዲሕዎ ተልዮም ክትሰምዖ ትኽእል ኢኻ ደጊምካ ማለት እዩ። እሞ ናብ ዝቕፅል ክንኸይድ ንኽእል ኢና። Thank you። እስኬባ ከለኹ ክሓተካ እየ። መቓልሕ ትገብር ኣላ ግን ጣክስታይካ። ሓቀይ ዶ ኣሕዋት? መቃልሕ ትገብር ኣላ። ኢንክዋይልድ ውረድ ውረድ ኢኻ ሓንቲ ደሓር እንዳወረድካ እንዳየብካ ሕዛ መቃልሕ ትገብር ኣላ። ገብረ ኦኬ ቴንክ ዩ። ሓንቲ ሕቶ ኣላሃኒ። እታ ሕቶ እንታይ ሎካሊ ሰብ ኦርጋናይዝ ክገብር ኣለዎ ነብሱ ተባሂሉ ዝዝረብ ኣሎ። ውረድ ኢኻ መሊስካ እንታይ ሽሙ ኤኮ ትገብር ኣላ። ኦኬ ከምኡ ዝበሃል ነገር ኣሎ። ኣብ ሎካሊ ተኣኪቡ ነቲ ሎካል ዝግበር ቦታ ዝመርሖ ሲ መን እዩ? ንኣብነት ኣብ ዋሽንግቶን ዲሲ ሎካሊ ህዝቢ እንድሕር ተኣኪቡ ሲ መን እዩ ነቲ ምትእኽኻብቲ ዝመርሖ? ከምኡ መበልየይ ድማ እንድሕር ካብተን ውድባት ተወዲበን ዘለዋ መራሒ መፅዩ ኮንፍሊክት ኦፍ ኢንተረስት ክረአ እዩ። ኮንፍሊክት ኦፍ ኢንተረስት ክረአ እዩ። ስለዚ ህዝቢ ሎካሊ ይተኣከብ ዲስካስ ግበር ክበሃል ከሎ ኣብቲ ህዝቢ ኣብቲ ከተማ ውሽጢ ብዙሓት ጋንታታት ኣለዋ። ኢፒዲፒ ኣላ፣ ሃገራዊ ድሕነት ኣሎ፣ ናይ መንእሰይ ገለ ተባሂሉ ፅዋዕ ኣሎ፣ ገለ ተባሂሉ ፅዋዕ ኣሎ። ሕጂ እንተ ደኣ ኣብዚ ሎካሊ ናይ ሓደ ውድብ ሰብ መራሒ ኣብቲ ስልጣን እንድሕር መፂኡ ኣብቲ ምምሕዳር ናይቲ ሎካሊ ኮንፍሊክት ኦፍ ኢንተረስት ዶ ኣይኮነን? ሕጂስ ኣብዚኣስ ብኸመይ ትሪኣ ኣለኻ? ሓንቲ ኣብኣ ከለኻ ከዓ ህዝባዊ ምትእኽኻባት ኣብ ከተማታት ይበሃል ኣሎ። እተን ውድባት ነተን ኣባላቶም ሕራይ ከይበልኦም ከ ይእከቡ ኮይኑ ዶ ስማዓካ? Thank you. ኦኬ፣ ወል፣ እንታይ ይመስለካ ራስ? ኖ፣ እዚ ጉዳይ እዚ ሲ ስቕ ኢሉ ይኮነን ዝግበር፣ ኖ፣ ሕጊ ወፂዎ፣ ነብሲ ወከፍ ከመይ ይሳተፍ፣ እቶም ውድባት ከመይ ይሳተፉ፣ እቶም ካልእ ኩሉ ወፂዎ እዩ ማለት እዩ፣ ኖ። ስለዚ ሕጂ እታ ከባቢ፣ እታ ከተማ ዘላ ስፐሲፊክ ትሕቶ እቲ ሕግታት ኣይፈልጦን እየ ማለት እዩ። ኣውፂኦምሉ እዮም ግን ከመይ ይሰርሕ፣ ከመይ የብል ኩሉ ኣለዎ ማለት እዩ፣ ኖ። ነዚ ትብሎ ዘለካ ኮንፍሊክት ኦፍ ኢንተረስት ከዓ ንዑ ኣድረስ ክገብር ዝኽእል ከዓኒ ሓረጋት ዋላ ዓንቀፃት ኣለዎ፣ እቲ ስምምዖም፣ እቲ ዘውፅዎ ማለት እዩ፣ ኖ። ስለዚ ሕጂ እዚ ክስራሕ ኣለዎ ማለት እዩ። ድሕር እዚ ሕጂ ክኣትዎ ዘይደለኹ ማለት እንታይ ይመስለካ? ኣይፈለጥኮን እውን ስለ ዝኾንኩ፣ እዚ ሕጂ ግሎባል ኢኒሽቲቭ ዝበሃል ዘሎ ካብ ማለት ሲ ሓደ ግሎባል ኢንቲቲ ናይ ታስክ ፎርስ ተመስሪቱ ሲ ኣብ ከተማታት እንዳወረደ ከተማታት መራሕተን ክመርፃ ዘኽእል ባይታ ንምንፃፍ ዝንቀሳቐስ ዘሎ ኮይኑ ይስማዓኒ ማለት እዩ። እቲ ቅድሚኡ ዝነበረ ከዓኒ ካብ ከተማታት ጀሚሩ ንላዕሊ ዝኸይድ ማለት እዩ። እሱ እውን ሴም እዩ፣ ግን ከተማታት ወከልተን መሪፀን ናብ ከባቢ፣ ከባቢ ከዓ ወከልቶም መሪፆም ብዓለም ደረጃ ዝመፅእ እዩ እቲ ርእይቶ ማለት እዩ። እዚ ክልተ ነገር እዚ ሕጂ እቲ መሰረቱ ግን ቦቶም ኣፕ እዩ ማለት፣ ህዝቢ ክውደብ ኣለዎ፣ ህዝቢ ከዓ መራሕቲ ክመርፅ ኣለዎ እዩ ዝብል ማለት ናይ ክልቲኦም። እዚኦም ሕጂ ክልቲኦም ማለት እንታይ ሽም ገብርዎ፣ ፊገር ኣውት ገብርዎ ዝግብኦም ነገር ክልቲኦም ከዋሃዱ ኣብ ምንታይ ደረጃ ከም ዘለዎ ኣይፈለጥኩን ማለት እዩ። ግን ከም ንዓይ ዘገድሰኒ ግን እቲ መሰረታዊ ኣምር ማለት እዩ። እቲ ቦቶም ኣፕ ዝብል ናይ ህዝቢ ምውዳብ እሱ እዩ ማለት እዩ። ስለዚ ዝኾነ ውድብን ዘይውድብን፣ ስለዚ ብኸመይ መገዲ ይሳተፍ ዝብል ከዓኒ ሕጊ እዩ ዝወፅኦ ማለት እዩ። በቲ ሕጊ መሰረት ከዓ ይኸይድ ማለት እዩ። ድሕሪ ተሰማሚዕሉ እቲ ከተማ ብኡ ይኸይድ፣ ሓፈሻዊ ዝኾነ ነገር ክወፅእ ይኽእል እዩ ማለት እዩ። እምበር እቲ ኮንፍሊክት ኦፍ ኢንተረስት ዝብለካ ኣገዳሲ እዩ፣ ኣድረስድ ክኸውን ዝግብኦ እዩ ማለት እዩ። ሕጂ ብኸመይ ክስራሕ ይከኣል፣ እንታይ ክግበር ይከኣል ዝብል ነገራት ኖ ክንሪኦ ኣለና። ግን እቲ ፀገም ንሱ ይኮነን ነይሩ። ብሓፈሽኡ ገለገለሲ እቲ ናይ ህዝባዊ ውዳቤሲ ንውድባት ኖ ሪፕሌስ ይገብር እዩ፣ ንዐአን ሲ ኣክንደአን መተካእታ ይኸውን እዩ ዝብል ስክፍታ ስለ ዝነበሮም ነቲ ናይ ህዝቢ ምውዳብ ይቃወሙ ዝነበሩ ኣካላት ከም ዝነበሩ ይፈልጥ እየ ማለት እዩ ኖ። ስለዚስ ብመሰረቱ ሲ ክስራሓሉ ዘለዎ ነገር ምዃኑ እዩ። ሕጂ ከምቲ ዓንተዎ ዝበልክዎ ራስ እንድሕር ነርካ ኮንካ ህዝቢ ወደብ እየ ዝብል ዘለኹ ኣነ። እቲ ናይ ሎሚ ዝተምህሮይ ንሱ እዩ። ምክንያቱ ህዝባዊ ስልጣን ንክስራሕ እንድሕር ኮይኑ፣ እቲ ብቁዕ መሪሕነት ክስራሕ እንድሕር ዳ ኮይኑ ህዝቢ ክውደብ ኣለዎ። እሞ ሕራይ ህዝብስ ይወደብ፣ ግን ብኸመይ ይወደብ ዝብል ሕቶ ኣይተመለሰን። እዎ ኣይተመለሰን። ንሱ እዩ ሕጂ ኣይመለስክዎን ማለት እዩ። እዚ ሕጂ ሰፊሕ ስለ ዝኾነ ካልእ ዘድልዮ እዩ። ካልእ ግዜ ነዚ ጉዳይ እዚ ንምምላስ ወይ እቶም ኣንቀሳቒሶሞ ዘለዉ ኣካላት ክምልስዎ ክእሉ እዮም፣ እንተዘይኮይኑ ከዓ ባዕለይ መፂአ ከዓ ክምልሶ እየ ማለት እዩ። ሕጂ እንታይ እዩ ዝተፈላለየ ኣገባብ ኖ ህዝቢ ኣወዳድባ ክትመርፅ ትኽእል ኢኻ። ሓደ እዚ ኣሎ ባይታ ሕጂ ዝሰርሕ ዘሎ። ስለዚ ነዚ ዝሰርሕ ዘሎ ሕጂ ዲቴይል ዝኾነ ማለት ኖ ብብትኑ እንታይ እዩ፣ ከመይ እዩ ዘሎ፣ እንታይ እንታይ እዮም እቶም ዘማልኦም ረቋሒታት፣ እንታይ እንታይ ይግበር ኣሎ፣ እዚ ብምሉእ ርኢኻ ሕጂ ኢቫሉዌት ትገብሮ። ስለዚ ጉድለታ እንድሕር ኣለዎ ኮይኑ፣ ካብኡ ዝሓይሽ እንድሕር ኣሎ ኮይኑ ከዓኒ እዚ ካብኡ ይሓይሽ ኢልካ ከዓ ኣወዳዲርካ ከዓ ዝሓይሸ ከዓ ክትገብር ትኽእል ኢኻ። ከም ኣስተምህሮ ግን እቲ ዝተፈላለየ ዓይነት ኣወዳድባ እቲ ረብሕኡን ጉድኣቱን ወይ ጥቕሙን ጉድኣቱን እንታይ እንታይ ከም ዝመስል ንህዝቢ ትምህር እሞ ህዝቢ ከዓኒ እቲ ዘዋፅኦ ከዓ ክመርፅ ይኽእል እዩ። ስለዚ ከምኡ ዓይነት ክግበር ይከኣል እዩ። እዚ ሕጂ ተበጊሱ ዘለዎ ተበግሶ ግን ምናልባት ዝያዳ ነዚ ጉዳይ እዚ ክምልሱ ዝኽእሉ እቶም ንዕኡ ዘንቀሳቐሱ ዘለዉ እቶም ግሎባል ኢኒሽቲቭ ወይ ከዓኒ እቶም ግራስ ሩት ሙቭመንት ዝበሃሉ ሓዲኦም ወይ ክልቲኦም ሰብ ፀዊዕኹም ነዚ ጉዳይ እዚ ክምልሱልኩም ይኽእሉ እዮም ማለት እዩ። ሕጂ ብኸምኡ ክሕዛ ንደለኹ እሞ 5 ደቂቕ እንድሕር ሂብካኒ ከዓኒ ኣይንፀላእኹን ማለት እዩ። ፀገም የለ። እንድሕር ደኺምካ ደኺምካ እዩ። That's it። ሕራይ ዶ? እንድሕር ደኺምካ ዕርፍ ኢኻ። ላ፣ ድኻም ኣይኮነን። እወ፣ ተረዲአካ ኣለኹ ድሓን። ኣነ እውን ከማኻ እየ። ሕራይ ዶ? ይዕርፍ 5 ደቂቕ። ቡን ከፍልሕ፣ ቡን፣ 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 ቡን። ሕራይ፣ ሕራይ። ቡን ከዓ ስተይ፣ ቡን ጽቡቕ ኢሎሞ። እወ፣ ደሓን ምስ ተመለስካ ጥራሕ ንገረና። ሕራይ ዶ? ኪዩ፣ ገዛ ከመይ ኣለኹም? ሕቶ ይብልኩም እንዲኹም? ወዲእኩም ዲኹም? ወዲእኩም ዲኹም? ወዲእኩም ተኾንኩም ከነዕርፎ። ይቐጽል ትብሉ ተኾንኩም ከዓኒ ኢድኩም ሓፍ ኣብሉ። ሕራይ፣ ምስ ወደአ ሽዑ ነብሲ ወከፍ ሰብ ርእይትኡ መታን ክዛረብ። ሕራይ ዶ? የ፣ ተረዲእኒ ኣሎ ሄረዘን፣ ግን ደሓን፣ well, I can't force anybody to ታሽሙ ክብል። እታ ሕቶይ ፈጺማ ቁሩብ ካብ ተመክሮ እተሰአት ሕቶ እያ ነይራ። ካብ ተመክሮታት እተሰአ ሕቶ እዩ ነይሩ። ሕራይ ዶ? ስለዚ ብዙሕ ከጫንቀሉ ይደለኹን ነቲ ክስታያት። ተሂቡኒ ዘሎ ተረዲአ ኣለኹ። That's it። ብዙሓት ዓበይቲ ኮሽንስ ዘተስኡ ኣሎ። ንባዕሉ እዚ ሕቶ እዚ ብዙሕ ግዜ ተመኮርናሉ እንዲና። ኣነ ንገዛ ርሰይ ቅድሚ 2000 ንባዕሉ ኣብ መንጎቶም ምስ ህዝባዊ ግንባር ዘይነበሩ ውድባት ካብ ተጋድሎ ሓርነት ኤርትራ ዝመፁ ካብ ተጋድሎ ሓርነት ኤርትራ ቅድሚ 2000፣ ቅድሚ እዚ G15 ምትስኡ ተቃውሞ ነይሩ። ሕጂ ኤግዛክትሊ ነቲ ተቃውሞ ክመርሕ ዝኽእል ጉድለት ናይ ራእይን ናይ መሪሕን ኣለዎ ተባሂሉ ብዙሕ ግዜ ተፈቲኑ እዩ። ሕጂ መወዳእታ ኩሉ ግዜ ኣብ ኮንፍሊክት ኦፍ ኢንተረስት እያ ትመጽእ። ሰምዑ ዘለኹም? ኮንፍሊክት ኦፍ ኢንተረስት እያ ትመጽእ። ወይ ከዓ ስሙር ግንባር እያ ትመጽእ ነይራ። ይፍተን እሞ ዳሕራይ ኣብ ምርጫ ምስ ኣተኻ ሓደ ካብ EPDP፣ ሓደ ካብ ሃገራዊ ድሕነት፣ ሓደ ካብ ሳግም፣ ሓደ ካብ ዲማሓየ ይመጽእ። ሽዑ ንዑ ኺዲ ምስ በልካያ እታ ጉዕዞ ኣብኣ ከለዉ እዮም ናይ ብቀት መገዲ ይርኢ፣ ኮንፍሊክት ኦፍ ኢንተረስት ይርኢ። እቶም ሳግም እቲ ምትእኽኻብ ናብ ሳግም ክጽሎ ደልይዎ፣ እቶም ዲማሓየ ናብቲ ዲማሓየ ይደልይዎ፣ እቶም እታ ትብሎም ሰውራ ባይቶ እዮም ነይሮም። ሽዑ ናብ ሰውራ ባይቶ ክኸይድ ውጥጥዎ፣ ሕጂ ተወጢጡ ተገቲሩ ጠጠው ይብል ነይሩ። ሰምዑ ዘለኹም? እቶም ኢንዲፐንደንት ዝነበርና ኣብ ሳግም፣ ኣብ ዲማሓኤ፣ ኣብ ሃገራዊ ሰውራ ባይቶ ዝነበርና ሰባት ኣብቲ ምርጫ ክትመጽእ ኣይትኽእልን ኢኻ ነይርካ። ርኢኹም፣ ትርእይዋ ዘለኹም? ክትመጽእ ስለምንታይ ኣብኣ ከምጹኻ እንድሕር ከይዶም ኢንዲፐንደንት ሰብ ኢኻ ንስኻ። You know what I mean? ኢንዲፐንደንት ኢኻ። ኮንፍሊክት ኦፍ ኢንተረስት ይብልካ። ንሳቶም ግን ሪሞርክ ሒዞም ስለ ዝመጹ እቲ ጉዕዞ ክቕጽል ከሎ ኣብ ማእከሎም ኮንፍሊክት ኦፍ ኢንተረስት ይመጽእ፣ ግርጭት መጽእ፣ ዋላ ኣብ ኮሚኒቲ ከምኡ መጽእ ነይሩ። ምኽንያቱ እቲ ህዝባዊ ግንባር ዝበሃል ናቱ ጉጅለ ነይርዎ፣ እቲ ኣንጻር ናይቲ ሽዑ ዝነበረ ዝኸይድ ዝነበረ ኸ ናቱ ጉጅለ ነይርዎ። ሕጂ እቲ ናይቲ ህዝባዊ ግንባር ከምዚ ሕጂ ስርዓት ናይ ህግደፍ ብሓንሳእ ኮይኖም ብሓንሳእ ቁርቁስ ዝኣትዉኻ ክኸዱ ከለዉ እቲ ነቲ ኣገባብ ኣቃላልሳ ዝቃወም ዝነበረ ኸኣ ኣብ ነንሕድሕዱ ክባላዕ ኸይድ። ኤግዛክትሊ ካብ 2000 ንድሕሪት ከኣ እቲ መንግስቲ ይውሓድ ይብዛሕ ተር ከም ዓተር መራሒ ኣለዎ። በቲ መሪሒኡ ኸይድ። እቲ ደንበ ተቃውሞ ግን ከምዚ ትርእይዎ ዘለኹም ናይ መሪሕነት ሕቶ ክምልሽ ኣይከኣለን። ናይ ራእይን ናይ መሪሕነት ሕቶ እንታይ ዓይነት ራእይ ብኸመይ መሪሕነት ከዓ ሕጂ ዝወሓደ ሓይሊ ከሎ ህግደፍ እንሀልኩም ዝኩሉ ነገር ገብር ኣሎ። ኩሉ እዚ ዝመጽእ ዝነበረ እዛ ሕቶ ኣነ ዝሓተትኩዋ ጽባሕ ንግሆ ንዝኾነ ውድብ ንዝኾነ ምንቅስቃስ ዓቐበት ኮይና ክትመጾ እያ። ዓቐበት ናይ ብሓቂ ዓቐበት ኮይና እያ ክትመጽእ። እዚኣ ሎካሊ ህዝቢ ስልጣኑ ክሕዝ ኣለዎ ዝብል ሕቶ ወይ ድማ ናብ ስልጣን ናብ ህዝቢ ክኸይድ ኣለዎ ትብል ሕቶ ፕራክቲካል ክትመጽእ ከላ ነፍሲ ወከፍ ከተማ ማለት ዲሳይድ ዝገበረ ኣሎ። EPDP ዝኾነ EPDP ኮይኑ እዩ። ሃገራዊ ድሕነት ዝኾነ ሃገራዊ ድሕነት ኮይኑ እዩ። ሳግም ሳግም ኮይኑ እዩ። You know when he decide። ሕጂ ናይ ስልጣን ሕቶ መሊሸያ እብለካ ኣሎ። መርሕነተይ ኣብ ስልጣን ክትመጽያ መርሕነተይን ውድበይን ቁኑዕ እዩ ይብለካ ኣሎ። ንዓይ ምረጽ ይብለካ፣ እቲ ሓደ ንዓይ ምረጽ ይብለካ፣ እቲ ሓደ ንዓይ ምረጽ ይብለካ። ሓቀይ ዶ ሆሪዞን? ሽዑ ማእከል ተገቲራ ጠጠው ትብል። እዚ ሲ ፕራክቲካሊ ተኻይዱ እንድዩ። ኣብ ንዓይ ነዞም ድሒርኩም ዝመጻኹም ካብዚ 2000 ንድሕሪት ተመክሮ እዩ ዘለኩም ብዛዕባ እዚ ኣብ ሓደ ኮንካ ምቅላስ። ነዞም ኣብ ተጋድሎ ሓርነት ኤርትራ ዝነበርናን ነቶም ካብ ህዝባዊ ግንባር ኣቐዲሞም ዝወፁን ዋላ ኮሚኒቲ ንክንፈጥር ኣይከኣልናን። ኮሚኒቲ ዋላ ኮሚኒቲ ትፈጥር፣ እታ ኮሚኒቲ ፕሮ ሰውራዊ ባይቶ ክገብርዋ ደልዩ ገሊኦም፣ ገሊኦም ፕሮ፣ እዚኣ ተመክሮ እዚኣ ቶሮንቶ ዝቕመጥ ሰብ ተልዩ ብፅሑፍ ከቐምጣ ክእል እዩ። ደቂ ቶሮንቶ ኣለኹም ዶ? ኣነ ናይ 30ን ገለን ዓመት ክንዛዕ ግዜ ክንደይ ኮሚኒቲ ተፈጢረን ክንደይ ግዜ ማለት ቅድም ኣንጻር ናይ ህዝባዊ ግንባር ድሕሪኡ ከማን ድሕሪ 2000 ከማን ክንደይ ግዜ ኮሚኒቲ ተፈጢረን ክንደይ ግዜ ብሰንኪ እቶም ስሩዓት ናይ ውድባት ኮንፍሊክት ኦፍ ኢንተረስት ከምዚ ዓይነት ፀገም ኣራኺቡና። ኣራይዶ ኣተዋ እውን ምገለፅኩ ኣነ፣ ግን እቲ ዝበዝሐ ህዝቢ ስለ ዘለዎ እዩ። ተረዲኩም? ዝበዝሐ ህዝቢ እምበር ኣብዚ እዛ ሕጂ ግሎቢያል ወዲ ኣተዋ ዲኻ ኣዮባ? ቅድሚ 7 ዓመት ኣምፂናያ ኣብ ኣተዋ ኮሚኒቲ ፈጢርና ነርና። ብክልተ መርሕነት ምስ CEO ፈጢርና ብላዕሊ፣ ኣብ ታሕቲ ከዓ ሎካል ኣመሓደርቲ ፈጢርና። እቶም ኣብ CEO ዝመፁ ኣባላት ውድባት ከይኮኑ ዝብል ውዕል ጌርና ካዮስ ኣቲና ሾ። ነዛ ሕጊ እዚኣ ከስጥምዋ ኣይከኣሉን። ሕጂ ከመይ ዝኣመሰለ ኮሚኒቲ ተሲኡ ፉሕፉሕ ኢሉ ኮንፍሊክት ኦፍ ኢንተረስት ተራእዩ። እቶም ኣብኣ ዝነበሩ ናብቲ CEO ዝኣቱስ ኣባል ናይ ሓደ ውድብ ኣብፅኦሞ። በዓል ኣነ ኸ ከምዚ ክኸውን ኣይክእልን እዩ። ክትቅፅል ኣይከኣለን። መፂኻ? መፅእ ኣለኹ፣ መፅእ። መርሓባ በሉ ሕጂ። ቡን ኣይትርእየና ኣለኻ እምበር ንሄልካ ቡን ስተ፣ ቀደም በል። ውዒለያ እንዴ፣ ስራሕ እንዴ ውዒለ፣ እሱ እንዳሰተኹ ጠጠው እንዳልኩ እንዴ ከይደ። እንታይ ትብል ኣለኻ? ሕጂ ስግዕ ኢልኒ ሕጂ። እዋ። ሕጂ እያ ተኸድ ስራሕ ቀድማ። ኦኬ፣ ኦኬ። ስለዚ ኦኬ። ሰማዕና ማለት እዩ። በሉ ቀጽሉ፣ ሕቶታት ብመስርዕ ሓዙ። ኣይ ሆፕ ኣይትነጥሙን ኩልኹም፣ ማለት፣ ምዕቡላት ኢኹም። ኣኬ ዶ? ኣብ ኤሮጳ ከም ትቕመጡ፣ ኣብ ኣውቶቡስ ክትከይድ ከለኻ ተሪልካ ኢኻ ትኸይድ፣ ክትወርድ ከለኻ ኢኻ ከምኡ ጌርካ። እንዳ ድፍእፍእ ኣቢልካ ኣውቶቡስ ኣይድየኒ። ሃየ ኺዱ ሕጂ። ቀጽሉ። ቴንክ ዩ። ኣይ ሆፕ ትሰምዓኒ ጸኒሕካ ትኸውን ዝዓላለይ ከማን ኣነ ምስዞም ደቀይ ክዕልል ጸኒሐ። ቴንክ ዩ። ሆፕ ኣለኺ ዶ? ሆፕ ኣለኺ ዶ? ዳንኤል በል ቀጽል። ሆፕ እንድሕር ደየላ ቀጽል። ራስ ተሰማኒ ኣለኹ ዶ? ክንደይ ግዜ ወዲቐ ብለካ፣ ዋላ ጽሒፈ ብለካስ ኣይትርእዩንን ነይርኩም ብለካ። ኣነስ ሕጂ እየ መጽየ። ዳንኤል ኣፍቅደለይ በሎ። ያ፣ ድሕሪ ፍቕርን ሰላምን ዓንተቦይ ኣብ ሪጋ ከሎ ድሕሪ ፍቕርን ሰላም ነይረ። ብድሕሪኡ ኣይ ተቓስም ዶ ኣይገበርኩን። ኤኒወይ፣ ደሓን ድሕር ኣፍቅደለይ ጎ ሄድ እብለካ ኣሎ። ኦ፣ ጎ ኦኬ፣ ሄድ እብለካ ኣሎ። ኦኬ፣ ቴንክ ዩ። ኦኬ፣ ቴንክ ዩ፣ ዳንኤል። ያ፣ ኣነሲ እንታይ ክሓተካ ደልየ፣ መጀመርያ እንኳዕ ደሓን መጻኻ ክቡር ዶክተር ገብረ መስቀል። ከምቲ ልሙድ ኩሉ ግዜ ጋሻና ኮንካ ነቲ ትበልና ሰፊሕ ኣስተምህሮ ብጣዕሚ ካብ ልቢ ነመስግን። ቀፂለ ናብታ ክሓታ ዝደለኹ ግን ሓደ ብዛዕባ እታ ውደባ ትብል ማለት እንታይ እያ? ኢኮ ትገብር ኣላ መስለኒ። ናይ መን እያ ደኣ? ኤኒወይ ደሓን ኢኮ ቁሩብ ገብር ኣሎ እሞ ክቕፅል እየ ደሓን። እንታይ ክብለካ ደልየ፣ ሓደ ብዛዕባ እዚ ውደባ ብዛዕባ ጥርናፈን ቁሩብ እታ ፍልልያተን እንታይ እያ ክተብርሃለይ። ምክንያቱ ብዛዕባ እዚ ህዝባዊ ጥርናፈ ናይ በዓል ግሎባል ኢኒሽቲቭ ዶ ግራስሩት ገለመልታት እሱ ከም ሓደ ጥርናፈ ይረአ ማለት እዩ። ሓደ ከዓ ውድብ ኮይኑ ከዓ እዘን ናይ ፖለቲካ ውድባት ማለት እዩ። ስለዚ ሰብሲ ግድን ክውደብ ኣለዎ ዝበሃል እውን ኣዘራርባ ስለ ዘሎ እቲ ክጥርነፍ ኣለዎን ክውደብ ኣለዎን ኣብኣ ቁሩብ ፍልልይ እንተቢልካዮን ፅብቕቲ ኣብኣ ክትርድኣኒ። ካልእ እታ ሕቶ ናተይ ዝነበረሲ ብዛዕባ እዛ ንሕናን ንሶምን ዝብል ዘረባ ኩሉ ግዜ ኣላ ኢልካያ። እታ ንሕናን ንሶምን ከዓ ኩሉ ግዜ እንታይ እያ? ንሕና እንድሕር ክትብል ኮንካስ ንመን ኢኻ ትውክል ዝበሃል ኣዘራርባ ኣሎ። እቲ ትግርኛ ዲኻ ክትውክል፣ ዓፋር ድዩ፣ እዚ ሳሆ ዶ ኩናማ ዶ ክትብል ኢኻ? ንሕና ተልካ ኣስላም ዶ ክርስትያን ዶ ክትበሃል ኢኻ? ንሕና ተልካስ ዋላ ኤርትራ ኢትዮጵያ እውን ክትብል ኢኻ ማለት እዩ። ስለዚ ኣብታ ንሕና ትበሃል ዘረባሲ ስጋ ሕጂ እታ ዘይተፈትሐት ዘላ ዋላ ኣብ ደንበ ተቃውሞ ተኾነት ከማን እታ ንሕና ንሶምን ትበሃልሲ ዓባይ ሽግር እያ ትፈጥር ኣሎ። ምክንያቱ ዋላ እዚ ሕጂ ንሪኦ ዘለና ከማን ኣብቲ ደንበ ተቃውሞ ኩሉ ግዜ ዘባእስ ዘሎ ነገራት እዚ እዩ ማለት እዩ። ምክንያቱ መን ኣሎ ኣብ ላዕሊ ዝበሃል ኣዘራርባ ኣሎ። ወዲ ዓብደላ ዶ ወዲ መሓመድ ወዲ ብርሃነ ዶ ወዲ ገረዝግሄር ናይ መን እዮም ምስቶም ንዓኻ ዝመስሉኻ ትጥርነፍ ማለት እዩ። ኣብ ክንዲ ንሃገር ሓሲብካ ትጥርነፍ እዚ ከምቲ ዝበልካዮ ኣብ ላዕሊ መን ኣሎ እንዳረኣይካ ኢኻ ትጥርነፍ። እቲ ሰብ ብኸምኡ እዩ ዝጥርነፍ ዘሎ። ሕጂ እዚኣ ከዓ ከመይ እያ እታ መፍትሒ ክትከውን ደኣ እሞ? እዚኣ ኩሉ ግዜ ኣላ ምሳና ትኸይድ እያ። ብከምዚ ዝኣክል ሽግር ከዓ ኩሉ ግዜ እዚ ደንበ ተቃውሞ ክዓቢ እውን ርኢና ኣይንፈልጥን ኢና። ኩሉ ግዜ ሽግር እንዳፈጠረ ጥራይ እዩ ዝኸይድ ዘሎ። ሕጂ እዚ እሱ ኣሎ፣ እዚኣ ከመይ እያ ትፍታሕ? ምስኣ ተኣሳስር ኣቢልካ ግን እዚ ዝሓለፈ ግዜ ጋሻ ኮይኑ ዝመፀ ነይሩ ናይ EPDP ወልደየሱስ ዓማር ማለት እዩ፣ ዝሃቦ ገለ መግለፅታት ነይሩ። ከምኡ እውን ናይ መስፍን ሓጎስ ምስ ሬድዮ ቲቪ ገለ ትብል ደሃይ ቲቪ ድያ ገለ ትብል ምስቲ ኣንቶኒዮ ዝበሃል ዝገበሮ ቃለ መጠይቅ ነይሩ። ሽግራት ከም ዘሎ ኣብቲ ደንበ ኣብቲ EPDP ዝበሃል ሽግር፣ ሕጂ ሲ ስጋዕ እዚ ዓይነት ኮይኑ ሽግር ዝኸይድ ክፍታሕ ዘይክእል ከምቲ ዓንተወይ እውን ትንክፍክፍ ተብሎ ነርካ ኢኻ። ስለዚ ንምንታይ እዩ ዋላ እቶም ምሁራትና እቶም ምኩራትና ዝበሃሉ ከማን እዚ ዓይነት ሽግር ሒዞሞ ይኸዱ ኣለዉ ኣብኦም ማለት እዩ? ከመይ ጌርካ እሞ እዚኣቶም እኳ ንባዕሎም ፈርከሽከሽ እንዳበልካ እዚ ዓይነት ዘረባታት ዝመፅእ ዘሎ ሲ፣ እዚ ሕጂ መንእሰይ ዝበሃል ፀገም ናይ ተመክሮ ኣለዎ ዝበሃል፣ ናይ ገለ ፍልጦ ኣለዎ ፀገም ዝበሃል ሰብሲ እዚ ደኣ እሞ ከመይ ገይሩ ክጥርነፍ እዩ? እንድሕር እዞም ዓበይቲ ንብሎም ዘለና እኳ ክጥርነፉ ዘይንሪኦም ዘለና ፀገማት እንዳፈጠረ ዝኸይድ ዘሎ ሲ፣ እቲ ተመክሮ ዘይብሉ መንእሰይ ከ ደኣ ከመይ ይኸውን? ስለዚ እቲ ፀገማት ኣብዚ ናይ EPDP ዝኸይድ ዘሎ ብክልቲኡ ወገን ፀገማት ከመይ ይኸውን ማለት እዩ። ካልእ ከዓ ብዛዕባ እታ ዓንተቦይ ዝጠቐስካያ ማለት እዩ፣ ብዛዕባ ንሕና ንሶምን ካልእ ብዛዕባ እታ ውዳበን ጥርናፈን እንታይ ይፍልልያት? ሰብ ኣብ ገሊኡ ኣብ ግራስሩት ከም በዓል ግሎባል ኢኒሽቲቭ ኣሎ ክጥርነፍ፣ ገለ ከዓ ኣብ ውድብ ከዓ ክኣቱ ክእል ማለት እዩ። ስለዚ ብኸመይ ክጥርነፍ ዘለዎ? ክጥርነፍ ድዩ ዘለዎስ ክውደብ ድዩ ዘለዎስ? እዚታት ከዓ ኣፈላሊኻ ክተብርሃልና ማለት እዩ። ስለዚ የቐንየለይ ዶክተር ገብረ፣ ብጣዕሚ የመስግነካ። ተንክ ዩ ከዓ ዳንኤል ዕድል ዝሃብካኒ። ማይክ ናባኻ ዶክተር ገብረ። ኦኬ፣ እስማዕ ኣለኹ መስለኒ። የቐንየለይ፣ የቐንየለይ። ነተን ሕቶታት ኣገደስቲ ሕቶታት እየን። ወል እታ ናይ መጀመርያ ውዳቤ ዶ ጥርናፈ ዝብል ማለት እዩ። ሰማንቲክ እንዲ ሕጂ እዚ ማለትሲ፣ ማለት እቲ ኩነታት እዩ ኣየናይ ዝገልፆ እምበሪ እቲ ክልቲኡ ሓደ፣ ምውዳብ ምጥርናፍ እዩ፣ ምጥርናፍ ምውዳብ እዩ ክንብል ንኽእል እንዲና። ግን ሕጂ እቲ ኩነታት ናይ ኤርትራ ግምት እቲኻ፣ ደንበ ተቃውሞ ብሕልፊ ማለት እዩ፣ ውድብ ክበሃል ከሎ እንታይ እዩ ዝብል ሕቶ ምፅእ ማለት እዩ። ምጥርናፍ ክብል ከሎ ማለት ሕጂ እቲ ማለት ብከምዚ መልክዕ ንሪኦ ከም ዘለና ሰብ ከስተባህል ኣለዎ ማለት እዩ። ሕጂ ዝብሎ መልሲ ዝህቦ እውን ሲ በዚ መልክዕ ክሪኦ ክልቲኡ ሓደ ኢልካ ክትሓልፎ ትኽእል እንዲኻ፣ ግን እቲ ውዱዕ ኩነታት ኣብ ባይታ ዘሎ ካብኡ ተበጊሽና ንርኣዮ ማለት እዩ። መበገሲና ንሱ እዩ ማለት እዩ። ብጥሪኡ ምውዳብ ጥርናፈ ገለ ዘይኮነሲ ካብቲ ባይታ ንበገስ ማለት እዩ። ሕጂ እቲ ምውዳብ ክብል ከሎ ነቲ ዝፀንሐ ዋዳደባ ማለት ናይ ውድባት፣ ናይ ሰልፍታት፣ ናይ ማሕበራት ማለት እዩ። እቲ ጥርናፈ ዝበሃል ዘሎ ከዓኒ ካብኡ ውፅእ ብዝበለ ናይ ህዝቢ ጥርናፈ እዩ ዘመልክት ማለት እዩ። ሕጂ ብከምኡ ንሓዞ ማለት እዩ። መታን ንፁር ክኾነልና ማለት እዩ። ሕጂ እዚ ክልቲኡ ፍልልያት ኣለዎ እዩ ማለት እዩ። ሓደ እቲ ምውዳብ ውዳበ ዝበሃል ማለት እዩ። ሕጂ ኩሉ ኣሎ እንድዩ ማለት ሕጊ ኣለዎ፣ ሕጊ ህንፃ ኣለዎ፣ ነብሲ ወከፍ ጥርናፈ ውዳበ ናይ ፖለቲካ ፕሮግራም ኣለዎ፣ ኩሉ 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 ኣለዎ። ዋላ ናይ ዕቁብ እውን እንተኾነት ሲ ንዓዓ ዝገዝእ ሕግታት ገለ ኣለዋ እንድዩ። ኩሉ ካብ ሓደ ሰብ ንላዕሊ እንድሕር ተጠርኒፎም ሲ መዓልቲ መዓልታዊ ህይወቶም ብኸመይ መርሑ ሲ ንዕኡ ዝገዝእ ፅሑፍ ድዩ ዘይፅሑፍ ብዘየገድስ ግን ስምምዕን ውዕላትን ኣለዎም ማለት እዩ። ሕጂ ኩሎም ኣለዎም እዩ ማለት እዩ። ሕጂ ፖለቲካ ውድብ ዝኾነ እዚ ዝኾነ ዝኾነ ኢልካ እውን ዘብል ነገር ኣይኮነን ማለት እዩ። ግን ምስቲ ዝፀንሐ ኣመዛዚንና ማለት እዩ። እዚ ሕጂ ኣብ ኤርትራ ዘሎ ኣብ ማለት ኣብ ደንበ ተቃውሞ ዘሎ ማለት እዩ ኣወዳድባ ብዙሕ መልክዓት ኣለዎ ማለት እዩ። ሕጂ እቲ ውዳቤ ሕጂ ናይ ፖለቲካ ትርጉሙ ክንህቦ እንድሕር ኮይና ማለት እዩ ኣብ ምንታይ ኢኻ ትውድብ? እንታይ እዩ እቲ ታሽሙ ማለት እዩ? ሕጂ ነብሲ ወከፍ ክትሪኦ ትኽእል ኢኻ። ሃገር ሓቆፍ ኣወዳድባ ኣሎ፣ ካብ ሃገር ሓቆፍ ንታሕቲ ዝኾነ ኣወዳድባ ኣሎ ማለት እዩ። ሕጂ ማለት ሲ ኤርትራ ኣብዝሓ ህዝቢ ስለ ዝኾነ ሲ ብዓሌት ተወደበ እውን ክህሉ ይኽእል እዩ፣ ብከባቢ ተወደበ እውን ክህሉ ይኽእል እዩ፣ ብሃይማኖት ተወደበ ክህሉ ይኽእል እዩ። ሕጂ እቲ መወደቢኻ እቲ ማእከላይ መወደቢኻ ጉዳይ እንታይ እዩ? እንታይ ኢኻ ክትፈትሕ ትደሊ ዘለኻ ዝብል ሕቶ እዩ ክትምልስ ዘለካ ማለት እዩ። ሕጂ በዚ መልክዕ ኣብ ሰለስተ ኣርባዕተ ክትከፍሎ ትኽእል ኢኻ እቲ ውዳቤ ናይ ደንበ ተቃውሞ ማለት እዩ። እቲ ካልእ ዝኸፍሎ ፖለቲካዊ ውድብን ህዝባዊ ማሕበራትን ዝበሃል ኣሎ ማለት እዩ። ሕጂ እሱ ንባዕሉ ደይመሞናየ ማለት እዩ። ኣይኣትዎን እየ ሕጂ ኣይትሓዙለይ። ምክንያቱ ኦቨርላፕ ስለ ዝገብር እቲ ህዝባዊ ውድብ እንታይ እዩ፣ እቲ ፖለቲካዊ ውድብ እንታይ እዩ ዝብል ንሱ እውን ንባዕሉ ኦቨርላፕ ይገብር እዩ። ማለት እቲ ፖለቲካ እቲ ህዝባዊ ውድብ ንፖለቲካ ስልጣን ኣይወዳደርን እየ ወይ ከዓ ንፖለቲካ ስልጣን ኣይኮንኩን ዝቃለስ ይብለካ ማለት እዩ። እቲ ፖለቲካ ውድብ ከዓ ንፖለቲካ ስልጣን እዩ ዝቃለስ ዝብል ትርጉም ይሕዝ፣ ንሱ እውን ከምኡ ይኣምን ይኸውን። እዚ ኩሉ እዚ ግን ሓደ ካብቲ ኣፀጋሚ ኣብ ደንበ ተቃውሞ ፀገም ዝፈጥር ዘሎ ማለት እዩ። እሱ ድዩ እቲ ሓቂ ንባዕሉ ኣብ ህዝባዊ ምጥርናፍ ዘሎ ሲ ፖለቲካ ስልጣን ድዩ ዘይወዳደር ወይ ንፖለቲካ ስልጣን ድዩ ዘይሕዝ? እቲ ኣብ ውድብ ዘሎ ኣብ ሰልፊ ዘሎ ኸኒ ነሰሰርሊ ፅባሕ ንኮ ናብ ፖለቲካ ስልጣን ክወዳደር ድዩ ዝብል ሕቶ እንድሕር ርኢና ኣይኮነን። ሕጂ እቲ ቀንዲ ክንፈትሖ ደሊና ዘለና ሕቶ ክንምልስ ስለ ዘይከኣልና ክነነፅር ስለ ዘይከኣልና እዩ ከምዚ ዓይነት ኮንፊውዥን ዝመፅእ ማለት እዩ። ክስርሓሉ ኣለዎ ማለት እዩ። እዚ ንባዕለይ ተወዲበ ዝሰርሕ ዘለኹ ሕጂ ግን ክንፀር ዘለዎ ጉዳይ ቀዳምነታት ክስራዕ ዘለዎ ጉዳይ ክስራዕ ኣለዎ ማለት እዩ። እንስ እንተዝስራዕ ከዓኒ እዚ ከምዚ ዓይነት ምክፍፋል ሲ ኣይንመፀን ወይ ከዓኒ ከምኡ ዓይነት ትርጉም ሕጂ ብነንሕድኡ ኣይንተራፀመን ማለት እዩ። ስለዚ እቲ ቀዳማይ ክፍታሕ ዘለዎ እንታይ እዩ? ህዝባዊ ስልጣን ምስራሕ እዩ። እቲ ቀዳማይ ዕማም ህዝባዊ ስልጣን ምስራሕ እዩ። ስለዚ ህዝባዊ ስልጣን ምስራሕ እንድሕር ዳ ኮይኑ እዚ ፖለቲካ ውድብ ይኹን ሰልፊ ህዝባዊ ማሕበር ሓደ ዓላማ እዩ ዘለዎ። ኩሎም ነናቶም ተራ ኣለዎም ማለት እዩ። ምክንያቱ እታ ቀዳመይቲ ደረጃ ናብ ፖለቲካ ስልጣን ኣይትወዳደርን ኢኻ፣ ህዝባዊ ስልጣን ኢኻ ትሰርሕ። ህዝባዊ ስልጣን ንክሰርሕ ከዓ ኣብ ኤርትራ ዘሎ ስርዓት ቀዳማይ ምልጋስ ማለት እዩ። ንሱ ምስ ኣልገስካ ናይ መሰጋገሪ መድረኽ ኢኻ ተቐምጥ ማለት እዩ። ሕጂ ኣብቲ መሰጋገሪ መድረኽ ኩሎም እዮም ዝሳተፉ ማለት እዩ። ኩሎም ከዓ ነናቶም ኮንትሪቢሽን ኣለዎም ማለት እዩ። ስለዚ እታ ህዝባዊ ስልጣን ከዓ ይሰርሕዋ። እታ ኮንስቲቱሽን ትፅሓፍ ንክንደይ ዓመት እያ ትቕፅል ብዘየገድስ እቲ መሰጋገሪ መድረኽ። ምክንያቱ ሲ እቲ ፖለቲካ ሓይሊ ኣብ ኤርትራ ዘሎ ከልግስ እንዲ ዘለዎ፣ ብኸመይ የልግስ እንታይ የልግስ ካልእ ሕቶ እንድዩ። ንሱ ምስ ኣልገሰ ኢሚዲየትሊ ናይ መሰጋገሪ መድረኽ ፈጢርካ ኣብቲ ናይ መሰጋገሪ መድረኽ እዩ እዚ ሕጂ ኮንስቲቱሽን ይፀሓፍ ካልእ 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 ማለት እዩ። ናይ ሪኮንሲሌሽን መስርሕ ካልእ ብዙሕ ነገር ዝግበር ነገር ኣሎ ማለት እዩ። ስለዚ ኩሎም እዞም ሓይልታት እዚኣቶም ከዓኒ ብማዕረ ማለት ሲ ነናቶም ኣበርክቶ ኣለዎም ማለት እዩ። ስለዚ ሕጂ ንፖለቲካ ክትቃለስ ንፖለቲካ ኮንካ ትቃለስ ኢሉ ዘበኣስ ነገር የብሎም። ሓደ እዩ ዓላምኦም ማለት እዩ። ሕጂ ብመንፅር እዚ ኢኻ ትሪኦ ማለት እዩ። እቲ ህዝባዊ ምጥርናፍ ዝብል ሕጂ ድሕረ ባይትኡ እዚ እዩ ማለት እዩ። እቲ ህልው ኩነታት ናይ ኤርትራ እዚ እዩ ዝመስል። ፖለቲካ ውድብ፣ ህዝባዊ ማሕበር፣ ስለዚ እቲ እዚ ይብል እቲ ይብል፣ ግን ኩሎም ከዓኒ ፅባሕ ፅባሕ እንዳተጫጭሐ ዝኸይድ ነገር እንተዘይኮይኑ ሲ ተጠርኒፎም ክትርንዕ ኢሎም ሲ ነቲ ዕማም ክዓምዎ ኣይከኣሉን። ስለዚ ሕጂ ክግበር ዘለዎ ሕጂ ህዝቢ ክጥርነፍ ዘለዎ እምበር ብከምዚ መልክዕ ምጥርናፍ ኣየፍርን እዩ ዝብል ሕጂ ይረአ እሞ እዚ ሕጂ ከም መተካእታ ከም ኦልተርናቲቭ ማለት መተካእታ ክብል ከለኹ ንዑ ትክእ ማለት ዘይኮነ ሲ ሓደ ፕላትፎርም እዚ ህዝቢ ሲ እንተዝጥርነፍ ሲ ውድብ ኢሉ ዋላ ማሕበር ኢሉ ሲ ነቲ ጉዳይ ክፀልዎ ኣይንኽኣለን። እቲ ህዝቢ ሲ ናቱ ርእይቶ ናቱ ሰይ ኣብቲ ጉዳይ ንሃለዎ እመኒ ነቲ ኣገባብ ኣካይዳ ከዓ ንወደኖ እዩ ሕጂ እቲ ጉዳይ ማለት እዩ። ስለዚ እቲ ናይ ህዝቢ ጥርናፈ ዝበሃል ውድብ በቲ ብዘለማድ ዝበሃል ትካይዳ እቲ ባይታ ዘሎ ውድብ ኣይኮነ። ኦኬ፣ ምክንያቱ እቲ ሽም ናይቲ ውድብ ሂብናዮ ዘለና ኣብዞም ከምዚኦም ረቋሒታት ተመስሪቱ ድሓር ዘይሩ ዘይሩ ማለት እዩ ንፖለቲካ ክቃለስ እየ ዝብል መልክዕ ዘለዎ ወይ ከዓ ህዝቢ ብከምኡ ዝርድኦ ገለገለ እውን ንባዕሉ ከምኡ ገይሩ ዝሪኣ እዩ ማለት እዩ። እቲ ናይ ህዝቢ ግን ናይ ህዝቢ ምውዳብ ህዝቢ ተወዲቡ ፖለቲካ ማሕበር ዘይኮነ ናይ ህዝቢ ጥርናፌ ንበሎ ማለት እዩ። ስትራክቸር ኣለዎ፣ መደባት ማለት ሕግታት ተኣሽሙ ኣለዎ፣ ኩሉ ነገር ኣለዎ ማለት እዩ። ግን ምቹእ ቦታ እንድሕር ተፈጢሩ እሞ ኩነታት ተፈጢሩ ግን እዚ ጥርናፌ እዚ ውድብ ኮይኑ ኣብ ፖለቲካ ስልጣን ንክወፅእ ድሕሪ ዋላ እቲ ናይ ህዝባዊ ስልጣን ንምስራሕ ዝግበር ቃልሲ ከምኡ ይኮነን፣ ከምኡ ተኣሽሙ የብሉን ማለት እዩ። ሕጂ ንሱ እሱ ስለ ዝኾነ እዩ ሕጂ እቲ ብዙሕ ግዜ ዘፀግመና ማለት እዩ። ስለዚ እቲ ባይታ እዩ ዘንፅፍ ማለት እዩ። ንፅባሕ ባይታ ክፍጠረሉ ፕሮግራሙ ንህዝቢ ክምህር ህዝቢ ከዓኒ ንክጥርነፍን ንህዝቢ ንክውደብን ኣብ ህዝቢ ወሪዱ ኖ ክንቀሳቀስ ናይ ፅብ ዝበለ ውዳቤ ዝገብር ሓይሊ እንድሕር ኮይኑ ኣይበኣስን እዩ ምዚ ከምዚ ኣካይዳ ማለት እዩ። ምክንያቱ እቲ ስራሕ ህዝቢ ምውዳብ እዩ። ንምሳሌ ሕጂ ኣነ ከምኡ እየ ዝሪኦ ማለት እዩ። ሰልፊ ዲሞክራሲ ህዝቢ ኤርትራ ከምኡ ኢለ ዝሓስብ ማለት እዩ። ንኸምኡ ኢኻ ዝፅዕት ማለት እዩ። ማለት ናይ ዝሰርሓሉ ከምኡ እየ። ስለዚ ህዝቢ ክውደብ ኣለዎ። ስለዚ ህዝቢ ተወዲቡ እዩ ፖለቲካ ስልጣን ወይ ከዓ ህዝባዊ ስልጣን ክሰርሕ ዝኽእል። ስለዚ እዞም ንሕና ኣብዚኣ ተሰማሚዕና ከምዚ ዓይነት ፕሮግራም ሒዝና ዘለና ኣብ ህዝቢ ወሪድና ህዝቢ ክውደብ ከም ዘለዎ ኖ ህዝቢ ጥርነፍ ከም ዘለዎ ክንቃለስ ኣለና ኢና ንብል ማለት እዩ። ከምቲ ልሙድ ዝፀንሐ ፖለቲካ ፕሮግራም ኣለካ፣ እቲ ተኣሽሙ ኣሎ፣ እዚ ኢና ንደሊ፣ እዚ ኢና ንደሊ ዝብል ባህግን ድሌትን ተንፀባርቕ ኢኻ ማለት እዩ። ግን እቲ ቀዳምነታት ሕጂ ቀዳምነት ተሰሪዑ ዝስርዓሉ እዚ እዩ። ስለዚ ከምኡ እንድሕር ዳ ኮይኑ ሕጂ እቲ ህዝባዊ ጥርናፈ ዝበሃል ዘሎን እቲ ካልእን ሓቢሩ ዝኸይድ ነንሕዲኡ እንዳተመላለአ ዝኸይድ እዩ ማለት እዩ። እቲ ፀገም ኮይኑ ዘሎ ግን እዚ ምንፃር ስለ ዘየለ እዚ ዝበልናዮ እቲ ቀዳማይ ተሰሪዑ ክስርሓሉ ዝግብኦ ፖለቲካ ስልጣን ምህናፅ ስለ ዝኾነ እሞ ኩሉ ናይ ህዝባዊ ማሕበር ይኹን ናይ ፖለቲካ ማሕበር ይኹን እሱ ስለ ዝኾነ ዓለሙ ሓደ እዩ ስርሑ። ስለዚ ኩሉ ነዚ ስለዚ ንዕኡ ከንፀባርቕ ዝኽእል ውዳቤ ገይሩ ወይ ከዓ ጥርናፌ ገይሩ ክቃለስ ኣለዎ ኢና ንብል ማለት እዩ። ስለዚ እቲ ኮንፊውዥን ዝፍጠር ከዓኒ ዋል በቲ ባህላ ማለት እዩ። ፖለቲካ ውድብ እንድሕር ኮንካ እንድሕር ደኣኒ ቆይምካሲ ንፖለቲካ ስልጣን ኢኻ፣ ፖለቲካ ውድብ ሲ ንፖለቲካ ስልጣን እዩ ዝስራሕ ዝብል ከዓ ርድኢት ስለ ዘሎ ሕጂ ኣብቲ ሕጂ ኮንፊውዥን ኣሎ ናይ ብሓቂ ማለት እዩ። ኣንተ እውን ኣልዒለ እየ ነረ ማለት እዩ። ከሰባት ብከምኡ እንድሕር ዝርእይዎ ኮይኖም ኩሉ ግዜ ዝረኣዮም እቲ ቀዳማይ ደረጃ ዘይኮነስ እቲ ካልኣይ ደረጃ እዩ። ኣብ ኤርትራ ምስግጋር ተገይሩ ሲ ኣብ ስልጣን ምሕኳር ኖ ዝከኣለሉ መገዲ ካብ ሕጂ ትጀሚርካ ትኸዶ ማለት እዩ። ስለዚ ንዑ ክትገብር ተኾንካ ከዓ ፖለቲካ ውድብ ትገብር። ስለዚ እሱ ትብል ማለት እዩ። ግን ሓደ እቲ ዝርሳዕ ዘሎ እንታይ እዩ? ክልተ ደረጃ ዘለዎ መስርሕ ምዃኑ። እሞ እቲ ቀንዲ ዓጊቱ ሕጅና ዘሎ ከዓ እቲ ቀዳማይ እዩ፣ ህዝባዊ ስልጣን ምስራሕ እዩ ከዓ ኣገዳሲ ማለት እዩ። ኣብ ስልጣን ምውፃእ ኣይኮነን። ከመይ ጌርካ ኣብ ስልጣን ትመፅእ? ናይ ህዝቢ ስልጣን ድዩ ናይ ውልቀ ውድብ ወይ ናይ ውልቀ ሰልፊ ወይ ናይ ውልቀ ሰብ ስልጣን እዩ ከምዚ ሕጂ ዘሎ ማለት እዩ። ህዝባዊ ስልጣን እንድሕር ደኣ ኮይኑ ህዝቢ ኢኻ ኢምፓወር ትገብር። ስለዚ ህዝቢ ከመይ ጌርካ ኢምፓወር ትገብር? ሕጂ ስልጣን ኣምፂአልካ ኣለኹ መንካ ኢልካ ዲኻ ክትህቦ? ዋው ከምኡ እንዲ ተባሂሉ እሞ ከምኡ ተገይሩ ድዩ? ስለዚ ህዝቢ ክቃለስ ዘሎ ህዝቢ ክቃለስ ተኮይኑ ከዓ ተወዲቡ ክቃለስ ኣለዎ። ስለዚ እቲ ቀዳማይ ዕማምካ ህዝቢ ምውዳብ ክኸውን ኣለዎ እዩ። ስለዚ ከም መሳርሒ ህዝቢ ንክትውድብ ትጥቀመሉ መሳርሒ እንተዘይኮይኑ እቲ ውድብ ዝበሃል ማለት እዩ፣ እቲ ሰልፊ ዝበሃል ብትክክል ትርጉሙ እንድሕር ደኣ ከምቲ ዝወሃቦ ዘሎ እንድሕር ደኣ ኮይኑ ኮንፊውዥን እዩ ዝፈጥር ማለት እዩ። ዳዝዋይ ከዓ እቲ ህዝባዊ ማሕበር ከዓ ንሕና ስራሕና እዚ እዩ፣ ስለዚ ንፖለቲካ ስልጣን ኣይኮንና፣ ስለዚ ከምዚ ክንከውን ኣይንኽእልና ይብል ማለት እዩ። ግን ኩሎም ከዓ ሓደ ዕማሞም ሓደ ይባሃጎም ኖ ፖለቲካ ስራሕ እዮም ዝሰርሑ። ምክንያቱ ኣብ ኤርትራ ፖለቲካ ምስግጋር ንክመፅእ እዩ ዝድለ ማለት እዩ። ስለዚ ንስልጣን ምውዳር ከዓ ኣይኮነ እቲ ቀዳማይ ዕማም። ስለዚ ኩሎም ነቲ ንስልጣን ኣይወዳደርን እየ ዝብል ዋላ ንስልጣን ወዳደር ዝብል ሓደ ብሓደ ኮይኖም እዮም ክሰርሑ ዘለዉ፣ ብሓደ እዮም ከዓ። ስለዚ ንኩሎም ትጥርንፍ ኣካል ክትፍጠር እዩ ዘለዋ። ስለዚ እቲ ናይ ህዝባዊ ምንቅስቃስ ዝበሃል ዘሎ ሕጂ ነዚ ሃጓፍ እዚ ክመልእ ዝኽእል እሞ ድርኺት ክፈጥር ዝኽእል ጌርካ ምርኣዩ ኣገዳሲ ኮይኑ ይስምዓኒ ማለት እዩ። ስለዚ እቲ ወርድ ጥርናፌ ዶ ውድብ ዝበሃል ሰማንቲክ እዩ፣ ግን ኮንቴክስቹዋል ካብ ምዃኑ ተረዲእና ብከምኡ ክንርድኦ ኣለና ዝብል ሓሳብ ኣለኒ ማለት እዩ። እታ ካልኣይቲ ንሕና ንሳቶምን ዝብል ኣምርሲ ሓደ ካብቲ ፀጊምና ዘሎ እዩ። ስለዚ ኩሉ ግዜ እቲ ንሕና ንሶምን ዝብል ከዓኒ እቲ መዕቀኒ ማለት እንታይ እዩ? ንስኻ መን ኢኻ? እንታይ ኢኻ? ንሕና ዘብለካ እንታይ እዩ? ንሶም ዘብሎም ከ እንታይ እዩ ዝብል ሕቶ ከምቲ ዓንተቦ ዝበልናዮ እዩ። ከምቲ ዝበልካዮ ንስኻ እውን በቢ ማለት ንብዙሕ ነገራት ትጥቀመሉ ትኽእል ኢኻ ማለት እዩ። ሕጂ እቲ ከምኡ ሲ ባህርያዊ ናይ ሰብ ባህሪ እዩ ኢልናዮ ኢና። ማለት መሰረታዊ ባህሪ ናይ ሰብ እዩ። ብከምኡ ምጉጅጃል ሲ ባህሪ ስለምንታይ እዩ ምዃኑ ከዓኒ እቲ መሰረቱ ናቱ ናይ ስነ ማለት ንኣእምራውን ማሕበራውን ሰረት ናቱ ሲ ርኢና ነርና ማለት እዩ። ከም ሰብ ሲ ከምኡ ባህሪ ኣለካ ስለምንታይ ከምኡ ትገብር ማለት እዩ። ሕጂ ከምኡ ምግባሩ ግን እንታይ እዩ እቲ ዝፈጥሮ ካብኡ ተበጊሽካ ትፈጥሮ ንሕና ንሶም ንስኻ ካብቶም ካልኦት ዝተፈለኻ ምዃንካ ኢኻ ትርኢ ዘለኻ። ሕጂ ምፍላይካ ጥራይ ዘይኮነሲ እቲ ዘለካ ርእይቶ ኦም ማለት እዩ። ንሶም ጉጉያት ንሕና ቁኑዓት፣ ፅቡቁ ንዓይ ሕማቁ ንዕኦም ዝብል ተኣሽሙ ስለ ዝሕዝ ሕጂ ናይ ሓባር ጉዳይ እንድሕር ኣለካሲ ንሓባር ጉዳይ ክሰርሕ ኣይትኽእልን ኢኻ። እዚ ፈላላይ እዩ ማለት እዩ። ዛስዋይ ከዓ ሕጂ ንሱ ካብ መጀመርያ እቲ ሕጂ ዝነበረ ክንኣልዮ ዘይከኣልና እቲ ወትሩ ሕንጫል ዝብል እዚ ፒተር ፓን ሲንድሮም ዝበልናዮ እሱ እዩ ማለት እዩ። እቲ ኢሹ ሴም፣ እቲ ኣፕሮች ሴም፣ እቲ ግዜ ከዓ ከይዱ። ስለዚ ብዓይኒ መሪሕነት ትካላዊ መሪሕነት ክትሪኦ ከለካ ሲ እቲ ትካላዊ መሪሕነት ስኮፍ ኢሉ ኣሎ፣ ኣይዓበየን ዋላ ብግዜ ከይዱ እንዳሃለወ። ስለዚ እዚ ክንፍታሕ ኣይከኣልናን እሞ ስለምንታይ ኢና ክንፈትሕ ዘይከኣልና ኢልና ኢና ሕጂ ክንሪኦ ፈቲና። እቶም መሰረታውያን ጉዳያት ከዓ እዞም ሕጂ ክትብሎም ዝፀናሕኻ ማለት እዩ። ስለዚ ወል ዓንተቦ ገሊፀ ነረ ካብኡ ክንወፅእ እንድሕዳ ኮይና ሲ ከምኡ ከም ዘለና መጀመርያ ከምኡ ምኳንና ከምኡ ፀገምና ምኳኑ ምልላይ እዩ ማለት እዩ። ካብኡ መዋፅኦ ከዓ ኣሎ። ስለዚ ንሕና ክንሓስብ ዘለና ካብኡ ንላዕሊ ነብስና ሲ ምስ ዝዓበየ ነገር እስኪ ንርኣያ። ኣካል ናይ ዝዓበየ ነገር ገብና ንውሰዳ። ካብ ንምሳሌ እቲ ንሕና ትብሎ ዘለኻሲ ንእሽተይ እንድሕር ኮይኑ ማለት እዩ፣ የዕሩኽ ማለት እዩ። ሓንቲ ናይ ፀባብ ናይ ዕርክነት ጉጅለ እንድሕር ኮይና፣ እስኻ ካብኣ ውፅእ ኢልካሲ ምስ ስፍሕ ዝበለ እስኪ ኣካል ናቱ ምዃንካ ሕሰብ ማለት እዩ። ከምኡ ማለት እዩ። እቲ መሰረታዊ ጉዳይ እሱ እዩ። ስለዚ እቲ ንሕና ንሶምን ዘብል ዘሎ ሕጂ ናይ ሃይማኖት ተኮይኑ ንምሳሌ ንውሰድ ማለት እዩ። ወዲ ሃይማኖትካ ዘይኮነ እንድሕር ኮይኑ ርእሲ እዩ። እስኪ ነዞም ክልተ ሃይማኖታት እዚኣቶም ወይ ሰለስተ ሃይማኖት ወይ ኣርባዕተ ሃይማኖታት ዝጥቕልል ሓደ ኢንቲቲ እሞ ንውሰድ ኣካል ምዃንና። ሕጂ ብመንፅር ኤርትራ እንድሕር ኮይና ሲ ኤርትራዊ፣ ሕጂ ኤርትራዊ እስላማይ፣ ኤርትራዊ ክርስትያን፣ ኣብ ትሕቲኡ እውን ካልእ ክትብል ትኽእል ኢኻ ማለት እዩ። ኤርትራዊ ዝብል ምስኡ እስኪ ታዕሽሙ ንውሰዶ። ዋላ እቲ ካልኦት እንድሕር ኮይኖም ማለት ነው። እዚ ሕጂ ሱፐር ኦርዲኔት ዝበሃል ማለት እዩ። ካብቲ ዘለኻዮ ሲ ንላዕሊ ዝዓበየ ካልእ ኢንቲቲ ምስኡ ኣካል ጌርካ እንድሕር ሓሲብካ፣ እቶም ካልኦት እውን ከምኡ እንድሕር ኢሎም፣ ሕጂ እቲ ዝፈልጥ ዝነበረ ሕጂ እናፀበበ እናፀበበ ከይዱ ንሓደ ዓላማ ንሓደ ርእይቶ ክትቃለስ ትኽእል ኢኻ። ሕጂ እዚ እንድሕር ደኣኒ ዝተባሂልናሉ እሞ ክንገብር እንድሕር ከኢልና፣ ብሓደ ዘይግበረና ብሓደ ዘይስራሐና ነገር እንታይ ኣሎ? እዞም ንኣሽቱ ንኣሽቱ ሲ እቲ ዝገርም እንታይ እዩ? ንኣሽቱ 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 ዝኾኑ ፍልልያት ከም ዓብዪ በቃ ጌርና ተኣሽሙ ንገብሮ ናርሲስቲክ ዝኾነ ኣጠማምታ ኣለና። በቃ ንእሽተይ ትፈልየካ ተላስ ከምዚ ፍሉይ ጌርካ ገለ ትወስዳ፣ ክትእለ ዘይትኽእል ዓይነት ጌርካ ትወስዳ ማለት እዩ። ሕጂ ካብ ከምኡ ሲ ዝዓበየ እኮ ኣለና ካልእ ናይ ሓባር ኢና ኸ ብሓደ ንለምዕ ብሓደ ከዓ ንጠፍእ ኢና። ከም ኤርትራውያን ሲ ኤርትራ እንድሕር ደኣ ዘየላ ከም ኤርትራዊ ብሓደ ኢና ንጠፍእ ብሓደ ኢና ንለምዕ ማለት ናይ ሓባር ሲ ናይ ሓባር ፌት ኣለና፣ ኮመን ፌት ኣለና። ስለዚ ናይ ሓባር ኖ ፀላእ ኣለና። ምልኪ ዝበሃል ሲ ናይ ሓባር ፀላእ ኣለና። ስለዚ ሲ ነዚ ምልኪ እዚ ክንቃለሶ እንድሕር ደኣ ኮይና ሲ ሓቢርና ዘይንቃለስ ኣንፃር ምልኪ እስኪ ነብስና ሲ ኣንፃር ምልኪ ኖ ኢልና ንሕሰባ እሞ ኣብቲ ኣንፃር ምልኪ ዘሎ ደንበ ፍትሒ ዘሎ ሰብ ሓደ እዩ ኣንፃር ምልኪ እዩ ዝቃለስ። ስለዚ ብሓደ ኮይኑ ክቃለስ ከዓ ይኽእል እዩ ንበል። እቲ ካልእ ዝፈልየና ነገራት ንሱ ንግደፎ። ንዕኡ ኣኮሞዴት ክገብር ዝኽእል ንዕኡ ኣድረስ ክገብር ዝኽእል ኣገባብ ኣካይዳ እንድሕር ደኣ ከይድና ከዓኒ ፍልልይና ኸ ፀጋ እዩ፣ መልክዕና እዩ፣ ሕጊ እዩ ከዓ ንኩሉ ማዕረ ዝገብር። ስለዚ ሲ ንኩላና ከመሓድረና ዝኽእል ሕጊ ከዓ ክንገብር ንኽእል ኢና። ኣብኡ ክንበፅሕ እንድሕር ኮይና ግን እቲ ሕጂ ሒጁና ዘሎ ንዕኡ ክንኣሊ ኣለና። ነዚ ክንኣሊ እንተኮይንና ከዓኒ ናይ ሓባር ቃልሲ ካይድና ጥራይ ኢና ክንኣሊ ንኽእል ኢልካ ክትሓስብ፣ እዚ እንድሕር ገርካ ጥራይ ኢኻ ሕጂ እቲ ንሕና ንሶምን ዝብል ክፈልየካ ዘይኽእል ማለት እዩ። እምበር እቲ ንሕና ንሶምን ዝብል ሲ መሰረታዊ ባህሪ እንድዩ ኩሉ ግዜ። ግን እንታይ እቲ ሕማቅ እንድሕር ፈልዩ ኣብ ነንሕዴኻ ክራኽበካ ዘይከኣለ፣ ኣብ ነንሕዴኻ እንድሕር ዘጣፍነካ ኮይኑ፣ ልክዕ ከም ሓደ እዚ ዚሮ ሳም ቲንኪንግ ዝበልናዮ ማለት እዩ። ደንበ እዚ ሜዳ ኤርትራ ሲ ካብ ሓደ ውድብ ንላዕሊ ይፀውርን እዩ። ስለዚ ካልእ ውድብ ተልዩስ ኣነ የለኹን ዝብል ኣተሓሳስባ ንባዕሉ ዝፈጠሮ ንሱ ኖ ከምኡ ማለት እዩ። ዚሮ ሳም ቲንኪንግ ንበሃል ማለት እዩ። ስለዚ ንዓይ ዘርብሕ ነቲ ካልእ ይጎድኦ፣ እቲ ካልእ ዘርብሖ ከዓ ንዓይ ይጎድእ ኢልካ እንድሕር ትሓስብ ኮንካ ሕጂ ዝፀበካ ማለት እዩ። እሱ እዩ ከዓ እቲ ፀገም ማለት እዩ። ስለዚ ካብኡ ክንወፅእ ንክእል ኣለና። ካብኡ ስለ ዘይወፃና ኢና ከዓ ሕቶ መሪሕነት ዘይፈታሕና። ስለዚ ከም ህዝቢ እዚ ክነስተባህለሉ ኣለና፣ ክንቃለሰሉ ኣለና። ካብኡ ንክንወፅእ ንኩላህና ከዓ ይምልከት ማለት እዩ። ስለዚ እቲ መፍትሒ ንሱ ጥራይ እዩ። ቃልሲ እዩ ከዓ እቲ መፍትሒ፣ ካልእ የብሉን። ባዕሉ ክእለ ይኽእልን እዩ። ስለዚ ኮምፕሊኬት ዝገብሩ ነገራት ኣለዉ ይሕዋት። ኣዚ ሰብሲ ኣብታ ዘላቶ ርእይቶ ብኣነ ቁጭ ድርቕ ኢሉ ደው ዝብል ስለምንታይ እዩ? ናይ ሽም ጉዳይ እዩ ኖ ክልውጥ ሲ ዘገድዱ ኩነታት ኖ ክህልው ኣለዎም። ሓደ ንሱ ዝበልናዮ ኢና፣ እቲ ህዝቢ ስለ ዘይተጠርነፈ እሞ ህዝቢ ያዕ ክብል እውን ስለ ዘይከኣለ ክነስተባህለሉ ኣለና፣ ንሱ ንባዕሉ ማለት እዩ። ምክንያቱስ እንታይ ጎድሎ እሞ ከፃብብ ኣፃቢቡ ተኣሽሙ ክገብር ኖ ከምቲ ዓንተው ዝበልናዮ እውን ካልኦት ኣለዉ። ማለት ምቅዋም ከም ፕሮፌሽን ወሲድካ ምቅዋም ማለት ንባዕሉ ፕሮፌሽን እንድሕር ወሲድካዮ እቲ ምቅዋም እኹል እዩ ማለት እዩ። ሙቭመንት ፈጢርካ ኣብ ኤርትራ ለውጢ ምምፃእ ስለዚ እቲ ምቅዋም ቋም ኣለኹ እውን ትብል ማለት እዩ። ካልእ ካልእ እውን ረቋሒታት ኣለዉ። እቲ ሳልሳይ ኣካል ዝፈጥሮ ወስታታት ካልእ ካልእ እውን ንሱ ክንገድፎ ይንኽእል ኢና። እዚ ኩሉ እዚ ሕጂ ተሓዋዊሱ እዩ ነዚ ሕጂ ዘለናዮ ህሞት፣ ነዚ ሕጂ ዘለናዮ ሃለዋት ኮይኑና ዘሎ እሞኒ እዚ ክነስተባህለሉ ኣለና ማለት እዩ። ንዓ ብኣ ንሓዝክዋ ማለት እዩ። እቲ ካልእ ዝሓተትካዮ ኣብ ቅድሚ ሕጂ ማለት ዝሓለፈ ሰሙን ዓማር መፂኡ ተዛሪቡ፣ መስፍን ዝሃቦ ኢንተርቪው ነይሩ። ስለዚ ሽግር ኣብ ሰልፊ ዲሞክራሲ ህዝቢ ኤርትራ ከም ዘሎ ንፈልጥ ኣለና። ስለዚ ሲ እንድሕር ደኣ ሰልፊ ዲሞክራሲ ህዝቢ ኤርትራ ፈርከሽከሽ ዝብል ኮይኑ ሲ እዞም ተመክሮ ዘለዎም ሰባት ከማን ብሓደ ክሰርሑ ዘይከኣሉ ሲ እዚ ተመክሮ ዘይብሉ መንእሰይ ሲ ከመይ ገይሩ እዩ ተወዲቡ ደኣ ክሰርሕ፣ ክውደብ ኣለዎ፣ ክጥርነፍ ኣለዎ ትብለና ሲ ካብ ገዛኻ ዶ ኣይኮነን ዝጅምር? ስለዚ ሲ ኣብ ገዛኻ ፀገም እንዳሃለዎ ሲ ከመይ ጌርካ ከምኡ ትብል ኣለኻ? እሞ ከዓ እዚ ከዓ ምኩራት ዝበሃሉ ሰባት ፀገማቶም ፈቲሖም ድሕሪ ብሓደ ክሰርሑ ዘይክእሉ ኮይኖም ሲ ከመይ እዩ እዚ ዝብል እዩ ትሕቶ ማለት እዩ። ወል መጀመርያ ነገር ቅድሚ ምዝራበይ ክብሎ ዝደሊ ነገር እንታይ እዩ? ኣብዚ ሕጂ ኣነ ኦፊሻል ዝኾነ ሓላፍነት የብለይን ብዛዕባ ሰልፊ ዲሞክራሲ ህዝቢ ኤርትራ ክዛረብ ኣይክእልን እየ ማለት እዩ። ምክንያቱ እቲ ተኣሽሙ እዩ ማለት እዩ። ካልኣይ ደድሕሪ ዘረባ ክኸይድ ኣይደልን እየ ማለት እዩ። መን በለ እንታይ በለ ገለ ኣይደልን እየ ከም ሰብ ማለት እዩ። መፍትሒ እውን ስለ ዘይኮነ ማለት እዩ። ስለዚ እንታይ ግን ክብለካ ምደለኹ፣ ፈርከሽከሽ ኣይብልን እዩ። ሰልፊ ዲሞክራሲ ህዝቢ ኤርትራ ፈርከሽከሽ ኣይብልን እዩ። ተቃለስቲ ስለ ዘለውዎ እቲ ፀገም ተኣልዩ ሰልፊ ዲሞክራሲ ህዝቢ ኤርትራ ሓድነቱ ክሕሉ ቃልሲ ዝቃለሱ ባእታታት ወይ ሓይልታት ስለ ዘለውዎ ፈርከሽ ኣይክብልን እዩ ማለት እዩ። ሕጂ ሰልፊ ዲሞክራሲ ህዝቢ ኤርትራ ካብ ውልቀ ሰባት ንላዕሊ ምዃኑ፣ ታራ ይኹኑ ሓለፍቲ ካብኦም ንላዕሊ ምዃኑ ህዝቢ ክፈልጥ ደሊ ኣይፈልጥን እውን ኣይብልን፣ ክፈልጥ ግን ይደሊ ማለት እዩ። ሰልፊ ዲሞክራሲ ህዝቢ ኤርትራ ክርድኣና እውን ዘለዎ ከም ሃገራዊ ሓይሊ ጥራሕ ዘይኮነሲ ናቱ ጸጋ ከዓ ኣለዎ እዩ ማለት እዩ። እንታይ እቲ ጸግኡ እንድሕር ኢልኩምኒ፣ ሰልፊ ዲሞክራሲ ህዝቢ ኤርትራ ናይ ክልተ ድሕረ ባይታታት ዘለዎም ሓይልታት ኖ ዝፈጠርዎ ውህደት ምልክትን ውፅኢትን እዩ ማለት እዩ። ናይ ህዝባዊ ግንባርን ናይ ተጋድሎ ሓርነት ኤርትራን ድሕረ ባይታ ዘለዎም ሓይልታት ዘቆምዎ ኣብ 2010 ዝተፈጥረ፣ ግን እቲ ጉዕዞ ከዓ ካብ ነዊሕ ዝቀፀለ ካብ 2003 2004 ኣብ ግዜ ስዉእ ስዩም ብወገን ሰውራ ባይቶ ከሎ ዝተጀመረ፣ ብወገን ሰልፊ ዲሞክራሲ ከዓኒ ሓው መስፍን ሓጎስ ዝተጀመረ ጉዕዞ እዩ ማለት እዩ። ሕጂ ድሕሪ ብዙሕ ጉዕዞ ኣብ 2010 ኣብ ሓደ ኣካላዊ ውህደት ገይሩ ማለት እዩ። ሕጂ ሓደ ክርሳዕ ዘይብሉ ምናልባት ዝተባሃለሉ ዘለዎ ሌጋሲ እዩ። ሰልፊ ዲሞክራሲ ህዝቢ ኤርትራ ናይ ሓድነት ምልክት ኮይኑ ሌጋሲ እውን ማለት ነዚ እንዳተቃለሱ ዝተሰውኡ ሰባት ኣለዉ። ናይ ስዩም ካብቶም ዝሓለፉ ማለት እዩ። ካልኦት እውን እንተኾነ ናይ ስዩም ሌጋሲ እዩ ማለት እዩ። ሓደ እሱ እዩ። ካልእ ሰልፊ ዲሞክራሲ ህዝቢ ኤርትራ ከም ዝበልክዎ ድሕረ ባይትኦም ኖ እዞም ክልተ ዓበይቲ ውድባት ኣብ ሰውራ ኤርትራ ታራ ዝነበሮም ማለት እዩ። እሞ ከምቲ ዓንተቦ ዝበልናዮ እውን ንሕና ንሶምን ዝብል ስምዒታት ክሳብ ሕጂ እውን ዘሎ ማለት እዩ። ኖ ጀብሃ ዝነበረ ጀብሃዊ ስምዒት፣ ህዝባዊ ግንባር ዝነበረ ህዝባዊ ግንባር ስምዒት ዘለዎ ብዙሕ ኖ ዝኾነ ነዚ ክልተ ታሪክ እዚ ካልኦት እውን ኣብ ህዝባዊ ግንባርን ኣብ ተጋድሎ ሓርነት ኤርትራ ዘይነበሩ ሃገራውያን ዝሓቆፈ እዩ። ስለዚ ንሓድነት ህዝቢ ኤርትራ ንሕጅን ድሕሪ ሕጅን ጥራይ ዘይኮነሲ ታሪኹ ንባዕሉ ሰውራ ኤርትራ፣ ሓድነት ናይ ሰውራ ኤርትራ ናይ ታሪኽ ኖ ንዕኡ ክፈትሕ ዝኽእል፣ ንዕኡ ኣድረስ ክገብር ዝኽእል፣ ነቲ ዝሓለፈ ተመክሮ ክትመዝን መዚንካ ክትምሃረሉን ንታሪኽ ናይ ኤርትራ ንዕኡ ኣድረስ ክገብር ዝኽእል። ስለዚ እቲ ሓድነት ኣብ ታሪኽ፣ ምክንያቱ እዞም ሓይልታት እዚኦም ተኣኪቦም ታሪኽ ሰውራ ኤርትራ ክፅሕፉን ታሪኽ ሰውራ ኤርትራን ንህዝቢ ከመሓላልፉን ሓደ እቲ መብፅዓ ንሱ እዩ። ታሪኽ በብወገኑ ዝትረኽ ዘይኮነሲ ተወሃሂዱ ዝተሰነደ ዝተተረኸ ታሪኽ ንህዝቢ ኤርትራ። ስለዚ ሓድነት ናይ ቃልስታት ህዝቢ ኤርትራ ከርኢ ዝኽእል ኣገባብ ኖ ነዚ ንክገብር ዝተሰርሐ ሓደ። ካልኣይ ሓድነት ናይ ቃልስታት ህዝቢ ኤርትራ እንድሕሪ ሕጂ ከም መሰረት ኮይኑ፣ ከም መንጠሪ ኖ መዝለሊ ኖ ኮይኑ፣ ድሕሪ ሕጂ ሓድነት ቃልሲ ህዝቢ ኤርትራ ንክመፅእን ንክዓኩኹን ዝተሰርሐ ሰልፊ እዩ ማለት እዩ። ስለዚ ካብ ዝኾነ ኣካል ሓላፊ ይኹን ዋላ ትካል ይኹን ካብኡ ንላዕሊ እዩ። ሓድነት ናይ ሰልፊ ዲሞክራሲ ህዝቢ ኤርትራ ካብ ኩሉ እዚ ንላዕሊ እዩ። ካባይ ንላዕሊ፣ ካብ ኩሎም እቶም ተጠቕሱ ሰባት ንላዕሊ፣ ካብቲ ትካል ማእከላይ ባይቶ ድዩ ፍጻሜት ድዩ ካልእ ትካላት እንተዮም ካብኦም ንላዕሊ እዩ ማለት እዩ። ንሱ ጥራይ ዘይኮነሲ ሰልፊ ዲሞክራሲ ህዝቢ ኤርትራ፣ ሓድነት ሰልፊ ዲሞክራሲ ህዝቢ ኤርትራ ካብ ሰልፊ ዲሞክራሲ ህዝቢ ኤርትራ ንላዕሊ እዩ። ምክንያቱ ናይ ህዝቢ ታሪኽ ኖ ናይ ህዝቢ ባህጊ ነፀብራቕን ተስፋን ስለ ዝኾነ ማለት እዩ። ስለዚ ሕጂ ዝኾነ ሓይሊ ነዚ ሓድነት እዚ፣ ዝኾነ ሓይሊ እቲ ይበል እቲ ይበል ነዚ ሓይሊ እዚ ክሰብር ኣይኽእልን እዩ። ንዑ ዝቃለስ ሓይሊ ከ ኣሎ ማለት እዩ። ስለዚ ሕጂ እዚ ዝተባህለ ዘረባ ተዘርበ ተባህለ እሱ ይኮነን፣ እሱ ይኮነን፣ ንሱ እሹ ከማን ኣይኮነን ማለት እዩ። መሰረታዊ እሹ ይኮነን። እሱ ነፀብራቕ እምበሪ መሰረታዊ እሹ ይኮነን። ስለዚ እቲ መሰረታዊ ጉዳይ ናብዚ ዘብፅሐ ይኹን እቲ መሰረታዊ ጉዳይ ንምእላይ ዝቃለስ ኣባል ሓይሊ ስለ ዘለዎ እቲ ሓድነት ናይ ሰልፊ ዲሞክራሲ ኤርትራ ኣይፈርስን እዩ። ምክንያቱ ክብለኩም ዝደሊ ማለት እዩ፣ ነዚ ሓድነት እዚ ለይትን መዓልትን ዝተቃለሰን ክንደይ ነገር ዝኸፈለን ሓይሊ ኣሎ እዩ ማለት እዩ። ነዚ እዚ ሓድነት እዚ ከም ውላዱ ኖ ዝሪኦ ሓይሊ ኣሎ እዩ። ናይ ብሓቂ ከዓ ከምኡ እዩ ማለት እዩ። ስለዚ እቲ ክሳብ መጨረሻ ሓድነት ናይ ሰልፊ ዲሞክራሲ ህዝቢ ኤርትራ ንክረጋገፅን ተዓቂቡ ንቅድሚት ኖ ክምዕብልን እቲ ኩሉ ዝግበር ቃልሲ ክንገብር ምኳንና ክሕብረኩም ይደሊ ማለት እዩ። ግን ኣብቲ ውሽጣዊ ኩነታት እንታይ እዩ ከመይ እዩ ገለገለ ግን ክኣቱ ይደልን እየ። ደድሕሪ ዘረባ እውን ክኸይድ ኣይደልን እየ ማለት እዩ። እቲ ሕጂ ተዘርበ ከዓኒ ነቲ ውሽጣዊ ዳይናሚክስ ናይቲ ሰልፊ ንዑ ዝጸሉ ይኮነ ንሱ ይኮነ እቲ መሰረታዊ ጉዳይ ዝተባህለ ተተባህለ ትርጉም የብሉን ማለት እዩ። ምክንያቱ እሱ ይኮነ እቲ ኢሹ ማለት እዩ። ኢሹ መሰረታዊ ኢሹ ኣሎ። እቲ መሰረታዊ ኢሹ ከዓኒ ናይ ውሽጣዊ ቃልሲ ስለ ዝኾነ ውሽጣዊ ቃልሲ ይግበረሉ ኣሎ። ስለዚ እሱ ነቲ ሰልፊ ዝምልከት እዩ። እቲ ሰልፊ ዋላ ናይ ህዝቢ እንተኾነ እዚ ንዓና ማለት ነቶም ኣብቲ ውሽጢ ዘለና ዝምልከት ስለ ዝኾነ ብዛዕባኡ እንታይ ተገይሩ እንታይ ተባሂሉ ክዛረብ ኣይኮንኩን ማለት እዩ። ነዚ ሰምዓይ ክኹን ዋላ ንህዝቢ ኤርትራ ዝሓቶ ነገር እንድሕር ኣሎ ኮይኑ ግን ዋል ነዚ ጉዳይ እዚ ንክንፈትሕ ኖ ኣኽእሎ ክህበና ዓቕሊ ክህበና ጸሎትኩም ኣይጋደፈና ማለት እዩ። ኣብ ሓሳብኩምን ኣብ ጸሎትኩምን ከዓ ኣይትረስዑና። ብከምኡ ከሓልፎ ይደሊ ማለት እዩ። ሓደ እሱ እዩ። እቲ ካልኣይ እቲ መንእሰይ ኩነታት ናይ መንእሰይ ኤርትራ ኦፍ ኮርስ ብሰፊሑ ተዘራሪብናሉ እንዲና። ማለት ሲ ብዙሕ ነገር ይበሃል እዩ። ከስምረሉ ዝደሊ ምስ ናይ መንእሰይ ተተሓሓዘ ኩነታት ናይ መንእሰይ ይርዳእኒ እዩ ማለት እዩ። ሕጂ እቲ ዘለዎ ኩነታት፣ እቲ ፀገማት፣ እቲ መከራ፣ እቲ ካልእ ኣይኮነን። እቲ ካልእ ንዑ ገጢምዎ ዘሎ ብድሆታት ማለት እዩ። ስለዚ ወል ክብሎ ዝደሊ ግን እንታይ እዩ? ኩሉ እቲ ፀገም፣ እቲ መከራ ኣብ ቦትኡ ኮይኑ ናትካ ታራ ኣብ ቃልሲ ከዓ ምስትብሃል ኣገዳሲ ምዃኑ ከዓ ከስምረሉ ይደሊ ማለት እዩ። ነብሲ ወከፍ ወለዶ ናይ ኤርትራ ኣብ ገግዚኡ ዝገጠሞ ብድሆታት ነይሩ እዩ። ክዓቢ ክንእስ ይኽእል እዩ ማለት እዩ። ናይ 40ታት ዝነበረ ወለዶ፣ ናይ 50ታት ዝነበረ ወለዶ፣ ናይ 60ታት ዝነበረ ወለዶ፣ ናይ 70ታት ዝነበረ ወለዶ፣ ናይ 80ታት ዝነበረ፣ ናይ 90ታት ሕጂ ዘሎ ወለዶ ማለት እዩ። ሕጂ እቲ መልክዕ ክፈላለ ይኽእል እዩ እምበር ከምቲ ዓንተቦ ዝበልናዮ ሕቶ ሓድነት፣ ሕቶ መሪሕነት ካብቶም በዳህቲ ሕቶታት ዝኾነ ማለት ናይ ኤርትራ ወለዶ ዝገጠሞ እዩ። ከምቲ ዓንተቦ ዝበልናዮ ከዓ ክፍታሕ ኣይከኣለን ማለት እዩ ክሳብ ሕጂ። ስለዚ እዚ ወለዶ እዚ ሕጂ ሕቶ መሪሕነት ማለት እዩ፣ ብቑዕ መሪሕነት ህዝባዊ ሕቶ እዩ ንክፈትሕ። እዚ ሕጂ እዚ ወለዶ እዚ ናቱ ብድሆ ምዃኑ ከስተባህል ኣለዎ ማለት እዩ። ስለዚ ሕጂ እቲ ዝሓለፈ ነናቱ መድረክ ኣለዎ፣ ነናቱ ፀጋታት፣ ነናቱ ተኣሽሙ ኣለዎ ማለት እዩ። እቲ ዝነበረ ብድሆታት ሕጂ ምዝርዛሩ ግዜ ዝወስድ ስለ ዝኾነ ኣድላይነት እውን ኩሉ ትፈልጥዎ ስለ ዝኾነ ማለት እዩ። ስለዚ ሲ ምስቲ ኩሉ ምፍልላይ ምክፍፋል ክንፈትሖ እንተንኽእል ዝያዳ እቲ ዘጥፋናዮ ወፃኢታት ንጎደሎ ዶ ካልእ ዶ ካልእ ካልእ ክትብል ትኽእል ኢኻ ማለት እዩ። እቲ ዝነበረ ብድሆ ከም ዘይተፈትሐ ክተንፀባርቕ ኢልካ ኢኻ ትገብሮ ማለት። እቲ ጉዕዞ ግን ተጓዒዙ እዩ። ስለዚ ክሳብ ሕጂ በፂሕዎ ዘሎ ጉዕዞ በብመድረኹ ርኢኻ እቲ ፀጋታት ናይ ቀዳሞት ወለዶታት ከዓኒ ከስተባህለሉ ኣለዎ ማለት እዩ። እዚ ሕጂ ንብሎ ዘለና ሕጂ ዘሎ ኣካል እዚ ሕጂ ማለት ሲ ኣብ ፖለቲካ ዝዋሳእ ዘሎ ብዓዲ ዝመርሕ ዘሎ ኣካል እንድሕር ኮይኑ ሲ እቲ ዝነበረ ሕቶ ናይ ሃገርነትን ንምርጋፅ ዝተገብረ ቃልሲ ዋላ እቲ ጉዕዞ ማለት ሲ ላዕልን ታሕትን ዝመልኦ ይኹን እምበሪ ሕቶ ሃገር ኖ መሊሽ እዩ። ሃገራውነት ኣብ ኤርትራ ኣረጋጊፁ እዩ። እዚ ከዓ ዓብዪ ፀጋ እዩ። ኣሕዋት ክነስተባህለሉ ኣለና። ኣብ ዓለም እኮ መዓት ህዝብታት ኣለዉ፣ ካባና ዝሕይሉ፣ ካባና ዝበዝሑ፣ ካባና ንላዕሊ ዝተቃለሱ። እቲ መንእሰይ ከማን ናቱ ግዳይ ኮይኑ እዚ ኩሉ ፀገም ዝመፀ ነቲ ቃልሲ ሪፕሬዘንት ይገብርን እዩ። ናቱ ወኪል ኣይኮነን። ኢንፋክት እዚ ዘሎ ስርዓት ፍጮ ናቱ እዩ። ንህዝቢ ኤርትራ ዝጠለመ ጉጅለ እዩ። ስለምንታይ ተጠሊምና ካልእ ሕቶ እዩ። ንህዝቢ ኤርትራ ዝጠለመ ጉጅለ እዩ እዚ። ስለዚ ንሰውራ ኤርትራ ሪፕሬዘንት ኣይገብርን እዩ። ክትጋገዩ ይብልኩም። ምልካዊ ስርዓት ናይ ቃልሲ ህዝቢ ኤርትራ ኖ ምልክት ኣይኮነን። ስለዚ ካብኡ ተበጊስና መጀመርኡ እውን ከምዚ ፀገም ነይሩ ገለ፣ ስለዚ እዚ ሕማቕ ነይሩ ገለ ገለ ዋላ to the extent ኖ ሽፍታ ዶ ገለ ዶ ገለ ገለ ዝበሃል ኣብዚ በዚ ተኣሽሙ ክትኮኑ የብልኩም። ክትጥንቀቁ ኣለኩም። ምክንያቱ ንሓደ ህዝቢ ክትቀትሎ እንድሕር ኮንካ ታሪክ ኢኻ ትነግረሉ። ስለዚ ሰውራ ኤርትራ ናይ ሸፋቱ እዩ ነይሩ እንድሕር ደኣ ተባሂሉ ታሪክ ናትኩም እዩ። እዚ ሕጂ ዘሎ ወለዶ እኮ እቲ ዝገብሮ ገይሩ እኮ ፅራሕ የለን እኮ። ከምቲ ዓንተው ዝበልናዮ ኩሉ ይዓርግ ክሓልፍ እዩ። እዚ ናይ ተፈጥሮ ሕጊ የለን። እዚ ሕጂ ዘሎ ወለዶ እዩ ዝወርስ ንዑ ማለት እዩ። ስለዚ ዘኹርዕ ታሪክ ክትወርስዎ ኣለኩም። ሕጂ ንሕና ሕቶ ዲሞክራሲያ ስለ ዘይፈታሕና ነቲ ዝገበርናዮ ቃልሲ ክነናእሶ ኣይግባአናን እዩ። ተጠሊምና እውን ሕመቕና እዩ። ስለዚ ንሱ ይውቀሰሉ። ግን እቲ ዘሎ ወለዶ ናቱ ታራ ከዓኒ ናቱ ሓላፍነት ከዓ ኣለልዩ እቲ ክገብሮ ዝኽእል ነገር ከዓ ክገብር ኣሎ። ስለዚ ኩነታት ይፈልጥ እየ። ኖ፣ ዝተጠልመ ሓይሊ እዩ። ክንደይ ፀገም መከራ ዝወረዶ ሓይሊ እዩ። እቲ መንእሰይ ናይ ኤርትራ ማለት እዩ። እዚ ኩሉ ዓመፅ፣ በደል፣ ኖ፣ መወዳእታ ዘይብሉ ኣገልግሎት፣ ኣብ ሰሃራ ዝጠፍኦ፣ ኣብ ምድረ በዳ ዝጠፍኦ፣ ኣብ ባሕሪ ዝጠልቆ፣ እዚ ኩሉ ትራማ ኩሉ ይርድኣኒ እዩ። የጉየኒ ከዓ ማለት እዩ። ነዚ ደ ተቃሊሰ ይብል እየ። ግን ክርስዕ ዘይብሉ ሃገራዊ ናፅነት ብዝኾነ ጣዕሳ ኣይቕየርን እዩ። ብጣዕስካ ኣይኮነን ማለት እዩ። ሃገራዊ ናፅነት ናይ ኤርትራ ከዓ ብቅልፅም ኤርትራዊ እዩ ተረኺቡ። የሕዋትኩም፣ ኣዴታትኩም፣ ኣቦታትኩም እዮም ከፊሎምሉ፣ ግዜኦም ህይወቶም ከፊሎምሉ። ናይ ማንም ትኳቦ ኣይኮነን። ኣብዚኣ ክትጋገ የብልኩም። ንህዝቢ ኤርትራ ናፅነቱ እተኸሉ የለን፣ ብቅልፅሙ ብደሙ ይምፅዎ። እዚ ከዓኒ ኩሉ የህዛብ ዝረኽቦ ከይመስለኩም። መዓት ኣብ ዓለም የህዛብ ኣለዉ ተቃሊሶም ዘይተዓወቱ። ስለዚ እቲ ምዕዋት ሰውራ ንባዕሉ ከም ሓደ ፅቡቅ ነገር ክውሰድ ኣለዎ፣ ክኽበር ከዓ ኣለዎ ማለት እዩ። ክብርና እዩ እዚ ከዓ፣ ክብሪ ኤርትራዊ። ሕጂ ዘሎ ፀገም ካልእ እዩ። ሕቶ ዴሞክራሲያ እዩ። ሕቶ ዴሞክራሲያ ከዓ ናይ ህዝቢ ሕቶ እዩ። ህዝቢ ከዓ ክቃለስ ኣለዎ፣ ህዝቢ ክውደብ ኣለዎ። ከም ኣካል ህዝቢ እዚ መንእሰይ ከዓኒ ክውደብ ኣለዎ፣ ተወዲቡ ክቃለስ ኣለዎ። ናቱ ሕቶ እዩ እዚ። ምክንያቱ ኩሉ ወለዶታት ናይ ኤርትራ ኣብ ገግዚኡ ነናቶም ነይሮም ክንገልፆ ንኽእል ኢና። ኣብ ኣርባዓታት እንታይ ፀገም ነይርዎም፣ ኣብ ሓምሳታት እንታይ ፀገም ነይርዎም፣ እንታይ ብድሆ ነይርዎም፣ እንታይ ክገብሩ ነይሮም። ንዑ ኮይና ንዑ ተመሊስና ንመዝን ዘለና እኮ ሕቶ ናይ መሪሕነት ሕቶ ኣይተፈትሐን ኣብ በብደረጅኡ ንብል ዘለና እኮ ንሱ ንመዝን ኢና ዘለና እኮ። ስለዚ እዚ መንእሰይ እዚ ከዓ ፅባሕ ንግሆ እቲ ብድሕሪት ዝመፅእ ወለዶ ከዓ ንሱ ከዓ ከምዚ ሕጂ ንወቃቀስ ዘለና ፅባሕ ከዓ ክወቅሶ እዩ። መንነትካ እንድሕር ኣጥፊእካ ግን የለኻ። እሱ እዩ ከዓ እቲ ሕቶ፣ ኣብ ሕቶ ምልክት ዘሎ መንነት እዩ። መንነት ከዓኒ ኣብ ውሽጥና እዩ፣ ኣባና እዩ፣ ኖ፣ ኣብ ናህና DNA እዩ ዘሎ። ስለዚ ኣብዚኣ መንእሰይ ኤርትራ ክጥንቀቕ ኣለዎ። እዚ ክብሪ ናትኩም ናይ ማንም ሰብ ኣይኮነን። እዞም ሕጂ ብስልጣን ዘለዉ ግደፍዎ። መን እዩ ተቃሊሱ፣ መን እዩ መይቱ፣ መን እዩ ቢሉ፣ ኣሕዋትኩም እዮም፣ ኣቦታትኩም እዮም። እዞም ሕጂ ኣብ ስልጣን ዘለዉ ተቃሊሶም ዘምፅዎ ከይመስለኩም። ከም ሰቦም ታራ ነይርዎም ክኸውን ይኽእል እዩ። ኖ፣ ወሳኒ ታራ ዝተፃወቱ ካልኦት ክኾኑ ይኽእሉ እዮም። ኣብኡ ምስ በፃሕና ታሪክ ክትንተን ይከኣል እዩ። ስለዚ እዚ መሰረታዊ ጉዳይ እዩ። እዚ መሰረታዊ ጉዳይ እዩ። ብሕልፊ ምስ ሕጂ ዝረአ ዘሎ ተስፋጽዮን ዶ፣ ወያነ ዶ፣ መንግስቲ ኢትዮጵያ ዶ፣ ገለ ዶ፣ ገለ ዝበሃል ሓደ ናሬሽን ኣሎ ክተስተባህልሉ ዝግባኣኩም። ጌጋ እዩ ኸ። ስለዚ ሕጂ ዋላ ሰውራ ኤርትራ፣ ኖ፣ ሰውራ ኤርትራ ሲ መዓት ሓፍለጠቕ ነይርዎ እንዲ ኩሉ ዝገለፅናዮ ማለት እዩ። በብተረኡ ከዓ ክዝረብ ይከኣል እዩ ማለት እዩ። እንታይ እዩ ነይሩ፣ ከመይ፣ ስለምንታይ፣ ገለ ገለ ኩሉ ክትብሎ ትኽእል ኢኻ። ኣድላይነት ንሕና ኣለዎ ክግበር ይከኣል እንዲ መዓት ላዕልን ታሕትን ነይርዎ እዩ። ላዕልን ታሕትን፣ ላዕልን ታሕትን፣ ላዕልን ታሕትን ነይርዎ። መጨረሻ ግን ናፅነት ኣምፂ ምሽ ብቅልፅም እንዲ ምፅዋ። ግን ሓይሊ ዲፕሎማሲ ሓይሊ እዩ፣ ወታደራዊ ሓይሊ እዩ፣ ናይ ህዝቢ ሓይሊ ሓይሊ እዩ። ስለዚ ሓደ ከዓ ነዚ ጠርኒፉ ንኩሉ ዋሃይዱ ኣብ ውሽጢ ዘሎ ኤርትራዊ፣ ኣብ ደገ ዘሎ ኤርትራዊ፣ ካልኦት ሓይልታት ነዚ ኣዋሃሂዱ ህዝቢ ኤርትራ ነቲ ዝነበረ ዳይናሚክስ ለዊጡ ነቲ ኣብ ኣፍሪቃ እቲ ዝሓየለን ዝበዝሐን ኖ ዝተዓጥቀን ሰራዊት ናይ ደርጊ ኣፍሪሱ ንኤርትራ ናፃ ገይሩ ጥራይ ዘይኮነሲ ኣብ ኢትዮጵያ እውን ለውጢ ንክመፅእ ኖ ዓብዪ ታራ ዝተፃወተ ሓይሊ ኤርትራዊ ሓይሊ ምዃኑ ይትረስዑ ኢኹም። ምናልባት ንኣሽቱ ክትኮኑ ትኽእሉ ኢኹም፣ ሽዑ ዘይተወለድኩም እውን ክትኮኑ ትኽእሉ ኢኹም፣ ንኣሽቱ ነርኩም ክትኮኑ ትኽእሉ ኢኹም። ኣነ 91 ኣብ ዓለም በቃኝ እየ ነይረ። ኣዲስ ኣበባ ኣትዩ ቤተ መንግስቲ ዝሓዘ ሓይሊ ኤርትራዊ ሓይሊ እዩ፣ ኮማንዶ ናይ ኤርትራ እዩ። ግደፍዎ እቲ ካልእ እሞ ንግደፎ። ማዕረ ክንደይ እዩ እቲ ኤርትራዊ ሓይሊ ኣብ ኤርትራ፣ ኣብ ኢትዮጵያ፣ ኢትዮጵያን ስታብላይዝ ንምግባር ዝገብሮ ዝነበረ ክትንተን ይከኣል እዩ። እዚ ግን ኣነ ሕጂ ብዓይነይ ዝረኣኽዎ ማለት እዩ። ኣብኡ ከማን ዝፈልጦም ተጋደልቲ ኣብኦም ከማን ረኺበ። ስለዚ ምስኦም ነርና ማለት እዩ። ታሪክ ቤላቤላው ኣይኮነን ዝነግረኩም ዘለኹ ማለት እዩ። ሕጂ እዚ ሲ ዓፂፍ ወያነ ናፅነት ናይ ኤርትራ ከም ዝሃቦ ጌርካ ዝዝረብ ዘረባ እምበኽቱሽ እዩ። እቲ ዝነበረ ክውንነት ምኽሓድ እዩ። ስለዚ ከምኡ ስቕ ኢሉ ዝዝሮ ኣዝኢፍ ኢትዮጵያውያን ናፅነትና ከም ዝተኸቡልና ጌርካ ንመንነት ኤርትራ፣ ንመንነት ኤርትራዊ ታሪክ ዘይኮነ ታሪክ ምዝራው፣ እዚ ሕጂ ተስፋጽዮን ዶ ገለ ዶ ገለ ዝበሃል ከምኡ ዓይነት ሃገራዊ ኤርትራ ሃገር ኮይኑ ሃገርና ናይ ኤርትራ ዘፍርስ ኣገባብ ኣካይዳ፣ እዚ ኩሉ እዚ ስለምንታይ እዩ እንድሕር ኢልና ካልኦት ታሪክና ክነግሩና ይደልዩ ኣለዉ። ካልኦት ታሪክካ ክነግሩካ እንድሕር ጀመሮም ከዓ ቀቲሎምኻ ማለት እዩ። ስለዚ እቲ መንእሰይ ታሪኩ ክፈልጥ ኣለዎ። ስለዚ ክብርን ሞገስን ነቲ ህይወቱ ዝሃበ፣ ዕድሚኡ ዝሃበ ኤርትራዊ ንኤርትራ ሃገር ክውን ንምግባር ዝሰንከለ ህይወቱ ዝሃበን ዝተቃለሰን ክብርን ሞገስን ይግቦ እዩ። ብድሕሪኡ ዲሞክራሲ መፀን ናይ መን ፎልት? ናሃናይ ናይ ኩላህና። ሕጂ ኣብ 80ታት፣ ኣብ 70ታት፣ ኣብ 60ታት፣ ኖ፣ ዋላ ኣብ 50ታት፣ ኣብ 40ታት ህይወቱ ዝኸፈለ ተቃላሳይ ሕጂ ዲሞክራሲ ንሕና ስለ ዘየምፀናስ ተመሊስና ንዕኡ ንወቅስ። እዚ እዩ እምበኣር ሰባት ከምኡ እዮም ዝገብሩ። ታሪክካ ይነግሩልካ። እዚ እዮም ዝብሉ። ስለዚ እዚ ክነስተባህለሉ ኣለና። ናይ ብሓቂ ኣገዳሲ ምዃኑ ከዓ ከስምረሉ ስለ ዝደለኹ እየ ደጋጊመ ዝዛረብ ዘለኹ ማለት እዩ። ስለዚ እቲ መንእሰይ ወለዶ እዚ ታሪክ እዚ ተረኪቡ እቲ ሕቶ ሕጂ እቲ ክሳዳዊ ሕቶ ዝኾነ ሕቶ ናይ ህዝባዊ ሕቶ እዚ ብቑዕ መሪሕነት ዝበልናዮ ሎሚ ክንዛረበሉ ዝወዓልና ናቱ ናይ ምፍታሕ ታራ ኖ ከም ዘለዎ እዚ ብድሆ እዚ ናቱ ብድሆ ምዃኑ ኣስተባሂሉ ሕጂ ጥርናፈ ገይሩ ክፈትሕ ክኽእል ኣለዎ እዚ ማለት እዩ። ኣብ ጎንኻ ኣለና ማለት እዩ። የቐንየለይ። Thank you። እስከ ክላበወኩም ኣብዚ ገዛ ሕቶ ክተቕርብሉ ከለኹም ንዶክተር ሲ ጫሌዳ ሕቶ ኣይተልዕሉ። እንታይ ማለተ ካልእ መዓልቲ ዓዲምና ክንሓቶ ንኽእል። ጥራሕ ኣበይ ኣተኩሩ መስለኩም? ሃገርና ኮነ ደንበ ተቃውሞና ሕቶ መሪሕነት ክምልሽ ኣይከኣለን ዝብል ኣብኣ ጥራሕ እንተተኮርኩም ሕሾም። ሰማማዕ ዶ ክቡራት ኣሕዋት? ሓደ ሓደ በሉ። ሓደ ሓደ እስኪ በሉ ኩልኩም ብገዛ። ምክንያቱ ሕቶ ካብኣ ኣይንውፃእ ጥራሕ ኣብታ ሃገርና ኮነ ደንበ ተቃውሞ ሕቶ መሪሕነት ኣይፈትሐን። ስለምንታይ ሕቶ መሪሕነት ኣይፈትሐን? ኣብታት እንዳተመልከትኩም ኪዱ። ዳንኤል ናባኻ ክትደክም ከለኻ ዶክተር ንገረና ኢኻ። ወዲየ እንድሕር ኢልካ ናብ ጣሽሙ ክንከይድ። ኦኬ፣ ኦኬ። ንገረና ኦኬ፣ ኢኻ። ሕቶ ተልዮም። Thank you። ኦኬ፣ ኣሎ፣ ሪጋ እዩ፣ ፕሊዝ፣ ሪጋ እዩ። እወ፣ እወ፣ ሆፕ ኔርክ፣ እወ፣ እወ፣ እወ። የስ፣ ሞ? Go ahead, go ahead, no problem. ኦኬ፣ ሰላም፣ ኩላትኩም ሰላም። ሶሪ፣ እዚኣ ኮኔክሽን ክሳይ ነይራ ናተይ፣ ብዙሕ ግዜ ወዲቐ ማለት እዩ። እንደገና ክልተ ግዜ ሪጋ ገይረ። ኤኒዌይስ፣ ሰላም እብለካ እሞ ክቡር ሓውና ዶክተር ገብረ። ኦኬ፣ ኣነስ ሰላም፣ ሰላም፣ ሰላም ዝሓፍተይ። ሰላም፣ ሰላም። ኣነስ፣ do you mind ክሓተካ ፍልይ ዝበለ ሕቶ? ናይ ውድብ ገለ ኣይኮነን። ናባ ጥራሕ ኪዲ። ሆፕ፣ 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 ኖ። ሕቶ ፈሪሐ እኳ ኣይፈልጥን እየ እሞ። ደሓን፣ ደሓን እዩ። ደሓን፣ ኣብ ካልእ ገጻ ደሓን፣ ትሓቲ ትኽእል ኢኺ። ኣብ ካልእ ገጻ ኣይትኸዳ። ኣብቲ ርእስቲ ሕቶት እዩ። ሕራይ፣ thank you። ና፣ ና፣ ደሓን፣ ከም ኩነታቱ ክምለሰላ ክእል እንደ ግደፋ፣ ደሓን ትሕተት። ኦኬ። ይምለስ ተኾይኑ ይምለሰላ እየ። ጸገም የለን፣ ደሓን። ዘይፈልጦ ሕቶ እኮ፣ ዘይፈልጦ ተኾይኑ ይፈልጦን እየ ዝብል ጸገም የብለይ። መምህር እየ እኮ። ኣነስ፣ ያ። ኣብዚ ቀረባ ግዜስ፣ ዲፐንድ ኣብዚ ሩም ከም ዝሰማዕክዎ መንነት ናይ ኢሳያስ ኣፈወርቂ ሲ ብኡ ተመርኪሰ እንደ ሕጂ እንታይ ሰሚዐ መሲልካ? ኣብ መቃዲሾ፣ ኣብ ደገ ዝዓበየት ኤርትራዊት ሓቲታቶ ቅድሚ ናጽነት ትግራዋይ ኢኻ ትበሃል ኢላ ሓቲታቶ። ሕጂ እንታይ ኢሉ መሊስላ? ዳሕናይ እሱ ዳሕራይ ዓድኹም ክገድፈልኩም እየ ኢሉ። ካሊእ ከዓ ኣብ ሱዳን ተሓቲቱ ከምኡ ትግራዋይ ትበሃል ኢኻ። ድሓር ከምዚ ከም ምሕጫጭ ገይሩ ኖ ኖ ኖ ኖ ካብ ትሪንዳደ ኢሉ። ዳሕራይ ድሕሪ ናፅነት ከዓኒ ዶክተር ዓብደብርሃን ምስ ወፀ ኣብ ደገ ከም ዝበሎ ከዓኒ ሰኺሩ ክወፅእ ከሎ ሕጂ እኮ ዓጋመ ትብሉን ኢኹም ይብሎም ነይሩ። ፀርፉን ኢኹም ትሓምን ኢኹም። ሕጂ እዚታት እንዳተበለስ ከመይ ገይሩ እዩ? ስለምንታይ እዩ ብንፁር ናይዚ ሰብ እዚስ ኣይደንቲቲ ክፍለጥ ዘይተኻእለ? ብጋህዲ ማለት እየ። ዋይ ዛት እንታይ እዩ ከቢዱ ኢለ ተረዲኣትካ? ዋ ተረዲኣኒ ተረዲኣኒ። ወል እዚኣ ከባድ ሕቶ እያ ማለት እቲ ዝበሃል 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 ትብል እንዲኻ። ግን ኣነስ እንታይ ንበልኩ መስለኪ? ምፍላጥኸ ኣገዳሲ ድዩ ንበልኩ ማለት እዩ። ኣገዳሲ ኣይነበረን። ግን እንታይ ኣነ ሓስብ መሲልካ፣ እቲ ናቱ ኣይደንቲቲ ሲ ከምዚ ሕጂ ዝጭቁኖ ደሎ ሲ ብጣዕሚ ጨቂኑ ብዙሕ ዓመታት ሲ እምበር ዶ ናይ ኣይደንቲቲ ክራይሲስ ቅልውላው ከምዚ ስለ ድብሉኒ ኢሉ ዶ ክኸውን ከምዚ ክፍኣት ደሎ? ወል እንታይ ክብለኪ ደሊ መስለኪ፣ ንሱ ሕጂ ክኸውን ይኽእል እንድዩ እቲ ትብልዮ ዘለኺ። ብዙሓት ሰባት እውን ከምኡ ይብሉ እዮም ማለት እዩ። እቲ ትብልዮ ዘለኺ ሲ ዘይበሃል ኣይኮነን እቲ ትብሊ ዘለኺ ማለት እዩ። ከምኡ ከዓ ሳይኮሎጂካሊ ከምኡ ዓይነት ክራይሲስ ዘለዎስ ከዓ ከምኡ ቢሄቭ ክገብር ከዓ ባህርያዊ ማለት እዩ። ስለዚ ኣቦቲ እዩ ማለት እዩ። ሕጂ ግን ኣነ ብኸመይ ንረኣኽዎ መስለኪ፣ ኢሳያስ ከም ሰብ ማለት እዩ እንታይ እዩ ድሓር እቲ ድሕረ ባይትኡ እቲ ተኣሽሙ ንግደፎ ማለት እዩ። ምክንያቱም እዚ ክልተ ህዝብታት እቲ ብብዙሕ ኦቨርላፕ ዝገብር ነገር ኣለዎ ማለት እዩ። ስለዚ ሲ ብስደት ድዩ ብመውስዎ ድዩ ብካልእ ድዩ፣ ስለዚ እቲ ጂን ፑል እንድሕር ደኣ ንርኢኻዮ ሲ ምናልባት ኦቨርላፕ ዝገብር ብዙሕ ክህሉ ይኽእል እንድዩ። ሕጂ ግን ኢሳያስ ከም ሰብ እንታይ ባህሪ እዩ ዝብል ክርኢ እየ ዝደሊ ማለት እዩ ኣነ። ሕጂ ኩሉ ግዜ ምናልባት ኣይትሰምዕኒ እንትኾነ እምበሪ ብዙሕ ግዜ ብዛዕባ ኩነታት ናይ ኤርትራ ክገልፅ ከለኹ ነቲ ኢሳያስ ዘመሓድሮ ምምሕዳር ብሳይንስ እየ ዝገልፆ ማለት እንታይ ዓይነት ምምሕዳር ምዃኑ ትካላዊ ብትካል እየ ዝገልፆ፣ ትካላዊ መልክዕ እየ ዝገልፆ ማለት እዩ። ሕጂ ናቱ ባህሪ ከም ሰብ ከዓ እንታይ እዩ ከመይ እዩ ዝብል ከዓ ይርአ ማለት እዩ። ሕጂ ንኢሳያስ እንታይ እየ ዝብሎ መስለካ ኣነ? ናርሲስቲክ ኖ ማሊግናንት ናርሲስት እዩ ኢሳያስ። ሕጂ ናርሲስትስ ከዓ ከምኡ እዮም፣ ዲክተር እዩ፣ ከምኡ እዩ። እዚ ሕጂ ንሪኦ ዘለና ባህሪታት ገለገለ ሓድሽ ነገር ኣይኮነን፣ ከምኡ ዓይነት ባህሪ ዘሎ። ስለዚ ከም ተኣሽሙ ቨሪ ሳዲስት ኤንድ ናርሲስቲክ ዝኾነ ቴንደንሲ ከም ዘለዎ ትሪኦ። ካልኣ ምኻድ ኣይደልን ኮነ። እዞም ዕድመ ልክዑ ምስኡ ዝተኣስሩ ሰባት እሲ ኣብ ኣለዎ ሕጂ ኣሲሩ ማሲ ኖርማል ሂማን ቢንግ ዝኾነ ኖ ሰብ ኖ ሰብ ዝኾነ ብርኣያ ስላሴ ዝተፈጥረ ይበሃል ማለት እዩ። ዋላ እቲ ካልእ እውን ከይሕውሰልኩም እታ ዝፈልጣ እየ ዝዛረብ ዘለኹ ማለት እዩ። ብረቢ መልክዕ ተሃንፀ እውን ክንብል ንኽእል፣ ከምኡ ትበሃል ኣይትበሃል ኣይፈልጥኩ፣ ኣይትሓዙለይ ሰባት ማለት ከምኡ እዩ ዝበሃል ማለት እዩ። ሲ ከምዚ ዓይነት ጭካኔ ዶ ትገብር ኢኻ ትብል ማለት እዩ። ግን ናይ ኢሳያስ ባህሪ ግምት እቲኻ እዚ ኖርማል እዩ። ማሊግናንት ናርሲስት ድሓር ናቱ ድሕረ ባይታ ተኣሽሙ እኳ እዩ። እዚ እኮ ናይ ማኦ እኳ እዩ። ሕጂ እንድሕር ርኢኽዮ ባህሪ ናይ ኢሳያስ ግን ከምዚ ናይ ማኦ ዝበሃል ኣብ ባህሪ ዓለም ኣይተራእየን። ከም ኢሳያስ እዩ ዝበሃል ከምቲ ኣታ ኖ ኖ ኖ፣ ማኦይስት እዩ ንባዕሉ ኢሳያስ። እወ እዚ ጃስት እኮ ናይ ስታሊን ናይ ማኦ ስታይል እዩ እኮ። እሱሞ ከም ኩነታት ማለት የብል እንዲ ቤዚክ ባህሪ ግን እሱ እዩ። ኩላ እንድሕር ርኢኻያ በስ ቤዚክሊ ናቱ እዩ። ፎቶኮፒ ተዘይበልካዮ ቤዚክ ባህሪ ናቱ ካብኡ እዩ ዝምንጩ ማለት እዩ። ስለዚ ሕጂ ምናልባት ስለ ዘይንፈልጦ እዩ እምበር ኣይትርእንን እምበሪ። ኣብዚ ኣይትርእን ኢኺ ተኣሽሙ እምበር ኣብዚ ንሄለ እዚ ናይ ማኦ፣ ምክንያቱ ተኣሽሙ ስለዚ ናይ ማኦ እዚ እንታይ ክትብልዮ እዚ ታሪክ ህይወት እንድሕር ርኢኻ ቲፒካሊ ኢሳያስ መን ምዃኑ ክትኽእል ኢኻ ማለት እዩ። ግዜ ረኸብኩ ኣየንበብኳን፣ ሓደ ሓደ ዝረኣኽዎ ግን ባህሪ ናይ ኢሳያስ እዩ። ናይ ማኦ እዩ ማለት እዩ። ማኦይስቲ እዩ እቲ ተኣሽሙ። ዋላ እቲ ኣብ ኤርትራ ዝገብሮ ዘሎ ሕጂ ማኦይስት ስቴት ንምምስራት እዩ ዝኸይድ ዘሎ። ብድሕሪኡ ከዓ ተኣኸትብሎ እዚ ፋሚሊ ዳይናስቲ ዝኸዶ ዘሎ ማለት እዩ። ስለዚ ሕጂ ዋላ እቲ ታሪክ እንድሕር ርኢኽዮ ናይ ቻይና ታሪክ ናይ ኤርትራ ታሪክ እንድሕር ርኢኻ ሴም እዩ። ኣብ ቻይና ልክዕ ከምኡ ነይሩ ማለት እዩ። ውግእ ሕድሕድ ነይሩ። ነቶም ዝቃወምዎ ዝነበሩ ኮሚታንግ ዝበሃሉ ንዖም ኣባሪሩ ናብ ታይዋን ከይዶም ንሶም ነቲ ፀላእተይ ዝብሎም ዝነበረ ከምዚ ሓምሻይ መስርዕ ገለ መለ ዝበሃል ንሱ ከዓ ናቱ ከምኡ ከዓ ተኣሽሙ ነይርዎ እዩ ማለት እዩ። ስለዚ ንዖም ንምጥፋእ ዝወሰዶ ስጉምቲ ዝተኸተሎ መንገዲ ኩሉ ክትሪኦ ከለኻ ሴም። ስለዚ እቲ ትግራዋይ ድይኮነን ካልእ ገዲፍካሲ እቲ ባህሪ መሰረታዊ ባህሪ ናይ ኢሳያስ ሓደ ሰብ ኣብ ኤርትራዊ እንድሕር ተወሊዱ ቁኑዕ እንድሕር ሰሪሑ ኤርትራዊ እየ ድብሎ። ሄሎ ዶክተር፣ ሰላም ሰላም። ሓንቲ ደቂቕ ጥራይ ወዲ። ስማዕ ኣለኹ ደ? ሆፒ። ኤርትራዊ ኮይኑ ድክል ኣሎ፣ ኤርትራዊ ኮይኑ ጥዑይ ኣሎ፣ ትግራዋይ ኮይኑ ጥዑይ ኣሎ፣ ትግራዋይ ኮይኑ ከዓ ሆፒ። መለስካለይ። በቃ ካልኦት God bless you and all your family. ካልኦት ሓተቲ ስለ ዘለዉ ፕሊዝ። ሕራይ ማይክ ፍሪ፣ ሕራይ ሕራይ ሕራይ። Thank you so much. ንኺዶ ኺዶ ፍቅሪ ሰላም። ኦኬ፣ ኣነ ዶ ክኸይድ? ንስኻ ዲኻ? ኦኬ፣ ኪድ በል። እስኪ ሓንሳእ ዕድል ሃበኒ። ኣድሚን ኮንኩም እስከ እተው፣ ሰካንት ኦቶ ወይ ድማ ራይት ፕሊዝ። ሓንሳእ ፕሊዝ ክንብሎም እቶም ኣድሚን። ሄሎ፣ ኣድሚን ኮንኩም እስከ እተው። ኦኬ፣ መን ኣሎ ካልእ? ካልእ ሰብ ኣሎ ዶ? ካልእ ሰብ ኣሎ ዶ? በል ቀጽል እሞ ክሳዕ ድመጹ። ኦኬ። ሰላም ዶክተር፣ ከመይ ውዒልካ? እንኳዕ ደሓን መጻእኻ። ሰላም ዳንኤል። Good to see you. ኣጋጣሚ ኮይኑ ኣኼባ ነይርኒ፣ ኣይጠዓመንን፣ ኣይተኸታተልክዎን እቲ ፕሬዘንቴሽን። So Hopefully somebody ክሰምዖ እየ፣ ክሰምዖ እየ። I think ላይፍ መሓላለፍ ነይሩ ክኸውን ተስፋ ገብር። ላይፍ መሓላለፉ እዮም ኣብዚ ገዛ ቲቪ ኣለዎም። ላይፍ መሓላለፊ I hope ኣመሓላሊፎሞ ክኑ ተስፋ ኣለኒ። So ኣሎ ሪኮርድ ኣሎ። ክሰምዖ እየ። ሕጂ ያ ኣብ ምንታይ እየ ክዛረብ? ኣብቲ ተንኪፍካ እውን ትኸውን ኢኻ። I think ኣይትመለሶ ግድን ኣይኮነን። ኳሊቲ ናይ መሪሕነት ሲ ኣሎ እንድዩ? ኣብ ኩሎም መራሕቲ ክንሪኦ እንደሊ ኳሊቲ ኣሎ። ዝሓለፈ እዋን ተጋዳላይ ወልደየሱስ ዓምባር እንታይ ኢሉ? ኣብ 91 ሲ ኢሳያስ ማግናኒሚቲ ኣየርኣየን ማለት ሲ ወረጃ ኮይኑ ለባም ኮይኑ ነቲ ጉዳይ ኣብ መንጎ እቶም ህዝባዊ ግንባርን ካልኦት ዘለዉ ኣይረኣዮም። ብከምኡ ስለ ዘይረኣዮ እዚ ሕጂ ኣቲናዮ ዘለና ፀገም ኣቲና እዩ ይብል ማለት እዩ። ከም ኳሊቲ ናይ ሓደ መራሕቲ ወይ መሪሕነት ሲ ማግናኒመስ ምዃን፣ ልዕሊ ኩሉ ልቢ ምዕባይ ዝብል ነገር ኣሎ። ኣብዚ ተቃወምቲ ደንበ እዚ ኳሊቲ ትሪኦ ዶ? እዚ ኳሊቲ ኣሎ ዶ ኢልካ ትኣምን? ወላ እውን ኣብ ሰልፊ ህዝቢ ሲ እዚ ኳሊቲ ኣሎ ዶ ኢልካ ትኣምን? ሓደ። ካልኣይ ብዙሕ ግዜ ኣብዚ ናይ ተቃውሞ ደንበ ስልጣን ካብ ምርካብ ማለት ሲ ንሕና ኣይከኣልናዮን ወይ ፀገም ካብ ዓቕምና ንላዕሊ እዩ ዝብል መረዳእታ ወሲድካ for the sake of the big idea ማለት እዩ፣ for the big picture ብዙሕ ግዜ ኣብዚ ወፃእታት ንሪኦ ኢና። ኣብ ዓዲ እንግሊዝ ኣጋጢሙ ርኢኻዮ። እቲ ህዝቢ እንግሊዝ ካብ ኤውሮፓ ክለቅቕ ምስ ወሰነ እቲ መራሒ ናይ ህዝቢ ደገፍ ከም ደይብሉ ፈሊጡ ማለት እዩ። ኣውቶማቲክሊ ከዓ ሪዛይን ገይሩ። በርከ ይሪኦ ኣሎ፣ እቲ ማንዴት ናይ ህዝቢ የብሉን። ኣብዚ ናትና ተቃውሞ ደንበ ማንዴት ሃልወካ ኣይሃልወካ፣ ወላ ብዝተፈላለየ መገዲ እስኻ ዝፈጠርካዮ ይኹን ብዘይ እስኻ ዘይፈጠርካዮ ብዘየገድስ ኣብ ኢድካ ዘሎ ክፈርሰካ ከሎ እዚ ካብ ኮነ ኣነ ስልጣነ የረክብ ኣለኹ ዝብል ኣረዳድኣ፣ ማለት ባህርያት ኣይንርኢን ኢና። ንምንታይ ይመስለካ ከምዚ ዝኸውን? ካልእ፣ ኣገይን ኩሉ ክትምልሶ ኣይኮንኩን። ኣነ just for the sake of discussion እየ ዘምፅኦ ዘለኹ። ንኻልእ ግዜ እውን ክትምልሶ። ንዓይ ዝገርመና ኣብ ተቃውሞ ደንበሲ ዳኑ፣ 5 ዳኑ ዓመት ሓወይ፣ ዳኑ ሓወይ፣ ሕቶ ጥራሕ ኣቕሪብካ ውረድ። እቶም ትሕቴኻ ዘሎ ሕቶ ኢኻ። ዲስካሽን ድሓር ተመሊስካ ትመፅእ። ሓራይ። Thank you። ሓራይ። እንታይ እዩ ኣብዚ ናትና ተቃውሞ ደንበስ ኩሉ ሻዕ 5 ዓመት፣ 10 ዓመት ንድንጉ ዘለና ኮይኑ ስምዓኒ። ቅድሚ ሕጂ ኣብ ህዝብና ነተኩር፣ ሚድያ ንግበር ንብል ነርና። ኣንጻር ዝነበሩ ሰባት ሕጂ ናብ ህዝብና ነተኩር፣ ሚድያ ንግበር ይብሉ ኣለዉ። ንሕናሲ ምናልባት ዶ ትሪኦ ዘለኻ ንምንታይ ኢና ንድንጉይ ዘለና? ንምንታይ ኢና ሕጂ ብዛዕባ ህዝብና ክንዛረብ ንሓስብ ዘለና? ንምንታይ ኢና ናብ ህዝብና ነተኩር ንብል ዘለና ሕጂ ኣብዚ እዋን እዚ? እንታይ ንምባል እዩ? ዘይንሪኦ ነገር ኣሎ። ቅድሜና ክንሪኦ ዝግብኣና ግን ከይረኣናዮ ንድንጉ 5 10 ዓመት ንድንጉ። ንኸምዚ ዓይነት ቻለንጅስ ብኸመይ ኢና ክንሓልፎ ንኽእል? ካልእ፣ እንታይ እዩ እቲ ፀገም ትብል ኣብዚ ናይ GI? ህዝቢ ኤርትራ መራሕቱ ክመርፅ ንቃለስ ኣለና ንብል ከም ደለይቲ ፍትሒ። እዞም GI ከዓ መራሕትኹም ኣብ ከከባቢኹም ምረፁ ክበሃል ከሎስ ኣይገርመካ እንዶ ኣይድንፅወካን? እንታይ እዩ እቲ ፀገም? ህዝቢ ኣብ ከከባቢኻ መራሕትኻ ምረፅ ክበሃል ከሎሲ ክጎይ ኢኻ ትፅበዮ፣ ክገብሮ ኢኻ ትፅበ። ውድባት እውን ዋ ህዝቢ ይወደብ እሞ ተተወዲብልና ደኣ እሞ ሓይልና እዩ ዝኸውን ኢለን እውን ክሪኦ ኢኻ ትፅበ። እንታይ እቲ ፕሮብለም ትብል ኣብዚ ናይ GI ስቴልሜት ዘሎ? የቐንየለይ። ኣይትሓዘለይ ኣብዚ ሕቶ ኮይኑ ግድን ኣይኮንካን ንኩሉ ክትምልሶ፣ ጀስት ትንክፍ ከብሎ ስለ ዘለኹ እየ። Thank you። ኦኬ፣ ኦኬ፣ ዳንኤል፣ thank you። ኣገደስቲ ሕቶታት እንድየን። ምናልባት ስለ ዘይነበርካ እምበር ብዙሕ እኳ ተመልሽ እንድዩ። ዌል፣ ኣነሲ እንታይ ንበልኩ መስለካ? እታ ቀዳመይቲ ሕቶ ኣብ ደንበ ተቃውሞሲ እዚ ኣሎ ዶ ዝበልካዮ ማለት እዩ። ማግናኒመስ ምዃን፣ እንታይ ኢለ ቀሚጠ ነረ ዓንተቦ፣ እዚ ብእንዶ ዝምራሕ ኖ ገምሪ፣ the common sense ማለት እዩ። ዝምራሕ ኖ ኢንቱዊሽን ኖ ዘለዎ መሪሕነት፣ ሓደ ካብቲ ረቋሒታት ናይ ብቁዕ መሪሕነት ዝበልናዮ ማለት እዩ። ብዙሓት ረቋሕቲ እንደ ኣልዒለ ሓደ ካብኡ ግን፣ ምስዚ ሕጂ ትብሎ ዘለኻ ዝኸይድ ማለት እዩ። መታን ንዓኻ ተኣሽሙ ክኸውን፣ እንታይ እዩ ሲ፣ እቲ ብኩረት ናይ ብቁዕ መሪሕነት ኣብ ኤርትራ ሲ፣ ህዝቢ ኤርትራ ሲ፣ ሕቶ መሪሕነት ክፍታሕ ኣይከኣለን እዩ ክንብል ከለና ማለት እዩ ኖ። ሓደ ገፅታ ናይቲ እሱ እዩ እዚ ሕጂ ክትብሎ ዝፀናሕኻ ማለት እዩ። ሕጂ፣ ክርድኣኒ እቲ ሓባራዊ ዝኾነ ባህሪ ኣብ ደንበ ተቃውሞ ይኹን ዋላ ኣብ ባይታ ናይ ኤርትራ፣ ፖለቲካ ባይታ ናይ ኤርትራ እዩ ማለት እዩ። እቲ ሓደ ጉድለት ኣሎ። ሕጂ ንሓደ ሰብ ወይ ንሓደ ተኣሽሙ ትህቦ ይኩንካ፣ ከም መሰረታዊ ባህሪ እዩ። እሱ ከዓ ነፀብራቕ እዩ። ማግናኒመስ ክትከውን እንድሕር ኮንካ እንታይ እዩ ካብቲ ንብሎ ነበርና ንሕና ንሳቶምን ዝብል ኣተሓሳስባ ክትወፅእ ክትክእል ኣለካ። ሕጂ ካብቲ ኣተሓሳስባ እቲ ስለ ዘይወፃና ኣብዞም ንኣሽቱ ዝኾኑ ፍልልያት ስለ ንነብር እሞ ነዚ ዝበቅዕ መሪሕነት ኖ ስለ ዘይተፈጥረ ነዚኦም ኣድረስ ክገብር ዝኽእል ኩነታት ኣይነበረን የለን እዩ ሕጂ ትሕቶ ማለት እዩ። ወል ብመሰረቱ ማለት ብቑዕ መሪሕነት ንክመፅእ እንታይ እንታይ የድሊ እንታይ ክግበር ነይሩ ዝብል ሕቶ ክትዛረብ ትኽእል ኢኻ ማለት እዩ። ሕጂ እቲ ሶሉሽን ኢሳያስ ከምኡ ዓይነት ባህሪ ርኢ ነርቶ ዝኸውን እሞኒ ካልኦት ውድባት ፈቒዱ ነርቶ ዝኸውን ፀገም ናይ ኤርትራ ይፍታሕ እዩ እንድሕር ኢልካኒ እቲ ካልእ ጉዳይ ከይተፈትሐ ኣይሰማማዓሉን እየ ማለት እዩ። ምክንያቱ እቲ ፀገም ሲ ኣብቲ ደንበ ተቃውሞ ኣብቶም ውድባት እውን ኣሎ እዩ ማለት እዩ። ስለዚ ብመሰረቱ ካብኡ ክሳብ ዘይወፀ ኣብቲ ሃለኻ ኣብ ደገ ሃለኻ ኣብ ውሽጢ እውን ብዙሕ ፍልልይ ዘምፅእ ኮይኑ ኣይስምዓንን ማለት እዩ። ሕጂ ክትብል ትኽእል ኢኻ ማለት እንታይ እንታይ ክግበር ኖ ነዚ ሕቶ ኖ ናይ ብቑዕ መሪሕነት ሕቶ ንምፍታሕ እንታይ እንታይ ክግበር ኣለዎ ከምቲ ክንብሎ ዝወዓልና ሙሉእ መዓልቲ ክትብል ትኽእል ኢኻ ማለት እዩ። ሕጂ ነዚ ሓደ ዳይሜንሽን እዚ ወሲድካ ከምኡ እንተዝኸውን ከምዚ ዝኸውን ክትብል ግን ዘኽእል ኣይኮነን ባህላይ እየ ማለት እዩ። ሕጂ መጀመርያ ግን ኩሉ ካብ ነብሱ ዝጅምር ደንበ ተቃውሞ ንእሳያስ እንድሕር ደኣ ወይ ንጉጅለ እሳያስ እንድሕር ክወቅስ እንድሕር ኮይኑ ሕጂ ንብሎ ኢና ማለት እዩ። ኩሉ ንስኻ ትብል ኣነ ይብል ገለ በዓት በቃ ንገልፆ ዲክታተራዊ ከምዚ ዶ እዚ ኩሉ ንብል ባህሪ እዩ ኦፍኮርስ ማለት እዩ። ንሕና ኸ ካብኡ ናፃ ዲና? ንሕና ኸ ካብኡ ናፃ ዲና? ካብዚ ዓይነት ተንደንሲ እዚ ናፃ ዲና ዝብል ሕቶ ምምላስ ካባኻ ኢኻ ትጅምር። ሕጂ ኢሳያስ ማግናኒመስ ኣይነበረን ድሕር ኢልካ ንስኻ ኸ ማግናኒመስ ዲኻ? ቅድሚ 26 ዓመት መግደፎ ቱደይ ሎሚ እቲ ካልእ ማግናኒመስ ነይሩ እንተዝኸውን ሲ ስለምንታይ ደኣ ደንበ ተቃውሞ ኣብዚ ሕጂ ዘሎ ህሞት ኣሎ? ስለምንታይ ኖ ደንበ ተቃውሞ ሲ ፋሕ ኢሉ ነይሩ ሽዑን ሕጅን ዝብል ሕቶ ክትምለስ ኣለካ ማለት እዩ። ሕጂ እታ ዝሓሸት ከዓ ንሳ እያ። ከመይ ኢልካ እንተተሓትት እንተትምልስ እዚ ደንበ ተቃውሞ እንተዝምልስ ማለት እዩ። ካብ ንእሳያስ ምሕማይ እንታይ እዩ ዝበሃል ሲ ካብ ወደን ሓምያ ወደን እንታይ እዩ ዝብላስ ሰይቲ ወደን ሓምያ ዝበሃል ኣሎ። እታ ምስላ ኤግዛክትሊ ትዝከረንላ ዝብል ምስላ ኣገዳሲ እዩ ማለት እዩ። ሕጂ ካብ ካልኦት ምሕማይ ነብስና መንሕመ ንሕና እንታይ ኢና እንታይ ኢና ጌርና ከመይ ኢና ዝብል ሕቶ ክንምልስ እንተንኽእል ዝያዳ ዝያዳ ኣድማዒ ንኾነ ማለት ሆኖ ሕጂ ንሕና እንተንውደብ ንሕና ፀገምና እንተንፈትሕ ንሕና ኦርጋናይዝ እንተንኸውን ኢሳያስ ፍንጥራዕ ተበለ ፍንጥራዕ ኢሉ እዚ ሕጂ ዝገብሮ ዘሎ ኣይንገበረን ኣክቹዋሊ ንሕና ፀገም ሕጂ እንታይ ንደሊ ኣለና ኮይኑ ይስማዓኒ መስለካ? ዲሞክራሲ ሲ ካብ ኢሳያስ ንደሊ ኣለና። ኢሳያስ ከዓ ዲሞክራሲ ክህበና ኣይኮነን ማለት ሕጂ ይኹን ቀደም ማለት እዩ። ናይ ቃልሲ ሕቶ ምዃኑ ተቃሊስካ ተምፅኦ ምዃኑ ኢኻ ሕጂ ክትቃለሱ ኣለካ። ሕጂ ካባኻ ከዓ ትጅምር ማለት ሕጂ እቲ ደንበ ተቃውሞ ንባዕሉ ሲ ብዓብዩ እንድሕር ርኢኻዮ ሲ ንባዕሉ ሲ ከምኡ ኮይኑ ሲ ኣብ መንጎ ዝነበረ ፍልልይ ፈቲሑ ሲ ኦርጋናይዝ ኮይኑ ሲ ኣብ ኤርትራ ናብ ፍትሕን ዲሞክራሲን ንመፅእ ተቃሊሱ ዶ እንድሕር ኢልካ እዛ ንሪኣ ዘለና ባይታ እያ ሕጂ እዛ ንሪኣ ዘለና ኢቨን ቱደይ ማለት እዩ። እዚ ኩሉ ሎሚ ክንዛረበሉ ዝወዓልና ንሱ እዩ የለን ማለት እዩ። ስለዚ እቲ ጉድለት ሲ ስለ ዘሎ እቲ ብቑዕ መሪሕነት ከምቲ ዓንተዎ ዝገለፅና ኣይነበርካን እምበር እቶም ረቋሒታት እዚኦም ዘማልአ ብቁዕ መሪሕነት፣ ናይ ህዝቢ ረብሓ ማእከል ዝገበረ መሪሕነት ክሳብ ሕጂ ኣብ ኤርትራ ኣይተፈጥረን። ደንበ ተቃውሞ ኣይፈጠሮን፣ ዋላ ደንበ ኢሳያስ ኣይፈጠሮን። ስለዚ እዚ ከዓ ናይ ህዝቢ ሕቶ እዩ፣ ህዝቢ ኤርትራ ክፈትሖ ኣለዎ ኢና ንብል ዘለና ማለት እዩ። ስለዚ ኣካል ናይቲ ህዝቢ ኮንካ ነዚ ክትፈትሕ እንድሕር ደኣ ኮንካ ክትቃለሰሉ ኣለካ ማለት እዩ። ሕጂ ኢድ ምውጥዋጥ ግን ትርጉም የብሉን ማለት እዩ። ናባኻ ምውጥዋጥ እዩ ዝሓይሽ ማለት እዩ። ምክንያቱ ንስኻ ክትገብሮ ትኽእል፣ ንስኻ ኢኻ ክትገብሮ ትኽእል፣ ንስኻ ኢኻ ንነብስኻ ትውንን፣ ንስኻ ኢኻ ክትገብር ክትጅምር ዘለካ ማለት እዩ። ቅድሚ ካልኦት ምባልካ ማለት እዩ። ስለዚ እቲ ደንበ ተቃውሞ ኖ ጉዳይ ክፈትሕ ክኽእል ኣሎ፣ ፍልላቱ ከፃብብ ኣለዎ፣ ናይ ቃልሲ ናይ ሓባር ቃልሲ መድረክ ክፈጥር ክኽእል ኣለዎ ማለት እዩ። ስለዚ ንካልኦት ንስኻ ኣኮሞዴት ዘይገበርካ ካልኦት ኣኮሞዴት ክገብሩካ ክትፅበ የብልካ። ስለዚ ካባኻ ኢኻ ትጅምር ማለት እዩ። ውሽጣዊ ኩነታትካ ንስኻ ብግቡእ ዘይትፈትሕ እንድሕር ኮንካ ከመይ ገይሩ ሃገራዊ ሕቶ ክፍታሕ ይከኣል ዝብል ሕቶ ክትምልስ ኣለካ። ኢሳያስ ውሽጣዊ ጉዳዩ ብግቡእ ክፈትሕ ኣይከኣለን። ንተቃውሞ ኣሲሩ፣ ንተቃውሞ የደስክል። እሱ እዩ እቲ ባህሪ ኖ። እንድሕር ንስኻ ንባዕልኻ ከምኡ እንድሕር ኮንካ ኢሳያስ ከምኡ ገይሩ ንምንታይ ከምኡ ገይሩ ክትብል እውን ሞራል ሃይ ግራውንድ ከማን የብልካን ማለት እዩ። ስለዚ ደንበ ተቃውሞ ሲ እቲ ክገብሮ ዝግብኦ ገይሩ ድዩ? መልሲ ኣይገበረን። ስለዚ ኣብ ደንበ ተቃውሞ እዚ ልቦና ኣሎ ድዩ? ብልቦና ጉዳያት ምርኣይ ምፍታሕ ኣሎ ድዩ? ንሱ ስለ ዝጎደለ፣ ካልኦት ረቋሒታት ስለ ዝጎደሉ ሕቶ ናይ መሪሕነት ክፍታሕ ዘይከኣለሉ ሓደ ካብቲ ረቋሒታት፣ ሓደ ካብቲ ምክንያት ንሱ እዩ ማለት እዩ። እዚ ሕጂ ብኢንስቲቱሽን ክትሪኦ ከለኻ መሪሕነት ኣብ ደንበ ተቃውሞ ከመይ እዩ ዝመስል ኢልካ ክትሪኦ ከለኻ ሓፈሻዊ እዚ ትሪኦ ማለት እዩ። ሕጂ ብውልቂ ብብትኑ ሰባት፣ ውልቀ ሰባት ገለ ክትርኢ ተኾንካ ነናቶም ባህሪ ኣለዎም፣ ነናቶም ተኣሽሙ ኣለዎም ማለት እዩ። ግን እቲ ኣገዳሲ እቲ እኩብ ውፅኢት ድምር እቲ ኢንስቲቱሽን ከም ትካል፣ መሪሕነት ከም ትካል እዩ። ስለዚ እዚ ብሓፈሽኡ ክረአ ከሎ ኣሎ ኣይብልን እየ ማለት እዩ ኣነ። ኦኬ፣ ጉዕዞ ስለ ዝኾነ ከዓ ናይ ጉዕዞ ሕቶ እዩ። ስለዚ ሕጂ ቅድሚ 10 ዓመት ዝነበረ ሕጂ ዘሎን ናይ ሕጂ ብድሆ እዩ እቲ ቀንዲ። ቅድሚ 10 ዓመት ዝነበረ ብድሆ ክሽዑ እንድሕር ዘይፈትሓናዮ ሕጂ ድሕሪ ኖ ን10 ዓመት ተመሊስና ክንፈትሖ ኣይኮንና። ናይ ሕጂ ብድሆ ኣሎ፣ ናይ ሕጂ ብድሆ ኢኻ ትፈትሕ ማለት እዩ። ስለዚ ኣብዚ ናይ ሕጂ ኮንሰንትሬት ምግባር፣ ካብ ዝሓለፈ ተመክሮ ተባሂልካ እዚ ሕጂ ዘሎ ከመይ እዩ ክግበር ዘለዎ ኢልካ ክትሰርሕ እንተዘይኮይኑ ሲ ብዝሓለፈ ምጥዓስ፣ ኣብ 60ታት ከምዚ እንተዝኸውን ነይሩ፣ ኣብ 70ታት ከምዚ እንተዝኸውን ነይሩ ኢልካ ሕጂ ተኣሽሙ ምግባር ትርጉም የብሉን፣ ኣይጠቅምን። እዚኣ ከዓ ለዘበን ክንገብራ ዝግባኣና እንተዘይገርና እዛ ለዘበን ከዓ ንዓመታ ክትከውን እያ፣ ዓሚ ክትከውን እያ፣ ንዓመታ ዓሚ ክትከውን እያ። ለዘበን ዘይፈትሓናያ ንዓመታ ተመሊስና ናብ ለዘበን ክንፈትሓ ይንኽእል ኢና። ሕጂ ክንገብሮ ዝግባኣና እንተዘይገርና ፅባሕ ንግሆ ዓሚ ዘይገበርናዮ ከዓ ክንብል ኢና ማለት እዩ። ዓሚ እኳ ከምዚኣ ገርና እንተንኸውን ከዓ ይመፅእ ማለት እዩ። ሕጂ መፍትሒ ይኾነካን እዩ ንሱ ማለት እዩ። ስለዚ ሕጂ ብድሆ ኣለዎ ህዝቢ ኤርትራ። ነዚ ብድሆ እዚ ከዓ ክፈትሕ ዘኽእሎ ኣገባብ ኣካይዳ ክኸይድ ኣለዎ። እሱ ኢና ፓራዳይም ሽፍት ክገብር ኣለዎ። ክሳብ ሕጂ ዝኸድናዮ ስለ ዘይሰርሐ ፓራዳይም ሽፍት የድሊ ኣብዚ ሰዓት እዚ ዝበልናዮ ከዓ ንዑ እዩ ማለት እዩ። እዚ ስለ ዘይፀንሐ እዩ ማለት እዩ። ኦኬ፣ እዚ ስልጣን ምርካብ ዝብል ዓንተቦ መሊሸሉ ነረ ማለት እዩ። ዝሕቶ እዚ ኣስፊሐ ገሊፀ ነረ ማለት እዩ። ስለምንታይ እዩ እቲ ናይ ምውርራስ ማለት እዩ ምስቲ ኳሊቲ ኦፍ ሊደርሽፕ ዝበልካዮ ምስ ተኣሳሰር እንድዩ። ብቁዕ መሪሕነት ኢለ ኣቐሚጠ ዝነበርኩ ብቁዕ መሪሕነት ማለት ኢፌክቲቭ መሪሕነት ማለት ኣይኮነን። ብቁዕ ማለት ነቲ ናይ ጉዳይ ህዝቢ ክፈትሕ ዝኽእል መሪሕነት እንታይ እንታይ ረቋሒታት ከማልኦ ከም ዘለዎ ከዓ ገሊፀ ነረ ማለት እዩ። ሕጂ ሓደ ካብቲ ብቁዕ መሪሕነት ዝገብሮ እንታይ እዩ? ምውርራስ እዩ፣ ሳክሴሽን። ሓደ ካብቲ ብቁዕ መሪሕነት ዝገብሮ ምኹስኳስ እዩ፣ መራሕቲ ምፍጣር ምዕባይ እዩ ማለት እዩ። ምክንያቱ ሓደ ብቁዕ መሪሕነት ነቲ ዘለካ ፀጋ እዩ ዝምልኣልካ፣ ነቲ ዘለካ ፀጋ ኣይኮነን ዘጉድለልካ። ስለዚ ብፕሮፌሽናሊ ኢሞሽናሊ ክትዓቢ እዩ። ኣብቲ ናትካ ብቕዓት ኣብኡ እዩ፣ ንዑ እዩ ዝያዳ ድርኺት ዝህብ፣ ንዑ ከም ዝዓቢ ዘብል ማለት እዩ። ስለዚ ሕጂ መራሕቲ ማለት ክተውርስ እንድሕር ኮንካ እዚ ባይታ እዚ ፈጢርካ ክወርስ ዝኽእል ኖ ኢኻ ትፈጥር፣ እንድሕር ንሱ ዘፍጥር ነገር እንድሕር ኣሎ ማለት እዩ። ግን ብሓፈሽኡ እቲ ሕቶ መሪሕነት ኣይተፈትሐን ክንብል ከለና እቲ ሓደ ገፁ እውን ንሱ ማለት እዩ። ስለዚ እቲ ሕቶ መሪሕነት ስለ ዘይተፈትሐ ናይ ሕቶ ሳክሴሽን ከዓ ኣይተፈትሐን እዩ። ብጥሪኡ ስለምንታይ እሞ ስልጣንኩም ዘይተረክቡ ክበሃል ከሎ ዝወሃብ መልሲ ዓንተቦ ገሊፀ ነረ ማለት እዩ። ምናልባት እንድሕር ሓቲትካዮ ምኦል እሞ ስልጣን ዝርከብ ኣበይ ኣሎ? ንዓ ተረከብ። ስልጣን ኮስቕ ኢሉ ኣይርከብን እዩ። ስለዚ ረዲ ክትከውን ኣለካ ገለ ክትበሃል ትኽእል ኢኻ ማለት እዩ። ረዲ ዲኻ ዝብል ሕቶ ክመፅእ ይኽእል እዩ። ረዲ እንድሕር ዘይኮንካ ስለምንታይ ናብ ዝኸይድ ማለት እዩ። ዘይሩ ዘይሩ ሕጂ እቲ ሕቶ ስልጣን ስለ ዘይተፈትሐ እዩ። ምክንያቱ ሕቶ ስልጣን ፈትሒ ነሩ ተዝኸውን ናይ ሳክሰሽን ሕቶ እንተፈትሐ ዝወርስ እንተረኽበ እቲ ምርኻብ ከዓ ንመፀ ማለት እዩ። ስለዚ ኩሉ ዝተኣሳሰረ እዩ ማለት እዩ። ግን ብጥሪኡ ክንሪኦ ከለና ናተይ ርድኢት ኣለኒ ማለት እዩ። ምስቲ ንዛረበሉ ዘለና ተኣሳሰረ እዩ እዚ ከዓ። ምክንያቱም ሕጂ እቲ ሕቶ ናይ ኤርትራ ሲ ኣብ ሰዓት እዚ እንታይ እዩ ዝብል ምምላስ ከዓ የገድስ። እቲ ሕቶ እንታይ እዩ ኣብ ኤርትራ ማለት ባህጊ ናይ ኤርትራ ናይ ኤርትራዊ እንታይ እዩ? ኣብ ኤርትራ ፍትሕን ዲሞክራሲን ኖ ልዕልና ሕጊ ኖ ማዕርነት ኖ ዝነገሳ ኖ ኮንስቲቱሽናል ጋቨርናንስ ንምምስራት እዩ። ባህጊ ናይ ህዝቢ ኤርትራ እዚ እዩ ማለት እዩ። ሕጂ ዘሎ ግን ዲክታቶራዊ ስርዓት እዩ። ስለዚ ካብዚ ሕጂ ዘለናያስ ኣብታ ህዝቢ ኤርትራ ዝደልያስ ከመይ ጌርና ኢና ንበፅሕ ትብል ሕቶ እያ ማለት እዩ። እዚአን ሕጂ ክልተ ደረጃታት ኣለዎ ንዓይ ማለት እዩ። እንታይ እቲ ቀዳማይ ደረጃ ህዝባዊ ስልጣን ምስራሕ እዩ። እቲ ካልኣይ ደረጃ ከዓኒ ህዝባዊ ስልጣን ተሰርሐ ነቲ ከመሓድር ዝኽእል ስልጣን ምርካብ እዩ። እንታይ ማለት እዩ እዚ ከዓኒ? ህዝቢ ኢምፓወር ጌርካ ህዝባዊ ስልጣን ናቱ ምዃኑ ረጋጊፁ ብድምፁ ንዝደለዮ ዝህበሉ ኩነታት ምፍጣር ማለት እዩ። ሕጂ እዚ ንገብሮ ዘለና ቃልሲ እሱ እንድሕር ደኣ ኮይኑ እሞ ተወዲብካ ብሰልፊ ይኹን ብውድብ እንድሕር ቃለስ ኣለኻ ስለምንታይ ንዝብል ሕቶ ንስልጣን ኢና ንቃለስ ዘለና ዝብል ትርጉም ይወሃብ እዩ ማለት እዩ። ሕጂ ክልተ ነገር እዩ። እቲ ሰብ ከመይ ይርድኦ ካብ ሰብ ናብ ሰብ ክፈላለ ይኽእል እዩ። እቲ ናይ መጨረሻ ድዩ ዝርኢ ዘሎ እቲ ሰብ እሞ በዚ ክልተ ስተጅ እዚ ምስ ሓለፈ ድስ ዋላስ እቲ ኮይኑ ሕሱሱ ምሱሱ ስልጣን መሕኾሪ እዩ። ውድብ ሲ ናብ ስልጣን መሕኾሪ ድያ ዋላ ህዝባዊ ስልጣን መስርሒ ትብል እያ ትመፅእ ማለት እያ። እዘን ክልቲአን እንተተፈላለየን ሕጂ ዘይምስማዕ ይፈጥር ማለት እዩ። ስለዚ ውድብ ናይ ስልጣን መሕኾሪ ኢሉ ዝሓስብ እንድሕር ደኣ ኮይኑ እሞ ኣብ ስልጣን እንድሕር ክወፅእ ዝደሊ እንድሕር ደኣ ኮይኑ ኣብቲ ውድብ ኣብቲ ስልጣን ከባቢ ክፀንሕ ኣለዎ ማለት እዩ። ስለዚ ዘረክበሉ ምክንያት የለን ማለት እዩ። ስለዚ እዚ ሓደ ክኸውን ይኽእል እዩ። ኩሉ ሰብ ከምኡ ማለት ኣይኮነን። ከምኡ ሰብ እውን ዘየለ ክኸውን ይኽእል። ግን እዚ ሓደ ከም ምርድዳእ ዘይፈጥር ኣብ ዲስካሽን ይኹን ዋላ ኣብ ምክንያቱ እዚ ካብ ዝተፈላለየ ኣንግል ክትመፅእ ትኽእል ኢኻ። ገለ ነዘን ክልተ ደረጃታት ዝተፈላለያ ደረጃታት ምዃነን ዝተፈላለየ ዓይነት ቃልሲ ከም ዘድልየን ዝርድኦ ሰብ ክህሉ ይኽእል እዩ። ገለ ከዓ ክልቲአን ሓደ ኖ ከም ሓንቲ ገይሩ ዝሪአን ክህሉ ይኽእል እዩ። ስለዚ እዚ ክልቲኡ ሕጂ ፍልልይ ስለ ዘለዎ ኣብ ዘይምርዳእ እውን ክበፅሕ ይኽእል እዩ በሃላይ እየ ማለት እዩ። ግን ሓደ መልሲ ክኸውን ይኽእል እዩ። ስለዚ ሰባት ስልጣን ከይረከቡ ማለት ስልጣን ዝበሃል ኣብ ሓላፍነት ኮፍ ኢሎም እንድሕር ኣለዉ ኮይኖም እዚ ሕሳባት ክኸውን ይኽእል እዩ። እቲ ሳልሳይ ከዓኒ ኣንተቦ እንታይ ኢለ ነረ፣ ምቅዋም ሲ ፕሮፌሽናል ከም ፕሮፌሽን እንድሕር ወሲድካዮ ሕጂ ምቅዋም እዩ። ስለዚ ስራሕ እዩ፣ ትቃወም ኣለኻ። ስለዚ ንክትቃወም ከዓ ሰልፊ ትሰርሕ፣ ድሓር ነቲ ሰልፊ ከዓ ክትመርሖ ኣለካ ማለት እዩ። ሕጂ እዚ ስለምንታይ ከምኡ ክኸውን እቲ ማፃፃና ኩነታትና ኩሉ ገልፅ ነይረ ዓንተቦ ማለት እዩ። እንታይ እዩ እቲ ህይወት ኖ ማለት ሰብሲ ዕድመ ልክዑ ተቃሊሹ ካብ ትምህርቱ ካብ ስርሑ ካብ ኩሉ በኪሩ ማለት እዩ። ጥሮታ ይብሉ ገለ ይብሉ ሲ ሕጂ እታ ምቋም እንድሕር ደኣ ንሰርቫይቫል ጥቀመላ እንድሕር ደኣ ኮይኑ ኣነ መቸም ማለት ከምኡ ምኳኑ ሲ ኣይብልን እየ ማለት እዩ። እቲ ኩነታት ዝፈጠሮ እዩ፣ ድኽመት ናህና እዩ ከዓ ባህላ እየ። ምክንያቱስ ነዞም ከምዚኦም ዕድመ ልክዖም ዝተቃለሱ ሓይልታት ወይ ውልቀ ሰባት ጉዳዮም ክንፈትሕ፣ ናቶም ፀገም ክንፈትሕ ከም ህዝቢ ስለ ዘይከኣልና፣ ሰርቫይቫል ከዓ ስለ ዝቅድም ሰርቫይቫል ኢሎም ዝገብሩ ድሕር ኣለዉ ኣብቲ ከባቢ ስልጣን ክህልዉ ከዓ ባህርያዊ እዩ ማለት እዩ። ስለዚ እቲ ሕጂ ሓደ ወይ ክልተ ወይ ሰለስተ ክኸውን ይኽእል እዩ፣ ወይ ከዓ ዘይፈለጥናዮ እውን መልሲ ክኸውን ይኽእል እዩ። ግን ከም ርእይተይ ከምዚ ክሕዞ ንደለኹ ማለት እዩ። ስለዚ ሕጂ እቲ ዝበልካዮ ናይ ህዝቢ ማንዴት እንድሕር ዘይብልካሲ፣ ምዚ ንሪኦ ኣብ ካልእ ዓድታት ማለት እዩ፣ ብሕግን ስርዓትን ዝመሓደር ኮንስቲቱሽን ዘለዎ ዓዲ። ስለዚ ናይ ህዝቢ ማንዴት እንድሕር ዘይብልካ ካብ ስልጣንካ ትወርድ፣ ሪዛይን ትገብር ካልእ ማለት እዩ። ኣብ ደንበ ተቃውሞ ግን ከምኡ ይርአን እዩ ዝበልካዮ ማለት እዩ። ሕጂ ክልተ ነገር እዩ ማለት ሲ፣ ናይ ህዝቢ ማንዴት የድልየካ ድዩ ዝብል ሕቶ ኣሎ ማለት እዩ። ብውድብ ተቃሊስካ ኣለኻ፣ ተወዲብካ ኣለኻ፣ ናይ ውድብ ኣባላት ኣለዉ። ስለዚ እቶም ናይ ውድብ ኣባላት እንድሕር መሪፆምኻ ወይ ከዓ ንሶም እንድሕር ሳፖርት ዝገብሩካ ኮይኖም፣ ህዝቢ ሳፖርት ገበረካ ይገበረካ ስምብራት የብሉን ማለት እዩ። ስለዚ ሲ ህዝቢ እቲ ንብሎ ዘለና ብሓፈሽኡ ማለት እዩ። እቶም ኣብቲ ውድብ ተሰሪዖም ዘለዉ ሰባት ከዓኒ ዓንተቦ ገልፆ ነይረ ማለት እዩ። ንብዙሕ ነገራት ስትራክቸር ዝሓዘ ኣሎ። እቲ ውሽጣዊ ዲሞክራሲ ብኸመይ ዝመሓደር ኣብ ሰልፍታት ኣብ ውድባት ዝበልናዮ ማለት እዩ። ስለዚ እቲ ንባዕሉ ናይ ኮምፎርት ዞን ፖለቲክስ ዝበልናዮ ማለት እዩ። ስለዚ ሓደ ሰብ ወይ ሓደ ባእታ ኖ ኣብቲ ሰልፊ ስትራክቸራሊ ኖ ኢናፍ ቮትስ ክህልዎ ክእል እዩ። ዋላ ንምርጫ እንተቀረበ ኤቭሪ ታይም ክምረፅ ይኽእል እዩ፣ ስትራክቸራሊ ማለት እዩ። ስለዚ እቲ ካልእ ደገፈ ይደገፈ ዲፈረንስ ኣይምፅን ክኸውን ይኽእል እዩ ማለት እዩ። ስለዚ ሲ እቶም ተወሰኑ ኣካላት ንዕኡ ዝመርፅዎ ክመርፅዎ ክእሉ እዮም። ዝተወሰኑ እንድሕር ኮይኖም ከዓ እቲ ደንበ ተቃውሞ ተሃላልኡ ከዓ ንፈልጦ ኢና። ውድብ ክትብሎ ከለካ እንታይ መዐቀኒ እዩ? ክንደይ እዮም ዝኾኑ እቶም ውድብ? 15፣ 100፣ 1000 ክንደይ እዩ? ስለዚ እቲ ዳይናሚክስ ንባዕሉ ንሱ እሱ እዩ። ጥራይ መራሒ ምዃኑ ጥራይ ኢኻ ትርኢ እምበሪ፣ እቲ ዳይናሚክስ ውሽጣዊ ህይወት እንታይ ከም ዝመስል እውን ብዙሕ ግዜ ስለ ዘይረአ ጥራይ ክስቶ ናይ ክስቶ ውድብ መራሒ፣ ክስቶ ናይ ክስቶ ውድብ መራሒ ድሓር ነዊሕ ግዜ ዝቐፀለ ይኸይድ። ስለዚስ እዚ ከምዚ ዓይነት ርእይቶ ክሕድር ወይ ከምዚ ዓይነት ኣተሓሳስባ ክሕድር ባህርያዊ ማለት እዩ። ግን እቲ ዳይናሚክስ ናይ ኣተሃላልዋና ዝፈጠሮ ኩነታት እውን ክኸውን ይኽእል እዩ። እቲ ካልእ እቲ ምብዛሕ ናይ ውድባት ናይ ካልእ ዝፈጠሮ ነገር እውን ንሱ እዩ ማለት እዩ። ምክንያቱ ሲ እቲ ዘሎ ዓቕሚ እውን እንድሕር ደኣ ዘይተኣከበ ዘይተወሃሃደ እውን ተጋላበጥካዮ ሲ ሓደ ዓይነት ሰባት እዮም ክመፁ ዝኽእሉ። ሓላፊ ዝነበረ ምክትል ይኸውን፣ ምክትል ዝነበረ ሓላፊ ይኸውን፣ ናይ ገለ ፅሕፈት ዝነበረ ገለ ይኸውን፣ ግን ኣዝ ግሩፕ እንድሕር ወሲድካዮ the same ይኸውን ማለት እዩ። ስለዚ እቲ ምብትታን ንባዕሉ ዝፈጠሮ እውን ኩነታት ኣሎ። እዚኦም ከዓ ክጥርነፉ ከዓ ይኽእሉን እዮም። ምክንያቱ at one time ብሓደ ዝነበሩ ካብ ኢዲዮሎጂ ዝፈልዮም፣ ካብ ካልእ ዝፈልዮም፣ እቲ ፐርሶናሊቲ ዝፈሊ ከዓ ይበዝሕ ማለት እዩ። ምክንያቱ ክትበኣስ ከለካ ከም ዘይተዓረቕ ዝዓይነቱ ትበኣስ፣ ድሓር ብድሕሪ መፂኻ እባ ንዕኡ ብሓደ ንኹን እዚ ንግበር ገለ ተበልካ ኣይኸውንን እዩ። ስለዚ ነናትካ ጉጅላኻ ሒዝካ ትኸይድ፣ እሱ እውን ኣሎ ማለት እዩ። ስለዚ ሲ እቲ ናይ ህዝቢ ማንዴት ዝበሃል ሲ ብዙሕ ቦታ ዘለዎ ኣይመስለንን። ሓደ ንሱ እዩ። ካልኣይ ነገር ዋላ እንድሕር ሪኢኹሞ ሲ ናይ ብሓቂ ዘሕዝን እንድዩ ማለት ሲ ሕማቅ ኣጋጣሚ ኮይኑ ኤርትራዊ ብዙ ክወድቕ ማለት እዩ። ሕጂ ሲ ውድብ ኢልካ ሰርቫይቭ ንክትገብር ሲ ናምበር ከማን ኣየድልየካን እኮ እዩ። ሰንስ ዝተወሰኑ ሰባት ኮንካ ውድብ እንድሕር ኢልካ you can survive። ምክንያቱ እሱ ዘድልዮ ኣሎ፣ ንዑ ፋይናንስ ዝገብረካ ከዓ ኣሎ ማለት እዩ። ኣብ ዝሓለፈ ግዜ እንድሕር ዝክሩ እንድሕር ኢትዮጵያውያን ወል ንቃለስ ኢና ኢልኩም እንድሕር መፂኹም ሳፖርት ኢሉ ክንደይ እቲ ሳፖርት ዝህቡካ እንታይ እዩ፣ ይጠቅም ድዩ ይጠቅምን ካልእ ሕቶ እዩ ማለት እዩ። ስለዚ ውድብ ኢልካ ወዲብካ ምኻድ ጥራይ እዩ ዘድልየካ። ስለዚ እንታይ ኢኻ ትሰርሕ፣ እንታይ ኢኻ ትገብር፣ ክንደይ ኣባላት ኣለውካ፣ መን ይድግፈካ፣ እንታይ ባይታ ትገብሮ ነገር እንታይ ኣሎ? That's why ከዓ እቲ ሓደ ፀገምና ንሱ እዩ። ምክንያቱ ዕኹኽ ዝበለ ምንቅስቃስ ክንፈጥር ዘይከኣልና እዚ ተሃላልዋ እዚ ስለ ዘሎ ማለት እዩ። ስለዚ እቲ ማንዴት ዝበሃል ሲ ብዙሕ ረለቫንት ኣይኮነን ብተሃላልዋናን ኩነታትናን። ዋላ እኳ ናይ ሓቂ ናይ ህዝቢ ስራሕ ክሰርሕ ተኾንካ ሲ ኣብ ህዝቢ እንታይ ስምብራት ኣለካ፣ እንታይ ተቐባልነት ኣለካ ኣገዳሲ ክኸውን ዝግብኦ። That's why ከዓ ንሕጂ እቲ ህዝቢ ክጥርነፍ እንድሕር ደኣ ክኢሉ፣ ሓይሊ እንድሕር ከጥሪ እንድሕር ክኢሉ፣ ርእይቶ ክህልዎ እንድሕር ደኣ ክኢሉ ክፀሉ ይኽእል። ዋላ ነቶም መራሕቲ እንተዘይፀለወ ነቶም ኣብታ ውድብ ዘለዉ፣ ኣብታ ሰልፊ ዘለዉ ኣባላት ክፀሉ ይኽእል እዩ። እቶም ኣብታ ሰልፊ እታ ውድብ ዘለዉ ከዓኒ ነቶም ሓለፍቶም ከዓ ክፀልዉ ይኽእሉ እዮም ማለት እዩ። ስለዚ እቲ ህዝቢ ምውዳቡ ብጣዕሚ ኣገዳሲ እዩ። እዚ ሓደ ምንቅስቃስ እንድሕር ክንፈጥር እንድሕር ኮይንና ዝብል እምነት ኣለኒ ማለት እዩ። እታ ካልእ ዝበልካዮ ብዛዕባ እዛ ግሎባል ኢኒሽቲቭ እያ። ስለምንታይ እዩ ህዝቢ ሲ ካልእ ቅድሚያ እንታይ ኢልካ ነርካ? ንድሕሪት ዝተረፍና ንመስል። ስለዚ ሲ ቅድሚ 5 ዓመት ካልእ ዝብሉ ዝነበሩ ሕጂ እቲ ንብሎ ነበርና ወይ ከዓ እቲ ዝበሃል ዝነበረ ሕጂ ይብሉ። ስለዚ ሲ እንታይ እዩ ጉዱ? ንሕና ሲ ከም ህዝቢ ሲ ንድሕሪት ንተርፍ ኣለና ዲና ዝበልካዮ፣ እዚ ሕጂ ምስቲ ሕቶ መሪሕነት ዝተኣሳሰረ እዩ። ማለት ብቁዕ መሪሕነት እንድሕር ኣለካ፣ ሓደ ካብቲ ሕላገት ናይ ብቁዕ መሪሕነት እንታይ ሽም እዩ? ቪዥነሪ እዩ። ቪዥን ማለት ሕጂ ንስኻ ሲ ዓለም ሲ ንዓለም ዝገዝእ ሓደ እንታይ ኢሉ ሲ ኢማጂኔሽን፣ ንዓለም ዝገዝኣ ሲ ኢማጂኔሽን እዩ። ኢማጂን ክትገብር ፅባሕ እንታይ ይኸውን ክትፈልጥ እቲ ክህልወካ ሓደ ካብቲ ኳሊቲ፣ ካብቲ ሕላገት ናይ ብቁዕ መሪሕነት ንሱ እዩ ማለት እዩ። ሕጂ ብኩረት ናይ ብቁዕ መሪሕነት ኣሎ ክንብል ከለና እውን እዚ እዩ ማለት እኮ እዩ። ፅባሕ እንታይ ይኸውን፣ ሕጂ እንታይ ኣሎ፣ ፅባሕ እንታይ ይኸውን፣ እንታይ ክንገብር ኣለና ክሰርዕ ዝኽእል እውን እንድሕር ደኣ ዘየለ፣ ሕጂ ኣብ ዝሓለፈ ጥራይ ኢኻ። ይሕዋት ኣይትሓዝለይ እምበሪ ካብ ታሪክ እኮ ኢና ክንላቐቕ ዘይከኣልና። ሕጂ ካብቲ ሕሉፍ እኮ ክትሃድም ክትክእል ኣለካ። እቲ ሕሉፍ እኮ እዩ ዝሕዘና እኮኒ። ሕጂ ጋና ረእይዎ እንድሕር ተስተባሃሉ ኮንኩም ሕጂ ተጋድሎ ሓርነት ኤርትራ የላ፣ ህዝባዊ ግንባር የላ፣ ዋላ እተን ንኣሽቱ ካልኦት ውድባት ብድሕሪ ዝሰዓባ ክትጠቕሱ ትኽእሉ ኢኹም ብዙሓት ማለት እዩ። ግን ሰብ ኣበይ ይነብር እንድሕር ኢልካ ስምዒት፣ በዚ ስምዒት እዚ እዩ ዝነብር ማለት እዩ። In terms of ንሕና ንሱ ክብል ከሎ ሲ በዚ መልክዕ እዚ ይርኢ ማለት እዩ። ሕጂ እቲ ታሪክ ሓሊፉስ ካልእ መድረክ ተፈጢሩ ነቲ ህልው መድረክ ኣንቢብካ ነቲ ህልው መድረክ ዝኸውን ነገር ምፍጣር ንባዕሉ ሓደ ዘፀግመና ካብ ታሪክ ክንሃድም ስለ ዘይከኣልና ክንላቐቕ ስለ ዘይከኣልና እዩ። ለውጢ ከዓ ንሱ እዩ። ካብ ታሪክ ክትላቐቕ ክትክእል ኣለካ። ታሪክ ሲ ትምሃረሉ እምበሪ ኣብ ታሪክ ኣይትነብርን ኢኻ። ኖ ኣየዕቅል፣ ኖ ኣየፅልል ገዛ ሰሪሕካ ኣብ ታሪክ ክትነብር እሱ እዩ ሕጂ እቲ ፀገም ማለት እዩ። ስለዚ እቲ ንድሕሪት ዶ ንምለስ ኣለና ትብል ሕጂ፣ ምክንያቱ ብዝሓለፈ እንድሕር ደኣ ትዛረብ እንድሕር ኣለካ ኮንካ ሲ ኣብ 50ታት ከምዚ ተዝኸውን ነይሩ፣ ኣብ 91 ከምዚ ተዝኸውን ነይሩ፣ ኣብ 2007 ከምዚ ተዝኸውን ነይሩ እንድሕር ትብል እንድሕር ኣለካ፣ ንድሕሪ ሕጂ ዝመፅእ ነገር ናይ ዝሓለፈ መዚንካ ካብኡ ተማሂርካ ሲ ናይ ሕጂ ዘሎ ኩነታት ኣንቢብካ ሲ እንድሕር ሕጂ እንታይ ክኸውን ይኽእል፣ እንታይ ክግበር ኣለዎ እንድሕር ደኣ ዝዛረብካ፣ ከምኡ እዩ። ኩሉ ግዜ ድድሕሪ ተኣሽሚኻ ትኸይድ። ፕሮኣክቲቭ ክትከውን ክትክእል ኣለካ። ሪኣክቲቭ ኢና። ሓደ ናይ ዘይብቑዕ መሪሕነት ምልክት ከዓ ሪኣክቲቭ። በቃ ኣብ ዝኾነ ንዝኾነ ነገር ሪኣክት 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 እዩ ዝገብር እምበሪ ፕሮኣክቲቭሊ እንታይ ክፍጠር ይኽእል፣ እንታይ ክኸውን ኢሉ ኣቐሚጡ ኣይኮነን ዝሰርሕ ማለት እዩ። ስለዚ ሕጂ ምስ ደድሕሪ ኩነታት ትኸይድ ማለት እዩ። ስለዚ መዚንካ መደብ ጌርካ ተኣሽም ክትገብር ኣይትኽእልን ኢኻ። ነቲ ክመፅእ ዝኽእል እቲ ኢማጂኔሽን እዩ ዝገዝእ ዝበልናዮ ንዕኡ ቪዥነሪ ዝኾነ ናይ መሪሕነት ትካል እንድሕር ኣለካ ኮይኑ እንታይ ክመፅእ ፅባሕ፣ ድሕሪ ፅባሕ እንታይ ክመፅእ እዩ፣ እዚ እንታይ ክመፅእ እዩ ፈሊጡ ብዛዕባ እቲ ጉዳይ ተዳልዩ ዝፀንሕ እመኒ ብዛዕባኡ ክዝረብ ዝግብኦ ክዝረብ ይከኣል እዩ። ሕጂ ንድሕሪት ኣይትምለስን ኢኻ ማለት እዩ። ስለዚ ካብቲ ዘይብቑዕ መሪሕነት ዝበልናዮ ሓደ መግለፂ ንሱ እዩ ማለት እዩ። ደድሕሪ ኢቨንትስ ምኻድ፣ ደድሕሪ ኢቨንትስ፣ ደድሕሪ ዝኾነ ነገር ትቋየቕ ማለት እዩ። ቆይቆይ እዩ ደድሕሪ ኢቨንትስ ምኻድ ማለት እዩ። ኮይኑ እንድዩ ደድሕሪ እዩ ትኸይድ። ሕጂ ትገብሮ ነገር የለን። ንዑ መዚንካ ተማሂርካ ክንዲ ካልእ ከይመፀ ከሎ ትዳሎ፣ በቃ ደድሕሪ ደድሕሪ ግዜ የብልካን ካልእ ፕሮኣክቲቭሊ ክትሰርሕ ማለት እዩ። ስለዚ ሓደ ካብቲ ጉድለትናትና ከማን ንሱ እዩ። እታ ካልእ ዝበልካያ ብዛዕባ ግሎባል ኢኒሽቲቭ እዩ። ስለዚ ሲ ሰባት ሲ ኣብ ከባቢኦም መራሕቲ ክመርፁ ኣለዎም ዝብል ኢኒሽቲቭ ተወሲዱ ሲ ህዝቢ ጎዩ ሲ መራሕቲ ክመርፅ ኢኻ ትፅበ፣ ግን ኣይረአን ኣሎ። ስለምንታይ እዩ እዚ? ታራ ናይቶም ሓይልታት ከ ከመይ እዩ ዝመስል ዝበልካዮ ኣንተሞ እውን እዚ ጠቂስናዮ ነርና ኢና ማለት እዩ። ሓደ ማለት እቲ ካብቲ ሓፈሻዊ ኩነታት ክንዛረበሉ ዝወዓልና ካብኡ ዝተፈለየ ነገር ኣይኮነን ማለት እዩ። ጋና ካብ ንሶም ንሕና ኣይወፃናን ኣለና ብተፈላለየ መለክዒ ማለት እዩ። ውድባዊ ድዩ፣ ዓሌታዊ ድዩ፣ ሃይማኖታዊ ድዩ፣ እቶም ኣስክራይብ ትገብር ማለት እዩ። ጃስት ሂማን ኔቸር ንሱ ምዃኑ ከዓ ርኢናዮ ኢና ማለት ነው። ስለዚ እቲ ናይ ሓባር ስራሕ ክንዲ ምስራሕ ብሓባር ዝሰርሕ ተኣሽሙ እምበር ጋና ካብኡ ኣይወፃናን ማለት እዩ። ስለዚ ሕጂ ኩሉ ግዜ ኣብ መንጎ ውድባትን እዚ ናይ ህዝባዊ ምልዓዓትን ከዓ ተንሽን ኣሎ እዩ። ኣብ ገለገለ ከተማታት እኮ ሓቢሮም ክሰርሑ ጀሚሮም እዮም ማለት እዩ። ኣብ ገለገለ ግን እቲ ውድብ ማለት እዩ ነዚ ግሎባል ኢኒሽቲቭ ብዓይኒ ጥርጠራ እዩ ዝርእዮ ማለት እዩ። ምክንያቱ ዘይሩ ዘይሩስ ውድብ ክፈጥር እዩ። ስለዚ ማለት ኮምፕሊመንታሪ ዘይኮነሲ ሳብስቲቱት እዩ ዝገብር ዝብል ተኣሽሙ ጥርጣሬ ኣለዎ ማለት እዩ። ስለዚ ኣብኡ ተዋሲኡ ተኣሽሙ ክገብር ወይ ኣባላት ናብኡ ክዋሕጡ ክእል እዮም ክብል ይኽእል እዩ፣ ወይ ከም ትካል ዓብዩ ናህና ህላዌ ክህሉ ይኽእል ክብል ይኽእል እዩ። ብዝኾነ እዚ ጥርጣሬ ስለ ዘሎ ሕጂ እቶም ኣባላት ናይቲ ውድብ ብንጥፈት ዝሳተፍዎ ድዮም ዝብል ሕቶ ኣሎ። ካብ ብንጥፈት ምስታፍ ሓሊፉ ከዓኒ ሜይቢ እዚ ተበግሶ እዚ ንክዕወት ዕንቅፋት ይግበር ድዩ፣ ምንቅስቃሳት ኣሎ ድዩ? እዚ ሕጂ ብግብሪ ባይታ ስለ ዘይፈልጦ ኣይፈልጦን እየ ማለት እዩ። ግን እዚ ከምዚ ዓይነት ምጥፍናን ምህላው ግን ይፈልጥ እየ። ገለገለ ውድባት ነዚ ተበግሶ እዚ ከም ተቀበሎ እፈልጥ እየ። ቅድሚ ሕጂ ፓርቲኩላርሊ እቲ ግራስ ሩት ሙቭመንት ዝበሃል ማለት እዩ። እዚ ናይ ግሎባል ኢኒሽቲቭ ከዓኒ ምናልባት ኣብ መንጎ እዚ ክልተ ተበግሶታት እቲ መሰረት ሓደ እዩ፣ ቦቶም ኣፕ ዝብል እዩ። ሕጂ ግሎባል ዝኾነ ሓደ ኣካል ፈጢርካ ዶ ትገብሮ ወይሲ እተን ታሕቲ ዘለዋ ብኡ ተበጊሱ እዩ ግሎባል ዝኾነ መሪሕነት ዝፍጠር ዝብል ኣብዚ ዘይምርዳእ ክህሉ ይኽእል እዩ። ንሱ እቶም ስፖንሰር ዝገበርዎ ንዕኡ እዚ ሃመር ኣውት ክገብርዎ፣ ግን ቤዚካሊ እቲ ትሕዝቶ እቲ ኮንተንት ግን ዘ ሴም እዩ። ስለዚ ሃመር ኣውት ክገብርዎ ከዓ ተስፋ ይገብር ማለት እዩ። ስለዚ ብናተይ ርእይቶ ግን ክድገፍ ዝግብኦ እዩ። ምክንያቱ ናይ ህዝባዊ ምጥርናፍ ንውድባት ኣንፃር ውድባት ኣይኮነን ዝብል እምነት እዩ ዘለኒ ማለት እዩ። ምክንያቱ ህዝቢ ህዝቢ እዩ። ስለዚ እቲ ውድብ ከዓኒ ፅባሕ ንግሆ እቲ ህዝባዊ ስልጣን ምስ ተሰርሐ እንቀሳቀስ እንድሕር ንፖለቲካ ስልጣን እንድሕር ዝወዳደር እንድሕር ዳ ኮይኑ ኣብ ህዝቢ ወሪዱ ህዝቢ እዩ ዝመርፆ ማለት እዩ። ስለዚ እቲ ህዝባዊ ምጥርናፍሲ ኣገዳሲ እዩ ንህዝባዊ ስልጣን ማለት እዩ። ስለዚ ዲሞክራሲን ፍትሕን ኣብ ኤርትራ እንድሕር ደኣ ክምስረት እንድሕር ደኣ ኮይኑ ናይ ህዝቢ ስራሕ ስለ ዝኾነ ህዝቢ ተወዲቡ ክቃለስ ክኽእል ኣለዎ ማለት እዩ። ስለዚ ዝኾነ ሓይሊ ዝኾነ ኣካል ዲሞክራሲ የምፃልካ እየ ኣንታ ህዝቢ ኢሉ ኣይኮነን ሕጂ ከምፅኣሉ። ቅድሚ ሕጂ እውን ዲሞክራሲ ፍትሒ ክነምፅእ ኢና ኢሎም እንድዮም ተጠሊሙ። ስለዚ ወዲ ዓሻ ክልተ ግዜ ይህረም ከይኸውን ህዝቢ ኤርትራ ክጥርነፍ ኣለዎ፣ ሓይሊ ክህልዎ። ዝኾነ ሓይሊ ፅባሕ ንግሆ እንድሕር ቦሎቕ ኢሉ ወፂኡ እቲ ህዝቢ ተጠርኒፉ እንድሕር ደኣ ፀኒሑ ኖ እቲ መንገዲ እዚ ኣይኮነን ክብል ክኽእል ዓቕሚ ክህልዎ። እቲ ከምኡ ኢሉ ቦሎቕ ኢሉ ዝወፅእ ከምዚ ሕጂ ዝገብሮ ዘሎ ስርዓት ኣብ ውሽጢ ኣትዩ ክፈላልዮ ክገዛዝዖ ዘይኮነሲ እንድሕር ደኣ ተወዲቡ እንድሕር ደኣ ፀኒሑ ከም ዓይነት ወስታታት ክፃወር ዝኽእል ኖ ሓይሊ ክኸውን ስለ ዘለዎ እቲ ቀዳማይ ስራሕ ሕጂ ህዝቢ ነዚ ክፈጥር